ኣምላኸይ ኣቦየ ጸጋኻ ኣይንነቕዖን እግዚኣብሔር ኣምላኸይ። ናትካ ጸጋ እዩ ረዲእና ዘሎ ጎይታ። እግዚኣብሔር ኣምላኽ ናትካ ጸጋ እዩ ደው ኣቢልና ዘሎ። ኣይንንዕቆን እግዚኣብሔር ኣቦ። ናትካ ሓይሊ ኣይንንዕቆን ጎይታ። ጸጋኻ ኣይንንዕቆን ኢየሱስ። ናትካ ምሕረት ናትካ ጸጋ እዩ ደው ኣቢልና ዘሎ። ኣይ ብሓይልናን ኣይ ብኽእለትናን እግዚኣብሔር ኣምላኸይ። ምሕረትካን ጸጋኻን እዩ ደው ኣቢልና ዘሎ እሞ ተመስገን። ኣሜን። ኣቦ ነመስግነካ ኣለና። ኣሜን። ኣቦ ሃሌሉያ፣ ብኣኻ ንምካሕ ኣለና። ኣሜን። ብኣኻ እግዚኣብሔር ኣምላኸይ ኣቦ ንምካሕ ኣለና ኣቦ ብስም የሱስ። ትምክሕትና ሃሌሉያ ኢየሱስ እዩ። ኣሜን። ትምክሕትና እግዚኣብሔር እዩ። እንምክሓሉ እንድሕር ደኣ ሃልዩ ሓደ እግዚኣብሔር እዩ ደው ኣቢልና ዘሎ ኣምላኽ እዩ። ሃሌሉያ። ትምክሕትና ኢየሱስ እዩ። ኣሜን። ኣሜን። ሃሌሉያ። እስኪ ትምክሕተይ ጎይታይ ንበል። ሃሌሉያ። ትምክሕተይ ደንበይ ዝጽጋዓሉ። ሃሌሉያ። ሃዲመ ዝዕርፈሉ፣ ሃዲመ ዝዕቆበሉ ደንበይ ኢየሱስ እዩ። ሃሌሉያ። ሃሌሉያ። እቲ ደገ ኣነ ኢሉ ኢየሱስ። ሃሌሉያ። እቲ ደገ ኣነ ኢሉ ኢየሱስ። ሃሌሉያ። በቲ ደገ ክኣቱ ዝኽእል ሰራቂ ዋላ ሓደ የለን። በቲ ደገ ምስ እተወና ኢየሱስ። ሃሌሉያ። ኣብቲ ደንበ ኣቲና ኢና። ሃሌሉያ። ኣብቲ ደንበ ናይ ኢየሱስ፣ ኣብቲ መዕቆቢ ዝኾነ ደንበ። ሃሌሉያ። ኣብኡ እቲና እግዚኣብሔር። ሃሌሉያ። ሃሌሉያ። እንተመሰለና እኳ ደኺምና እንተመሰለና ግና ካብቲ ደንበ ኣቲኻ ኢኻ። ካብቲ ደንበ ከውፅኣካ ዝኽእል ወላ ሓደ የለን። ካብቲ ደንበ ክምንጥለካ ዝኽእል ወላ ሓደ የለን። ሃሌሉያ። እግዚኣብሔር ይመስገን። ሃሌሉያ። ብኡ ንመካሕ። ሃሌሉያ። ኣብቲ ደንበ ክትኣቱ ዝኸኣልካ፣ ኣብቲ ደንበ ክትኣትዉ ዝኸኣልኪ ብኢየሱስ እዩ እሞ። ሃሌሉያ። ካብዚ ኢየሱስ እዚ ዝምንጥለካ ወላ ሓደ የለን። ሃሌሉያ። እግዚኣብሔር ይመስገን። ኢየሱስ። ሃሌሉያ፣ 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 ሃሌሉያ። ኣቦ ብስም ኢየሱስ ነኽብረካ ኣለና። ኣቦ ብስም ኢየሱስ ንስምካ ልዕል ነብሎ ኣለና። ብስምካ ኣምላኸይ ንስምካ ንወድሶ ኣለና። ናትካ ምሕረት እግዚኣብሔር ኣቦ ረዲእና እዩ። ናትካ ምሕረት እግዚኣብሔር ኣምላኽ ደው ኣቢልና እሞ ተመስገን። ምሕረትካ እግዚኣብሔር ኣምላኸይ ኣቦ ምሕረትካ ነውሪ ኣለና። ሃሌሉያ። ምሕረትካ እግዚኣብሔር ኣምላኽ ነበስር ኣለና። እግዚኣብሔር ኣምላኸይ ጸጋኻ። ሃሌሉያ ኣቦ ናትካ ጸጋ ናትካ ምሕረት እግዚኣብሔር ኣቦ ደው ኣቢልና ኣሎ። ናትካ ምሕረት እግዚኣብሔር ኣምላኸይ ኣብዚ ምጽኢና ኣሎ። ናትካ ምሕረት እግዚኣብሔር ኣምላኽ ክንብርከኽ ጌርና። ናትካ ምሕረት እግዚኣብሔር ኣምላኸይ ክነፍቅር ጌርና። ናትካ ምሕረት እግዚኣብሔር ኣምላኸይ ኣቦ ክንመላለስ ኣኽኢልና እሞ ተመስገን። እግዚኣብሔር ኣቦ ሃሌሉያ፣ ንስምካ ንባርኾ ኣለና። ንስምካ ልዕል ነብሎ ኣለና። እግዚኣብሔር ኣምላኸይ ናትና ንብሎ ወላ ሓንቲ የለን። እግዚኣብሔር ኣቦ ካባና ንብሎ ወላ ሓንቲ የለን። ናትካ ምሕረት ደው ኣቢልና ኣሎ፣ ተመስገን። ኣቦ ሃሌሉያ፣ ስምካ ይባረኽ። ሃሌሉያ። እስኪ ንኣምላኽ ኣሕዋተይ ምሕረት እዩ፣ ምሕረት እግዚኣብሔር እዩ ኣብዚ ብጽሒና ዘሎ። ጸጋ ኢድ እግዚኣብሔር እያ። ሃሌሉያ። ኣይገደፈትናን። ኢድ እግዚኣብሔር ኣይሓደገትናን ኣሕዋተይ። ኢድ እግዚኣብሔር ተሳልየና ኣላ፣ ትጓስየና ኣላ። ሃሌሉያ። ኣብቲ ልሙዕ ሸኻ እንዳመላለሰ እግዚኣብሔር፣ ኣብቲ እግዚኣብሔር ኣብቲ መዕረፊ ዝኾነ ቦታ እንዳመላለሰ እግዚኣብሔር የንብረና ኣሎ። ስሙ ይባረኽ። እግዚኣብሔር ጓሳይ እዩ፣ ዝጎድለኒ የብለይን እንዳበልና። ሃሌሉያ። ኣሕዋተይ ጓሳና እዩ፣ እሱ ሕያዋይ ጓሳ እዩ። ነፍስና ሕያዋይ ጓሳ ረኺባ እያ እሞ ንኣምላኽ ነመስግኖ። ሃሌሉያ። ኣታ ሕያዋይ ጓሳ ዝኾንካ እግዚኣብሔር ኣምላኽና፣ ኣታ ሕያዋይ ጓሳ ዝኾንካ ኢየሱስ፣ 99 ገዲፉ ንዓኺ ንዓይ ክደሊ፣ ሃሌሉያ፣ ከይዱ ዝረኸበና። ሃሌሉያ፣ ሃሌሉያ። ንሕና ምስ ተረኸብና ድማ ኣብ ሰማይ ዕልልታን ሓጎስን እዩ ኮይኑ። ሃሌሉያ። እስኪ ኣሕዋተይ ኣብዚ ምድሪ ኣብዚ ሰማይ ድማ፣ ኣብዚ ምድሪ ድማ ንሕና እስከ ዕልልታን ሓጎስን ንግበር። ሃሌሉያ። እስኪ ንኣምላኽ ዕልል ንበለሉ እግዚኣብሔር። ሃሌሉያ። ነጣቕዕ እስከ። ሃሌሉያ። ክብሪ ንጎይታ ይኹን። ምኽንያቱ ነፍስና ምስ ተረኽበት፣ ነፍስና ካብቲ ጸላይ ካብቲ ጸልማት ምስ ወጸት፣ ኣብ ደንበ እግዚኣብሔር ምስ መጸት፣ ኣብ ሰማይ እንታይ ኮይኑ? ዕልልታን ሓጎስን እዩ ኮይኑ ኣሕዋተይ። እግዚኣብሔር ይመስገን። ክቡራት ስለ ዝኾንና ንሕና፣ ክብርቲ ስለ ዝኾንክ ንስኺ። እግዚኣብሔር ይባረኽ። እምበኣር ንሕና ኸኣ በዚ ባህ ይብለና፣ በዚ ንሕጎስ። ሃሌሉያ። ኣብ ማእከልና ዘለዋ ነፍሳት እንዳርኤና ንሕጎስ፣ ኣብ ከባቢና ዘለዋ ነፍሳት እንዳርኤና ንሕጎስ። ሃሌሉያ። ኣብ ምድርና ዘሎ ነፍሳት እንዳርኤና ንሕጎስ፣ ነፍሳት ክድሕኑ ከለዉ እንዳርኤና ንሕጎስ ኣለና። ሃሌሉያ። ኣቦ ብስም የሱስ ነኽብረካ ኣለና። ኣቦ ብስም የሱስ ንስምካ ልዕል ነብሎ ኣለና። ምሕረትካ እሞ ተመስገን። ምሕረትካ እሞ እግዚኣብሔር ኣቦ ጓሲና ተመስገን። ምሕረትካ እሞ እግዚኣብሔር ኣምላኽ ገጽ ንገጽ ክንረኣይ ገይርና ተመስገን። ምሕረትካ እሞ እግዚኣብሔር ኣምላኽ ብሓደ ክነምልኽ፣ ብሓደ እግዚኣብሔር ኣምላኽ ንዓኻ ልዕል ክነብል፣ ብሓደ እግዚኣብሔር ኣምላኽ ኣቦ ንዓኻ ንስምካ ልዕል ክነብል እግዚኣብሔር ኣቦ ምሕረትካ እሞ ተመስገን። ምሕረትካ እሞ እግዚኣብሔር ኣቦ ተመስገን። ምሕረትካ ንእውጅ ኣለና እግዚኣብሔር ኣምላኸ። ጸጋኻ ንእውጅ ኣለና እግዚኣብሔር ኣምላኸ። ጸጋኻ ንነግር ኣለና እግዚኣብሔር ኣምላኸ። ሓይልኻ ንነግር ኣለና እግዚኣብሔር ኣምላኸ። ዓመት ዝቐለብካ፣ ንደቂ እስራኤል 40 ዓመት ብዘይ ክዳን ብዘይ ሳእኒ እግዚኣብሔር ኣምላኽ በትያ ዝወፅዋ ጫማን ክዳንን ዘጽናሕካ እግዚኣብሔር፣ ኣታ ትኽእል ኣምላኽ፣ ኣብ ነገርና እውን እትኽእል ኣምላኽ፣ ኣብ ዝሞተ ናትና እውን እትኽእል እግዚኣብሔር፣ ህያው ክትገብር እትኽእል እግዚኣብሔር፣ ኣባኻ ንእመን ኣለና። ኣባኻ እግዚኣብሔር ኣምላኽ ኢድና ሓፍ ነብል ኣለና። ዝሞተ ዓጻጽምቲ፣ ፋሕ ዝበለ ዓጻጽምቲ ኣኪብካ ህያው እትገብር እግዚኣብሔር፣ ኣባኻ ንእመን ኣለና። ኣባኻ እግዚኣብሔር ኣምላኸይ ተስፋ ንገብር እግዚኣብሔር ኣምላኸይ። ኣቦ ብስም የሱስ ተመስገን። ኣታ እግዚኣብሔር ኣቦ እዚ ትገብር ኣምላኽ ኢኻ እሞ ተመስገን። ብኹነታትና እግዚኣብሔር ኣምላኸይ ኣይንተሓዝን፣ ብዘለናዮ ኣይንተሓዝን እግዚኣብሔር ኣምላኸይ። እንሆ እቲ ዝሃብካና ተስፋ እግዚኣብሔር ኣቦ ንዝክር። እንሆ እቲ ዝሃብካና ተስፋ ድምፂ እግዚኣብሔር ኣቦ ነስተንትን ኣለና። እግዚኣብሔር ኣምላኸይ፣ እንሆ እቲ እግዚኣብሔር ኣምላኸይ ንህይወትና እግዚኣብሔር ኣቦ፣ ንመንፈስና እግዚኣብሔር ኣምላኽ፣ ንነፍስና እግዚኣብሔር ኣቦ ዘንቀሳቕስ እግዚኣብሔር ኣምላኸይ፣ ሓፍ ዘብል እግዚኣብሔር ኣቦ፣ ዝሃብካና ድምፂ እንዳዘከርና እግዚኣብሔር ኣቦ፣ ኣቦ በዚ ኣምላኽ ነኽብረካ ኣለና፣ በዚ ልዕል ነብለካ ኣለና። ኣይንርስዖን እግዚኣብሔር ኣምላኸይ፣ ኣይንርስዖን ዘሕለፍካና እግዚኣብሔር ኣምላኸይ፣ ኣይንርስዖን እግዚኣብሔር ኣቦ ክትፍውሰና ከለኻ ጎይታ፣ ኣይንርስዖን እግዚኣብሔር ኣምላኽ ክትባርኸና ከለኻ ጎይታ፣ ኣይንርስዖን እግዚኣብሔር ኣምላኸይ ኣብቲ ኣኺልዎ እዩ ዝተባህለ እግዚኣብሔር ኣቦ ጠበሽ ክትብል ከለኻ እግዚኣብሔር ኣምላኸይ፣ ኣምላኸይ ክትመጽእ ከለኻ ሽዑ እዩ ኣይንርስዖን። ኣይንርስዖን፣ እስከ ኣይርስዖን ንበልዎ። ሃሌሉያ። ኣይርስዖን እየ። እቲ ደበኽ ክትብለኒ ከለኻ፣ ኣኺልኒ ክብል ከለኹሲ፣ ጠፊኤ ክብል ከለኹሲ፣ ደበኽ ኢልካ ክትመጸኒ ከለኻስ ኣይርስዖን እየ። ሃሌሉያ። ሕጂ እውን ኣብቲ ዝሞተ ነገር፣ ኣብቲ ተስፋ ዘይብሉ ነገር ደበኽ ክትብል ኢኻ እሞ ተመስገን ንበሎ። ሃሌሉያ። ኣብቲ ተስፋ ዘይብሉ፣ ኣብቲ ዝሞተ ነገር እውን ሕጂ ክትመጽእ ኢኻ እሞ እግዚኣብሔር ኣቦ ተመስገን። እንሆ ብኻ ይእመን ኣለኹ። ሃሌሉያ። እንሆ ብኻ፣ ሃሌሉያ፣ ኢደይ ሓፍ የብል ኣለኹ። ሃሌሉያ። ተመስገን እግዚኣብሔር። ሃሌሉያ። ኢየሱስ ጎይታ እዩ። ኣሜን። ክብሪ ንኣምላኽ ሰማይ ይኹን። ሃሌሉያ። ብስም የሱስ ነዚ ቃል ከንብብ እየ። ብህያው ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን፣ ከም ብሓድሽ እተወለድኩም፣ ንሓቂ እናተኣዘዝኩምዋን ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። እግዚኣብሔር ይመስገን። ኣሜን። ሃሌሉያ። ብዘይጠፍእ ቃል ዝተወለድና ኢና ንሕና። ኣሜን። ብዘይጠፍእ ቃል ንሕና። ሃሌሉያ። እግዚኣብሔር ዝዓደገ፣ ብደም የሱስ ዝዓደገና ኢና። ሃሌሉያ። ብዘይጠፍእ ቃል። ሃሌሉያ። ኣቱም ኣሕዋተይ፣ ብዘይጠፍእ ቃል ዝብሎ ዘሎ፣ ሃሌሉያ፣ ኩሉ ፍጥረት ብምንታይ ተፈጢሩ? ብቃል እዩ ተፈጢሩ። ሃሌሉያ። እቲ ኣባና ሓዲሩ ዘሎ ቃል፣ ሃሌሉያ፣ ወላ እኳ ዝሞተ እንተመሰለ፣ ወላ ከም ኣልኣዛር እኳ ኣብ ጉድጓድ እንተኣተወ፣ ግናኸ ክትንስእ እዩ። ሃሌሉያ። ብዘይጠፍእ ቃል እዩ፣ ሃሌሉያ፣ ተወሊድና ዘለና። ብዘይጠፍእ ቃል። ጸላኢ ከጥፍኦ ኢሉ ኣብ ዘእተዎ እንተኣተዎ ክጠፍእ ዘይክእል፣ ሃሌሉያ፣ ሰብ። ጸላኢ ወላ ከዕርበካ ከጥፍኣካ ኢሉ እንተፈተነ፣ ኣብ ጉድጓድ ወላ እንተሰንደወካ፣ ብሴፍ ወላ እንተጥፍኣካሲ፣ ብፍጹም ክትጠፍእ ዘይትኽእል፣ መመሊስካ እተብለጭልጭ ሰብ፣ መመሊስካ እትበርህ ሰብ፣ በዚ ቃል እዚ ዝፈጠረና፣ በዚ ቃል እዚ ዝወለደና፣ በዚ ቃል እዚ ዝዓደገና እግዚኣብሔር፣ ሃሌሉያ። እስኪ ንኣምላኽ ክብሪ ንሃቦ፣ ሃሌሉያ። በፍጹም ኣይጠፍእን እየ። ጸላኢ እኳ ክድምስሰኒ እንተፈተነ፣ ጸላኢ እኳ፣ ሃሌሉያ፣ ከጉህየኒ እንተፈተነ፣ ጸላኢ እኳ ንዓይ ከጥፍኣኒ እንተፈተነ፣ ግን ብዘይጠፍእ እየ ኣነ ተፈጢረ፣ ሃሌሉያ። ብዘይጠፍእ፣ ብዘይመውት፣ ሃሌሉያ፣ ብዘይዓርብ፣ ብዘይበርስ ቃል፣ በዚ ዘለዓለማዊ ዝኾነ ቃል፣ በዚ ንዘለዓለም ዝነብር ቃል፣ በዚ ንዘለዓለም በሪሁ ዝነብር ቃል፣ በዚ ተፈጢረ እማ፣ ሃሌሉያ፣ ንኣምላኽ የመስግን ኣለኹ። በዚ ተፈጢረ እማ ንኣምላኽ ክብሪ ይህብ ኣለኹ። በዚ ተፈጢረ እማ፣ ሃሌሉያ፣ ንኣምላኽ የመስግን ኣለኹ። በዚ ተፈጢረ እማ ንእግዚኣብሔር፣ ሃሌሉያ፣ ክብሪ ይህብ ኣለኹ። ሃሌሉያ፣ ንኣምላኽና ክብሪ እንዳሃብና፣ በዚ ብዘይጠፍእ ቃል፣ ሃሌሉያ፣ ተፈጢርካ፣ ተፈጢርኪ እሞ ንኣምላኽ ክብሪ ንሃቦ፣ ሃሌሉያ። ክብሪ ንሃቦ ንኣምላኽና፣ ሃሌሉያ፣ እግዚኣብሔር ይመስገን። ዘይጠፍእ ቃል፣ ሃሌሉያ፣ ኣባኺ፣ ሃሌሉያ፣ ኣባኻ ሓዲሩ እሞ ተመስገን። ኣባይ ሓዲሩ እሞ ተመስገን። ዘይጠፍእ ቃልካ ኣባይ ሓዲሩ፣ ዘይጠፍእ ቃልካ ኣባይ ሰፊሩ፣ ዘይጠፍእ ቃልካ ኣባይ ሓዲሩ፣ ዘይጠፍእ ቃልካ ኣባይ ሰፊሩ፣ ዘይጠፍእ ቃልካ ውሽጠይ ሓዲሩ፣ ዘይከይድ መንፈስካ ልበይ መሊኡ፣ ዘይጠፍእ ቃልካ ውሽጠይ ሓዲሩ፣ ዘይጠፍእ ቃልካ ልበይ ሰፊሩ። ሃሌሉያ። ዘይጠፍእ፣ ሃሌሉያ፣ ዘይመውት። ሰይጣን እኳ ብብዙሕ ነገር ፈቲኑ ከጥፍኦ ክዕርቦ እንተፈተነ፣ ግናኸ ብዘይሓልፍ ቃል ኢና ተፈጢርና። ሃሌሉያ። ሰማይን ምድርን ክሓልፍ፣ ኩሉ ፍጥረት ክሓልፍ፣ ግናኸ ቃል እግዚኣብሔር ኣይሓልፍን እዩ። ሃሌሉያ። ኩሉ ክሓልፍ እዩ። ሃሌሉያ። ግናኸ ብዘይሓልፍ ቃል ፈጢርካ፣ ብዘይሓልፍ ቃል ፈጢርኪ፣ ብዘይሓልፍ ቃል ወሊድና እግዚኣብሔር ይመስገን። ኣሜን። ሃሌሉያ። ብዘይሓልፍ ቃል ተፈጢረ እሞ፣ ብዘይሓልፍ ቃል ተወሊደ እሞ፣ ብዘይመውት ቃል ተወሊደ፣ ብዘይሓልፍ ቃል ተፈጢረ፣ ብዘይሓልፍ ቃል ተዓዲገ፣ ደም ናይ የሱስ ኣሎ ምሳይ። ሃሌሉያ፣ ሃሌሉያ። እግዚኣብሔር ይመስገን። ኣሜን። ክብሪ ንኣምላኽ ሰማይ ይኹን። እስኪ ሃሌሉያ፣ ኣንደበትና ኣፍና ከፊትና፣ ሃሌሉያ፣ ንኣምላኽና ጸጋ ናይ እግዚኣብሔር፣ ሃሌሉያ፣ እንዳዘንተና፣ ሃሌሉያ፣ ጸጋ ኣምላኽ፣ ሃሌሉያ፣ እንዳዘንተና፣ ሃሌሉያ፣ ሓይሊ ኣምላኽ እንዳውሬና፣ ሃሌሉያ፣ እግዚኣብሔር ይመስገን። ኣሜን። ሃሌሉያ። ንኣምላኽና እቲ ዝገበረልና፣ እቲ ዘሕለፈና፣ እቲ ካበይ ኣውፂኡ ናበይ ዘመላልሰና ዘሎ እግዚኣብሔር ኣምላኽና እንዳዘከርና ንኣምላኽና ክብሪ ክንህቦ ኢና። ኣሜን። ክብሪ ንኣምላኽ ሰማይ ይኹን። ክብሪ ነዚ ዝፈጠረና እግዚኣብሔር፣ ብዘይጠፍእ ብዘይሓልፍ ቃል ገይሩ ዝወለደና ጎይታ፣ ሃሌሉያ፣ ስሙ ይባረኽ። ኣሜን። ሃሌሉያ። ብዘይሓልፍ ቃል ተፈጢረ፣ ብዘይሓልፍ ቃል ተወሊደ፣ ብዘይሓልፍ ቃል ደው ኢለ፣ ብዘይሓልፍ ቃል ህያው ኮይነ። ሃሌሉያ። ብዘይሓልፍ ቃል ተወሊደ፣ ብዘይሓልፍ ቃል ተዓዲገ። ኢየሱስ ጎይታ ተመስገን። ኣቦ ብስም የሱስ ነኽብረካ ኣለና። ምሕረትካ ደው ኣቢልና እሞ ተመስገን። ምሕረትካ እግዚኣብሔር ኣቦ ረዲእና እሞ ተመስገን። እግዚኣብሔር ኣምላኸ፣ ጸላኢ እኳ ብዙሕ እንተፈተነ፣ እግዚኣብሔር ኣምላኸ ከጥፍኣና ከብርሰና ኢሉ እንተፈተነ፣ እግዚኣብሔር ኣቦ በዚ ቃል እዚ ወሊድካና ኢኻ እሞ ተመስገን። በዚ ማንም ከጥፍኦ ዘይክእል ቃል እግዚኣብሔር ኣቦ ፈጢርካና ኢኻ እሞ ተመስገን። ኣቦ ክብሪ ንህበካ ኣለና። እንሆ ኣምላኸይ፣ ስለዚ ቃል እዚ ነመስግነካ ኣለና። ስለ ዝሃብካና ቃል እግዚኣብሔር ኣቦ፣ ስለዚ በቲ ዝወለድካና ቃል እግዚኣብሔር ኣቦ፣ በቲ ዝፈጠርካና ቃል እግዚኣብሔር ኣቦ፣ ኣምላኸይ ስሊኡ ነመስግነካ ኣለና። ኣቦ ብደም የሱስ ዓዲካ ጎይታየ፣ ብደም የሱስ ክዳንና ኣጻዕዲኻ እግዚኣብሔር ኣምላኸይ፣ ናይ ዘለኣለም ህይወት ክንረክብ እግዚኣብሔር ኣቦ ረዲእካና ኢኻ እሞ ተመስገን። እግዚኣብሔር ኣምላኸይ፣ ብደም የሱስ ክዳንና ኣጻዕዲኻ እግዚኣብሔር ኣቦ፣ ኣምላኸይ ኣብ ልዕሊ ጸልማት ክንመላለስ እግዚኣብሔር ኣቦ ረዲእካና ኢኻ እሞ ተመስገን። እግዚኣብሔር ኣምላኸይ፣ ኩሉ ክብሪ ንዓኻ ይኹን ኣምላኽና። እግዚኣብሔር ኣቦ ምሕረትካ እሞ ተመስገን፣ ምሕረትካ እሞ ተመስገን። ኢየሱስ ሃሌሉያ፣ ሃሌሉያ። ኢየሱስ ሃሌሉያ፣ ሃሌሉያ። ኢየሱስ ሃሌሉያ፣ ሃሌሉያ። ወዮ ራባና ላማካ ዳላቦሽ። እስኪ ኣሕዋተይ፣ እስኪ ኢዳውና ሓፍ እንዳበልና ብሙሉእ ልብና፣ ብሙሉእ ልብና ናብ እግዚኣብሔር መጽየ ኣለኹ ንበሎ። ሃሌሉያ። መጽየ እንዲኹ። ሃሌሉያ። ምላኒ እፈትወካይ፣ እፈትወካይ ኢየሱስ፣ የፍቅረካይ፣ የፍቅረካይ፣ የፍቅረካይ ኣምላኸይ። ይፈትወካይ፣ ይፈትወካይ፣ ይፈትወካይ የሱሰይ። የፍቅረካይ፣ የፍቅረካይ፣ የፍቅረካይ የሱሰይ። ከምልኸካይ፣ ከምልኸካይ፣ ከምልኸካይ ኣምላኸይ። ክሽብሽብ ክዘልል እየ ከምልኸካይ የሱሰይ። ኣቦ ነመስግነካ ኣለና። ሃሌሉያ፣ ሃሌሉያ። ዝተሓጎሰ እንተሎ ይዘምር። ሃሌሉያ። የሕዋተይ፣ ዝተሓጎሰ እንተልዩ ንኣምላኽ ክብሪ ይሃብ። ዝተሓጎሰ እንተልዩ፣ ሃሌሉያ። በጌታ በኢየሱስ ክርስቶስ ስም ኣብ ልዕሌኹም ናይ ሓጎስ መንፈስ፣ ናይ ዘዝልል መንፈስ፣ ናይ ዘምልኽ መንፈስ፣ ሃሌሉያ፣ ዘረስዕ፣ ሃሌሉያ፣ ቁስልኹም ዘረስዕ መንፈስ ክዘንብ በስም ኢየሱስ እጽሊ ኣለኹ። ቁስልኹም ዘኒኑ፣ ሃሌሉያ፣ ልብኹም ብሓጎስ ክመልእ፣ ሃሌሉያ፣ መንፈስ እግዚኣብሔር ኣብ ልዕሌኹም ክወርድ ብስም ኢየሱስ እጽሊ ኣለኹ። ሃሌሉያ። ዝሓለፍኩሞ ታሪኽ ረሲዕኩም፣ ሃሌሉያ፣ ንቕድሚት ክትደፍኡ መታን፣ ሃሌሉያ፣ መንፈስ እግዚኣብሔር ኣብ ልዕሌኹም ይፍሰስ እብል ኣለኹ። እንሆ እቲ ናብ ድሕረይ ዘሎ እንዳረሳዕኹ ንቕድሚት ይጎይ ኣለኹ ከም ዝበለ ጳውሎስ፣ ሃሌሉያ፣ መታን ንቕድሚት ክትጎዩ ካብ ሎሚ ጀሚርኩም፣ ሃሌሉያ፣ ዝሓለፈ ኣብ ህይወትኩም ኣረሲዑ ንቕድሚት ከጉየኩም መታን መንፈስ እግዚኣብሔር ኣብ ልዕሌኹም ይፍሰስ እብል ኣለኹ። በጌታ በኢየሱስ ክርስቶስ ስም ሓይሊ የዕጢቑ፣ ሃሌሉያ፣ ሓይሊ የዕጢቑ ከም ንፋስ ከጉየኩም መታን ነቲ ኣይስገርን ዝተባህለ ቀጽሪ፣ ሃሌሉያ፣ ሰጊርኩሞ፣ ዜርኩሞ፣ ከም ያርኮ ድማ ድዋዕ ኢሉ ክወድቕ ንሱ፣ ሃሌሉያ፣ መንፈስ እግዚኣብሔር ኣብ ልዕሌኹም ይፍሰስ ይብል ኣለኹ። በኢየሱስ ስም ኣብ ልዕሌኹም ይፍሰስ ይብል ኣለኹ። ሃሌሉያ። ኣይ ብኽእለትን ኣይ ብሓይልን መንፈስ እግዚኣብሔር እዩ ከምኡ ዝገብር። ኣቦየ፣ ብስም የሱስ እጽሊ ኣለኹ። መንፈስካ ከምኡ ኮይኑ ኣብዚ ቦታ እዚ ይፍሰስ ይብል ኣለኹ። እግዚኣብሔር ኣምላኽ ደኺሙ ዘሎ ሰብ እግዚኣብሔር ኣምላኸ፣ ጸላኢ እግዚኣብሔር ኣምላኸ፣ ብብዙሕ ነገር እግዚኣብሔር ኣቦየ ዘመላልሶ ዘሎ እግዚኣብሔር ኣቦየ፣ ኣብ ጸልማት ከንብሮ ደልዩ እግዚኣብሔር ኣምላኽ፣ የዒንቱ የዕዊሩ እግዚኣብሔር ኣምላኽ፣ ኣእጋሩ ኣሲሩ እግዚኣብሔር ኣቦየ፣ ኣቦየ፣ በዚ ዘመላልሶ ዘሎ ናይ ጸልማት ሓይሊ በጌታ በኢየሱስ ስም ፈንዎ እብል ኣለኹ። በኢየሱስ ስም ሓይሊ ኣምላኽ ሎሚ ናባኻ ይምጻእ እብል ኣለኹ። በኢየሱስ ስም ሓይሊ ኣምላኽ ሎሚ ናባኻ ይምጻእ እብል ኣለኹ። በጌታ በኢየሱስ ስም ኣእጋርኪ ተፈቲሕኪ፣ ኣእጋርካ ተፈቲሕካ መታን ክትጎይ፣ ኣዒንትኻ ተኸፊቱ፣ ሃሌሉያ፣ ተስፋ ጽዋዓኻ መታን ክትፈልጥ፣ ኣዒንትኻ ተኸፊቱ እግዚኣብሔር ኣባኻ ዘለዎ መደብ፣ ኣባኻ ዘለዎ ተስፋ መታን ክትፈልጥሲ፣ መንፈስ እግዚኣብሔር ሎሚ ይምጻእ ናባኻ። መንፈስ እግዚኣብሔር ሎሚ ይምጻእ ናባኺ። በኢየሱስ ስም ተቐባበሎ። ኣነ ደልየካ ኣለኹ። መንፈስ ቅዱስ ኣይተሕለፈኒ። መንፈስ ቅዱስ ሎሚ ኣዒንተይ ከፊትካ። መንፈስ ቅዱስ ሎም መዓልቲ፣ ሃሌሉያ፣ ምስትውዓል ክፈተለይ። መንፈስ ቅዱስ ሎም መዓልቲ ኣባይ ዘለካ እግዚኣብሔር ተስፋ፣ ኣባይ ዘለካ፣ ሃሌሉያ፣ መታን ክፈልጥሲ። ኣቦየ፣ መንፈስካ ሎሚ እግዚኣብሔር ኣቦ ዕድመካ ኣለኹ ንበሎ። መንፈስካ ሎሚ ይቀባበል ኣለኹ። መንፈስካ ሎሚ ይደልዮ ኣለኹ። ሃሌሉያ። ይፈትወካ እየ፣ የፍቅረካ እየ፣ ይፈትወካ እየ የሱሰይ። ከምልኸካ እየ፣ ከምልኸካ እየ፣ ከምልኸካ እየ ኣምላኸይ። ይፈትወካ እየ፣ ይፈትወካ እየ፣ ይፈትወካ ኢየሱሰዩ፣ ከምልኸካ፣ ከምልኸካ፣ ከምልኸካ ኣምላኽዩ። ሃሌሉያ። ኣነን ቤተይን ግና ንእግዚኣብሔር ኢና ነምልኽ ኢሉ። ሃሌሉያ። ኢያሱ፣ ኣነን ቤተይን የሕዋተይ፣ እግዚኣብሔር ይመስገን። ኣነ ግና ሎም መዓልቲ ንኣምላኽ ከምልኽ እየ። ኣነ ግና ሎም መዓልቲ ንእግዚኣብሔር ክብሪ ክህብ እየ እንዳበልና፣ ሃሌሉያ። ኣነ ብዘለኽዎ ብዘይገድስ፣ ግና ኸ ሎም መዓልቲ ኣነ ንእግዚኣብሔር ክብሪ ክህብ እየ። ሎም መዓልቲ ንኣምላኽ ክብሪ ክህብ እየ። ሃሌሉያ። ብምንታይ ይሓልፍ ኣለኹ ኣየገድሰንን እዩ ንዓይ። ግና ኸ እቲ ዝጸውዓና ኣምላኽ ንዝሞተ ዓጻጽምቲ፣ ንፋሕ ዝበለ ዓጻጽምቲ ህያው ገይሩ ጭፍራ ዝገብር ኣምላኽ እዩ። ሃሌሉያ። እምበኣር ሃሌሉያ፣ ሎሚ ከምልኽ እየ ኣነ። ኩነታተይ ሱቕ ኣይተብለኒ፣ ነፍሰይ ኣይታውኽኒ በልዎ። ኣነ ሎም መዓልቲ ንእግዚኣብሔር ክብሪ ክህብ እየ መጽየ ዘለኹ ኣብዚ ቦታ። ሎሚ ንእግዚኣብሔር ኣነ፣ ሃሌሉያ፣ ንኣምላኽ ክብሪ ክህብ እየ መጽየ ዘለኹ። ብምንም ኣይተሓዝን እየ ሎም መዓልቲ። ንኣምላኽ ክብሪ ክህብ እየ። ንኣምላኽ ልዕል ከብል እየ። ከም ጳውሎስን ሲላስን ኣብቲ እስር ቤት ኮይኖም ንኣምላኽ ክብሪ ክህቡ ከለዉ፣ የሕዋተይ፣ እቲ ተኣሲሮምሉ ዝነበሩ መቑሕ ድማ እንታይ ኮይኑ? ብኸመይ ተፈቲሑ፣ ብኸመይ ፋሕ ኢሉ ኣይፍለጥን። ግናኸ ክብሪ ኣምላኽ ምስ መጸ ከምኡ እዩ ዝገብር። ክብሪ ኣምላኽ ጴጥሮስ ተኣሲሩ ከሎ ምስ መጸ፣ ቤት ማእሰርቲ ከመይ ገይሩ ኣውጺእዎ ኣይንፈልጥን ኢና። ግናኸ እቲ ማዕጾታት ከም ዝነበሮ እዩ ኮይኑ። ከምቲ ዝነበሮ፣ ከምቲ ተዓጽይዎ ዝነበረ ከምኡ እዩ ጸኒሕዎም። ከመይ ገይሩ መልኣኽ እግዚኣብሔር ንጴጥሮስ ኣውጺእዎ ኣይፍለጥን እዩ። ሎም መዓልቲ ከምኡ ገይሩ ከውጽኣካ እዩ እግዚኣብሔር። ሎም መዓልቲ ከምኡ ገይሩ ከውጽኣኪ እዩ እግዚኣብሔር። ብዘይተረዳእካ ነገር፣ ሕልሚ ብዝመስል ነገር ከይተፈለጠካ ሎሚ መንፈስ እግዚኣብሔር ከምኡ ገይሩ ኣልዒሉ፣ ሃሌሉያ፣ ከውጽኣካ እዩ ሎሚ፣ ሃሌሉያ። በጌታ በኢየሱስ ስም እእውጅ ኣለኹ፣ ተቐበሎ። በኢየሱስ ስም ይእውጅ ኣለኹ፣ ተቐበልዮ። በጌታ በኢየሱስ ስም ይእውጅ ኣለኹ፣ ተቐበሎ። በጌታ በኢየሱስ ስም መንፈስ እግዚኣብሔር፣ መልኣኽ እግዚኣብሔር ከይተረዳእካ ከመይ ገይሩ ከም ዘውጽኣካ ኣይርዳእካን እዩ ሎም መዓልቲ። ግናኸ ሕልሚ መሲሉ ከም ጴጥሮስ ከውጽኣካ እዩ። ሕልሚ ኣምሲሉ ከም ጴጥሮስ፣ ሃሌሉያ፣ ኣብ ዝተዓጽወ ነገር ዝመስል፣ ኣብ ተስፋ ዘይብሉ ነገር ዝመስል፣ ሎሚ መልኣኽ እግዚኣብሔር ምሳኻ ክወጽእ እዩ። ሎሚ መልኣኽ እግዚኣብሔር ምሳኻ ክወጽእ እዩ። ሃሌሉያ። ብስም የሱስ እጽሊ ኣለኹ። ብስም የሱስ ይእውጅ ኣለኹ። ዝኣመነ ይቀበሎ በኢየሱስ ስም። ዝኣመነ ይቀበሎ በኢየሱስ ስም። ይኹነልካ በኢየሱስ ስም። ይኹነለይ በኢየሱስ ስም። ይኹነልክ በኢየሱስ ስም። ይኹነልካ በኢየሱስ ስም። ማላባካ ታራ ላማንዳ ላቦሻ ሪንዳ። ኣቱም ሰባት፣ ንዓለም እንስዕረላ ብክእለትናን ብሓይልናን ኣይኮነን። ንዓለም እንስዕረላ ብጥበብና ኣይኮነን። ንዓለም እንስዕረላ ብእምነትና። እግዚኣብሔር ይመስገን። እመን፣ ሃሌሉያ። ሎሚ መንፈስ እግዚኣብሔር ከምኡ ክገብረካ። እመን ሎም መዓልቲ፣ ሎሚ እግዚኣብሔር መልኣኹ ሰዲዱ ከምኡ ክገብረካ። እመን ሎም መዓልቲ፣ ሃሌሉያ። ኣምን ኣለኹ፣ ከምኡ ይኹነለይ ሎም መዓልቲ። ብስም የሱስ ኣነ ንነፍሰይ ሎም መዓልቲ ይእውጀላ ኣለኹ። ከምኡ ይኹነለይ፣ ሃሌሉያ። እግዚኣብሔር ሎም መዓልቲ ከምኡ ይግበረለይ፣ ሃሌሉያ። ኣብቲ ዝተዓጽወ ዝመስል፣ ኣብቲ ተስፋ ዘይብሉ ዝመስል መልኣኽ እግዚኣብሔር ኣውጺኡ፣ ሃሌሉያ፣ ናብቲ ንሱ ዝደልዮ ከእትወኒ መታን፣ ሃሌሉያ። መልኣኽ እግዚኣብሔር ኣውጺኡ መታን፣ ሃሌሉያ፣ ኪዳ ስባኽ ክብለና፣ ሃሌሉያ። ንነፍሰይ ሎም መዓልቲ ከምኡ ይምነየላ ኣለኹ። ኣመንኩ ድማ፣ ሃሌሉያ፣ ተዛረብኩ ድማ፣ ኣሜን፣ ሃሌሉያ። ኩሉ ክብሪ ንዓኻ ይኹን ጎይታየ። ኣቦ፣ ብነገር ኩሉ ስምካ ይባረኽ። ብነገር ኩሉ ስምካ ልዕል ይበል። ብነገር ኩሉ ስምካ ይባረኽ። ምሕረትካ እሞ እግዚኣብሔር ኣቦ ተመስገን። ንኣምን ኣለና እግዚኣብሔር ኣቦ። ኣቦ፣ ብዘይ ምእማንና ድማ ደግፈና። ከምኡ ዶ ኣይኮኑን ኢሎም ሃዋርያት? ብዘይ ምእማንና ድማ ደግፈና ኢሎሞ። እምነት ከኣ ወስኸና ኢሎሞ። እስኪ ንእግዚኣብሔር እምነት ወስኸኒ ንበሎ። እስከ ጸልዩ፣ ጸልዩ። እምነት ወስኸኒ፣ ብዘይ ምእማነይ ድማ ደግፈኒ ንበሎ። እምነት ወስኸኒ ጎይታየ። ኣቦየ፣ ብስም የሱስ እጽሊ ኣለኹ። ኣምላኸይ፣ ኣብ ቅድሚ ዓይነይ ዘሎ ከይርእስ እምነት ወስኸኒ። እግዚኣብሔር ኣምላኽ፣ ነቲ ንስኻ ትርእዮ ክርእስ፣ እግዚኣብሔር ኣቦየ፣ እምነት ወስኸኒ። እግዚኣብሔር ኣምላኸይ፣ ከምቲ ምስ ኤልሳእ ዝነበረ፣ ኤልሳእ ነቲ ንስኻ ትርእዮ ይርኢ ነይሩ። እቲ ምስኡ ዝነበረ ግን እግዚኣብሔር ኣቦየ፣ ኣብ ቅድሚኡ ዝነበረ እዩ ዝርኢ ነይሩ እሞ፣ ኣቦ ብስም የሱስ ንጽሊ ኣለና። እቲ ንስኻ ትርእዮ ክንርኢ ደግፈና። እቲ ንስኻ ምሳና ከለኻ መታን እግዚኣብሔር ኣቦ፣ መታን ከይንፈርሕ እግዚኣብሔር ኣቦ፣ መታን ከይንጃጁ እግዚኣብሔር ኣምላኸይ፣ መታን እግዚኣብሔር ኣቦ እምነትና ከይነጥፍእ ሲ ኣቦ ብስም የሱስ እጽሊ ኣለኹ። እምነት ወስኸና። ኣብ ቅድሜና ዘሎ ዘይኮነስ እግዚኣብሔር ኣቦ እቲ ንስኻ ዘዳለኻልና መታን ክንርኢ ደግፈና። ኣቦ ብስም የሱስ እጽሊ ኣለኹ። እስኪ ኩላኩም ኣዒንትኹም ሓዙ እሞኒ መንፈሳዊ ኣዒንትና፣ እዚ ኣዒንቲ እዚ ይኮነን፣ መንፈሳዊ ኣዒንቲ ኣሎ። ብሳሽ መታን ክትርዳእኩም እዮም ኣብኡ ሓዙ ዝብለኩም ዘለኹ። እዚ ኣዒንቲ እዚ ነቲ ንስኹም ትርእይዎ መታን ዘይኮነስ ነቲ ናይ እግዚኣብሔር መታን ክርኢ። ኣቦ በኢየሱስ ስም መንፈሳዊ ኣዒንትና ይከፈት። መንፈሳዊ ኣዒንትና ይከፈት። እዚአን ንርእየን ዘላ ኣዒንትና እግዚኣብሔር ኣቦ ኣብ ቅድሜና ዘይኮነስ ነቲ ንስኻ እትብለና፣ ነቲ ንስኻ ዝሃብካና ተስፋ፣ ነቲ ንስኻ ትርእዮ መታን ክርእያ እግዚኣብሔር ኣቦ ካብ ኩሉ ክፉእ ሰውረን። ብስም የሱስ እጽሊ ኣለኹ እግዚኣብሔር ኣምላኽ ካብ ኩሉ ክፉእ ሰውረን። ኣቦ ኣዒንትና እግዚኣብሔር ኣምላኽ፣ እዚአን ኣዒንትና እግዚኣብሔር ኣቦ ንስኻ ትርእዮ ክርእያ እግዚኣብሔር ኣምላኸ። ንስኻ ትሓስበልና መታን ክርእያ እግዚኣብሔር ኣቦ። ንስኻ ዝሃብካና ተስፋ መታን ክርእያ። ኣብ ቅድሜና ዘለዉ ሓለውትና መላእኽቲ መታን ክርእያ እግዚኣብሔር ኣቦ። በጌታ በኢየሱስ ስም እግዚኣብሔር ኣምላኸ ኣዒንትና ይቀባኣ እግዚኣብሔር ኣቦ። ኣዒንትና እግዚኣብሔር ኣምላኸ ክፉእ ደልዩ ይስኣነን። በኢየሱስ ክርስቶስ ስም ኣቦ እጽሊ ኣለኹ። የዒንትና እግዚኣብሔር ኣቦ ናትካ ጥራይ ይርኣያ እብል ኣለኹ። በኢየሱስ ስም ኣሜን። ሃሌሉያ። ኣቦ ነኽብረካ። ኣታ ኩሉ ትኽእል ጌታ ተመስገን። ኣታ ኩሉ ትኽእል ዓቢ እግዚኣብሔር ኣቦ ንሰግደልካ ኣለና። ክብሪ ንህበካ ኣለና። እግዚኣብሔር ኣምላኽ ብዘይሓልፍ ቃል ወሊድካና ኢኻ እሞ ተመስገን። ብዘይጠፍእ ዘርኢ እግዚኣብሔር ኣቦየ ፈጢርካና ኢኻ እሞ ተመስገን። እግዚኣብሔር ኣምላኽ ኣብቲ ማንም ክምንጥለና ዘይክእል ደንበ ቤት እቲኻና ኢኻ እሞ ተመስገን። ኩሉ ክብሪ ንዓኻ ኹን። ሕጂ ድማ እግዚኣብሔር ኣምላኸይ በምልኾ እግዚኣብሔር ኣቦ ንዓኻ ክነኽብር። እግዚኣብሔር ኣምላኽ ኣንደበትና ክትከፍት እግዚኣብሔር ኣቦየ። ከይተተሓዝና ንዓኻ ክንምለኽ እግዚኣብሔር ኣቦየ። ከይተተሓዝና እግዚኣብሔር ኣቦ ንዓኻ ክንውድስ እግዚኣብሔር ኣቦየ። ከተጽንዓና እግዚኣብሔር ኣቦ ሓይሊ ክትበና ብስም የሱስ ጸሌኹ። ሃሌሉያ። እስኪ ኩላትና ንተስእ እሞኒ ንእግዚኣብሔር ኣምላኽ ሕጂ ክነምልኾ ኢና። ንኣምላኽና ከይተተሓዝና ክነኽብሮ ኢና ሕጂ እግዚኣብሔር ይመስገን። ብጸሎት ክንጽሊ ጸኒሕና። ብጸሎት መንፈስ ኣምላኽ ይትንክፈና ጸኒሑ። ሕጂ ድማ ብመዝሙር ድማ ንኣምላኽና ክነኽብሮ ኢና። ሕጂ ድማ ብመዝሙር ንእግዚኣብሔር ልዕል ክነብሎ ኢና። ሕጂ ድማ ብመዝሙር ሃሌሉያ ኣንደበትና ከፊትና ሃሌሉያ ከምልኸካያ እንዳበልና ሃሌሉያ የፍቅረካያ እንዳበልና ንጎይታ ሃሌሉያ ኣእጋርና ተፈቲሑ ሃሌሉያ ክንዘልል ኢና። ኣብዚ ክትዘልል ከለኻ፣ ኣብዚ ክትዘልል ከለኺ ንማንም ኣይኮነን፣ ንኽብሪ ኣምላኽ ኢኻ እትዘልል፣ ንኽብሪ ኣምላኽ ኢኻ እተምልኽ፣ ንኽብሪ ኣምላኽ ኢኻ ኢዳውካ ልዕል ኣቢልካ ሃሌሉያ ዕጣንካ ትዓጥን። ሃሌሉያ እግዚኣብሔር ይመስገን። ተዳሊና ዶ ዕጣን ክንዓጥን? ተዳሊና ዶ ንእግዚኣብሔር ከነኽብር? ተዳሊና ዶ ከነምልኽ? ሃሌሉያ። ኣይተሓዝነ። ስማዕ ኩነታተይ ይብልዎ። ስማዕ ኩነታተይ ይብልዎ። እዚ ኩነታትካ ኣይወርሰካን እዩ። ኣሜን። ኣምላኽ ነብርሃም እንታይ ኢልዎ? ኖ፣ ኖ፣ ኖ ኢልዎ። ንሱ ኣይወርሰካን ኢልዎ። ካብ ከስዕኻ ዝወፅእ እዩ ዝወርሰካ ኢልዎ። እግዚኣብሔር ይመስገን። ኣሜን። ማካታ ራላማንዳ። ኩነታትካ ኣይወርሰካን እዩ በኢየሱስ ስም። እግዚኣብሔር ዝሃበካ ተስፋ እዩ ዝወርሰካ። ኣሜን። እግዚኣብሔር ዝሃበካ ቃል እዩ ዝወርሰካ። እግዚኣብሔር ዝሃበካ ተስፋ ንሱ እዩ ዝወርሰካ። በኢየሱስ ስም እጽሊ ኣለኹ። ስማዕ ኩነታተይ ኣይትወርሰንን ኢኻ ንስኻ በልዎ። ንስኻ ኣይትወርሰንን ኢኻ ኩነታተይ። ንስኻ ኣይትወርሰንን ኢኻ። ኣንታ ዝሞተ ኩነታተይ ንስኻ ኣይትወርሰንን ኢኻ። እግዚኣብሔር ዝሃበኒ ተስፋ እዩ ዝወርሰኒ ንዓይ። እግዚኣብሔር ዝሃበኒ ተስፋ፣ ሃሌሉያ። ኣብርሃም እኳ የሕዋተይ ተስፋ እኳ ስኢኑ ክኸውን ይኽእል እዩ ኣብቲ ሰዓት ክዛረብ ከሎ። ግናኸ እግዚኣብሔር ተስፋ ኣለዎ። እግዚኣብሔር ሃሌሉያ፣ እትረፍ ደ ብህይወት ዘላ ሳራ ዝሞተ ዓጻጽምቲ ህያው ገይሩ ቆልዓ ከውልድ ዝኽእል እግዚኣብሔር እዩ። ሃሌሉያ፣ ክብሪ ንኣምላኽ ሰማይ ይኹን። እምበኣር እግዚኣብሔር ዝበለኒ ዝወርሰኒ ኢልና። ሃሌሉያ፣ እግዚኣብሔር ዝበለኒ ዝወርሰኒ ሎም መዓልቲ ኣብ ዘበነይ ኣብ ህይወተይ እግዚኣብሔር ዝሃበኒ ተስፋ እዩ ዝወርሰኒ። ኣቦ ክብሪ ንህበካ ኣለና። ብነገር ኩሉ ስምካ ይባረኽ። እግዚኣብሔር ኣምላኸይ ኣብ ኢትዮጵያን ኣብ ትግራይን ዘሎ ሰላም እግዚኣብሔር ኣቦ ክቕጽል ብስም የሱስ ንጽሊ ኣለና። እግዚኣብሔር ኣምላኸይ እዚ ሰላም እዚ እግዚኣብሔር ኣምላኸይ ዘለዓለማዊ ክኸውን ብስም የሱስ ንጽሊ ኣለና። ካብቲ ቅድሚ ሕጂ ዝሰማዕናዮ እግዚኣብሔር ኣቦ ውግእን ወረ ውግእን ዘይኮነስ እግዚኣብሔር ኣቦ፣ ከመይ ዝበለ ፍቕሪ ክኸውን እግዚኣብሔር ኣቦ፣ ምቅብባል ክኸውን እግዚኣብሔር ኣቦ። እዚ ህዝቢ እዚ እግዚኣብሔር ኣምላኸይ ልቡ ተዘኒኑ እግዚኣብሔር ኣቦ፣ ልቡ ተፈዊሱ እግዚኣብሔር ኣምላኸይ፣ ናይ ምድሓን ወንጌል ኣብቲ ህዝቢ እቲ፣ ኣብቲ ምድሪ እቲ ክስበኽ እግዚኣብሔር ኣቦ ብስም የሱስ ጸሌና። እግዚኣብሔር ኣምላኸይ ኩሉ ህዝቢ እግዚኣብሔር ኣቦ፣ ዓበይትን ንኣሽቱን መንእስያት ኣዴታት እግዚኣብሔር ኣቦ ብንስሓ ናባኻ ኣቕሪቦም እግዚኣብሔር ኣቦ ኣምላኸይ ናባኻ ክቐርቡ እግዚኣብሔር ኣቦ መራሕቲ ኩሎም ብስም የሱስ ንጽለና። እግዚኣብሔር ኣምላኽ መራሕቲ ናይ ትግራይ እግዚኣብሔር ኣቦ እዚ ሰላም እዚ ካብኦም ካባኻ ምዃኑ ክፈልጡ ኩሎም እግዚኣብሔር ኣቦ ብስም የሱስ ጸሌና። እዚ ሰላም እዚ ዝሃብካዮም እግዚኣብሔር ኣቦ ንስኻ ምዃኖም ፈሊጦም እግዚኣብሔር ኣቦ ክጥቀሙሉ ብስም የሱስ ንጽልለና። እግዚኣብሔር ኣምላኸይ መራሕቲ ናይ ጋቨርመንት እግዚኣብሔር ኣምላኸይ እዚ ሰላም እዚ ካባኻ ምዃኑ ፈሊጦም እግዚኣብሔር ኣቦ ክጥቀሙሉ ብስም የሱስ ንጽልለና። ኣቦ ብስም የሱስ ንጽልለና። ከምኡ ንጽልለና ስለ ኤርትራ ኣቦ ነዚኣ ህዝቢ ነዚኣ ምድሪ እዚኣ እግዚኣብሔር ኣቦ ክትበጽሓ ብስም የሱስ ንጽልለና። ካብ ኩሉ ክፉእ ሰውራ እግዚኣብሔር ኣምላኸይ። ኣብኣ ዝሕለም ዘበለ ሕልሚ በጌታ በኢየሱስም ከም ዘይሰርሕ ይኹን ንብል ኣለና። በጌታ በኢየሱስም ከጥፍኣ ዘበለ ክዕርባ ዝደሊ መንፈስ ብስም የሱስ ንዓግቶ ኣለና። እግዚኣብሔር ኣቦ ናትካ ህልውና ናትካ ሓይሊ ጥራይ እግዚኣብሔር ኣቦ ኣብ ልዕሊኣ ይኽበብ ንብል ኣለና። ኣብ ልዕሊ ምድርና እግዚኣብሔር ኣቦ መንፈስካ ይዘንብእ ንብል ኣለና። ሰማያት ናይ ምድርና እግዚኣብሔር ኣቦ፣ ሰማያት ናይ ቀርኒ ኣፍሪቃ እግዚኣብሔር ኣቦ ክኽፈት ብስም የሱስ ንጽልለና። ኣቦ ነዚ ህዝቢ ነዚ ምድሪ እዚ ብጽሓዮ። ኣቦ ካብ ኩሉ ክፉእ ሰውሮ። ኩሉ ክብሪ ንዓኻ ኹን ኣምላኽና። ብነገር ኩሉ ስምካ ይባረኽ። እግዚኣብሔር ኣምላኸይ መዛሙራን እስኪ ንጸልየሎም ኢዳውና ሓፍ ኣቢልና። መዛሙራን እግዚኣብሔር ኣቦ መንፈስካ ይምላእዮም፣ ሓይልኻ ይምላእዮም እግዚኣብሔር ኣቦ። ክዝምሩ ከለዉ እግዚኣብሔር ኣምላኸይ መንፈስካ ይምጻእዮም እግዚኣብሔር ኣቦ። ከምቲ መንፈስካ ክመጽእ ከሎ መንፈስካ ምስ መጾ ንሳኦል ካልእ ሰብ ዝቕይሮ እግዚኣብሔር ኣቦ። መንፈስካ ሎም እግዚኣብሔር ኣቦ ይቆጻጸሮም፣ ይለውጦም እግዚኣብሔር ኣምላኸይ። ድኻሞም ከይረኣዩ እግዚኣብሔር ኣምላኸይ፣ ሓይሎም ከይረኣዩ እግዚኣብሔር ኣቦ፣ ሓይልኻ ተኣማሚኖም ክወጹን ክመላለሱን እግዚኣብሔር ኣቦ ደግፎም። እግዚኣብሔር ኣቦ ድምፅኻ እግዚኣብሔር ኣምላኸይ፣ ቃናኻ እግዚኣብሔር ኣቦ ኣብ ኣንደበቶም ይኹን። ክዝምሩ ከለዉ እግዚኣብሔር ኣምላኸይ፣ ከምልኹ ከለዉ እግዚኣብሔር ኣቦ፣ ነፍሳት እግዚኣብሔር ኣቦ ይጸናንዓ። ነፍሳት መንፈስ ይምላእየን እግዚኣብሔር ኣቦ። ደኺሞም ዘለዋ ነፍሳት እግዚኣብሔር ኣቦ ይሓይላ። በኢየሱስም ኣምላኸይ በገና ዝሃርሙ እግዚኣብሔር ኣቦ ኣእዳዎም ይባረኽ እብል ኣለኹ። ኣእዳዎም እግዚኣብሔር ኣምላኽ ይቀባእ። ጥዑም ዜማ እግዚኣብሔር ኣቦ ይውጻእ። ብስም ኢየሱስ ኣምላኽና ኣሜን። ሃሌሉያ። ኢየሱስ። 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 ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተደንቐኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተደንቐኒ፣ ኩሉ ግዜ ፍቕርኻ ይገርመኒ፣ ኩሉ ግዜኻ ተደንቐኒ፣ ኩሉ ግዜ ጸጋኻ ይገርመኒ። ኩሉ ግዜኻ ተገርመኒ። ኩሉ ግዜ ፍቕርኻ ይገርመኒ። ኩሉ ግዜኻ ተደንቐኒ። የሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ። ኣነ መን እየ? ቤተይከ እንታይ እያ ዝራሕራሕካለይ? እናሓደረ ይገርመኒ ካብ ሞት ምትራፈይ። የምልኸካ፣ የምልኸካ ካብ ውሽጠይ። ስርንኪረ ዝገበርከለይ። የምልኸካ፣ የምልኸካ ካብ ውሽጠይ። ምሕረትካ ካብ ኣብዛሕካለይ። የሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ። ኣነ መን እየ? ቤተይከ እንታይ እያ ዝራሕራሕካለይ? እናሓደረ የገርመኒ ካብ ሞት ምትራፈይ። የምልኸካ፣ የምልኸካ ካብ ልበይ። ዘኪረ ዝገበርካለይ። የምልኸካ፣ የምልኸካ ካብ ውሽጠይ። ምሕረትካ ካብ ኣብዛሕካለይ። ኦ፣ የምልኸካ ካብ ልበይ። የምልኸካ ምሕረትካ ስለ ዘብዛሕካለይ። ኦ፣ ኣምላኽ ያዕቆብ ተራኺብካኒ ኣብ ምኾብላለይ ከለኹ ኣብ ሓሳብ ርእሰይ ከፊትካለይ ደገ ሰማይ ዘርጊሕካለይ ናይ ምሕረት መሳልል ናባኻ ዝኣትወሉ ምሳይ ኣጽኒዕካዮ ኪዳንካ ድኻመይ ቀይሩ ንልብኻ ድኻመይ ቀይሩ ንልብኻ። ኦ ኢየሱስ ኣምላኽ ያዕቆብ ተራኺብካና ኣብ ምኹብላልና ኣብ መንገድና እግዚኣብሔር ሃሌሉያ። ኦ ኢየሱስ ብዙሕ መዓልቲ ኣለኒ ለዝተመካሕኩሉ በብሓደ ርእየዮ ደገፍ ከም ዘይብሉ ኣሪኻኒ እንድኻ እወ ብልሓተይ ከም ዘየዕርፈኒ መታን ክጽግዓካ ካብ የማን ጸጋመይ ኣትሪፍካኒ በይነይ። ብዙሕ መዓልቲ ኣለኒ ለዝተመካሕኩሉ በብሓደ ርእየዮ ደገፍ ከም ዘይብሉ ኣሪኻኒ እንድኻ እወ ብልሓተይ ከም ዘየዕርፈኒ መታን ክጽግዓካ ካብ የማን ጸጋመይ ኣትሪፍካኒ በይነይ። ኣምላኽ ያዕቆብ ተራኺብካኒ እሞ ኾብላለይ ከለኹ ኣብ ሓሳብ ርእሰይ ከፊትካለይ ደገ ሰማይ ዘርጊሕካለይ ናይ ምሕረት መሳልል ናባኻ ዝኣትወሉ ምሳይ ኣጽኒዕካዮ ኪዳንካ ድኻመይ ቀይሩ ንልብኻ ድኻመይ ቀይሩ ንልብኻ። ኢየሱስ ክርስቶስ ጎይታ እዩ። እግዚኣብሔር ክንጽግዖ እንተ ደኣ ደልዩ፣ እቶም ክንጽግዖም ኢልና ዝተደገፍናዮም ኣብ ጎንና ዘሎ ኩሎም እዩ ዝበታትኾም። ብዘይተረፍ የትርፎም እሞ ሽዑ ናብ ኣምላኽ ከም ንጥምት ይገብረና። ናብ ምድረ በዳ ድዩ ዝወስዶ ኣምላኽ? እግዚኣብሔር ጥበብ ኣለዎ። ናበይ ከም ዘእትዋ እግዚኣብሔር ይፈልጥ። ንሱ እግዚኣብሔር ግን እንታይ ዝገብር? እቶም ክድገፉን እዮም ኢልካ ዝገበርካዮም ኩሎም ኣብ ከባቢኻ ዘሎ ኩነታት ኩሎም በብሓደ ይበትኮም። ሽዑ መደገፊ ትስእን እሞ ናብ ኣምላኽ ድማ እንታይ ትገብር? ኣእዳውካ ምስናይ ልብኻ ናብ ኣምላኽ ትቐንዕ። ሽዑ ሙሉእ ምሕረት ካብ ኣምላኽ ትረክብ። እግዚኣብሔር ይመስገን። ሃሌሉያ። ሃሌሉያ። ምኽንያቱ ኩሎም ክንገፎም ኢልና ተጸጋዕናዮም ኩሎም በብሓደ ከለዉ ርኢናዮም። በብሓደ፣ በብሓደ። ሃሌሉያ። እቲ ክንድገፎ ኢልና ዝተጸጋዕናዮ ጎይታ ግን ንዘለኣለም ምሳና እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ኣብ ህይወትና ዝበሎ ንሱ ጥራይ ዝኸውን። ኣሜን ዶ? እሱ ዝበሎ ጥራይ ኣብ ህይወትና ዝኸውን። ኣብ ዘመንና ዝኸውን ዝበሎ ንሱ ዝበሎ ጥራይ ዝኸውን። ኣብ ሓዳርና ዝብሎ ንሱ ዝበሎ ጥራይ ዝኸውን። ኣምላኽ ይመስገን። ሃሌሉያ። በለዓም እዚ ባላቅ ንበለዓም ርገመለይ ኢልዎ ንህዝቢ እስራኤል። ብዙሕ ህያባት እንተምጽእ፣ ካልእ ገለ እንተገበረ፣ ቦታ እውን ተቐያየረ። ምናልባት ኣብዛ ቦታ እዚኣ ዘይሰምዐኒ ይኸውን፣ ኣብታ ሓንቲ ቦታ እስኪ ንቐይር ኢሉ ቦታ እናቐያየረ፣ መርገም ከም ኣብቱ ንኽወጽእ ብዙሕ ደፋፊእዎ። በለዓም ግን እቲ እግዚኣብሔር ዝበለኒ ጥራይ ዝብል። ስለዚ እቲ መርገም ዝነበረስ ናብ ምንታይ ቀይርዎ? ናብ ምርቓ ቀይርዎ። እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። መርገም ናብ ምርቓ ቀይሩ። ምናልባት ትጋገ ኣለኻ፣ ኣብታ ቦታ፣ ኣብታ ሓንቲ ቦታ ተሓይሽ ትኸውን እያ እሞ፣ እስከ ንዓና ኢሉ ናብኣ ኸዓ ይወስዶ። ኣብኣ ኸዓ እቲ እግዚኣብሔር ዝበሎ ጥራይ ይዛረብ። ኣብ ሰለስተ ኣርባዕተ ቦታ ኣብፂሕዎ ማለት እዩ። ኣምላኽ ዝበሎ ጥራይ ተዛሪቡ። ኢየሱስ ክርስቶስ ጎይታ እዩ። እንታይ ኢሉ ካብቲ ብዙሕ ዝተዛረቦ? ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ፣ ዝተዛረቦስ ኣይፍጽሞን ዶ? እንሆ ክምርቕ ተኣዚዘ እየ፣ ንሱ ድማ ባሪኹ እዩ፣ ኣነ ክምልሶ ኣይክእልን እየ። ኢየሱስ ክርስቶስ ጎይታ እዩ። በቃ ክምርቕ እየ ተኣዚዘ። ተተኣዚዝካ ዝተኣዘዝካዮ ጥራይ ኢኻ ትገብር። ኢየሱስ ክርስቶስ ጎይታ እዩ። ኣነ ክምርቕ እየ ተኣዚዘ። በቃ ንስኻ ትብሎ ዘለኻ መርገም እዩ፣ ኣይከውንን እዩ። ኣምላኽ ዝበሎ ጥራይ ዝኸውን። ብዙሕ ኣሎ እቲ ምዕራፍ 23፣ 22 ተንቢብናዮ ዘልቆ ዘሎ። እግዚኣብሔር ኣምላኽ ይመስገን። በለዓም ደቂ እስራኤል ዝምርቖ ምርቓ ብዙሕ። እግዚኣብሔር ይመስገን። ኣታ ያዕቆብ ድኳናትካ፣ ኣታ እስራኤል ከ ማሕደራትካ ክንደይ ይጽብቕካ እዩ። ደስ የብለኩምን? ካብ ሓደ ጠንቋሊ ከምዚ ክወጽእ? ኣታ ያዕቆብ ድኳናትካ፣ ኣታ እስራኤል ድማ ማሕደራትካስ ክንደይ ይጽብቕ። ኢየሱስ ክርስቶስ ጎይታ እዩ። ሕጂ በለዓም ጠንቋላይ እዩ፣ ውሉድ ኣምላኽ ኣይኮነን። ንሕና ግን ኣነ ንስኻትኩምን ውሉድ ኣምላኽ ኢና። ስለዚ ዝበለጸ ከነውጽእ ይግበአና። ኢየሱስ ክርስቶስ ጎይታ እዩ። ዝበለጸ። ሃሌሉያ። ስለዚ ኣምላኽ ይመስገን፣ እግዚኣብሔር ዝበሎ እንዳበልና ክንዝምር ንኣምላኽ ይመስገን። ብሓደ መንፈስ ኮይና እግዚኣብሔር ይመስገን። ሃሌሉያ። ከተምልኹ ድልዋት ዲኹም እሞ? ሃሌሉያ። ዝቕድስ እንታይ ዝገብር? ደው ኢሉ ዝቕድስ ምሽ? ኣይኮነን ድዩ? እቶም ቀደም፣ ናይ ቀደም ካህናት እኮ ደው ኢሎም ዝቕድሱ ነይሮም። ሃሌሉያ። ስለዚ ደው ኢልና ክንቅድስና ንኽእል ማለት እዩ። ሃሌሉያ። ኦ ኢየሱስ። ኢየሱስ። እግዚኣብሔር ዝበሎ ንስዩ ዝኸውን፣ እግዚኣብሔር ዝበሎ ንስዩ ዝኸውን፣ እግዚኣብሔር ዝበሎ ንስዩ ዝኸውን፣ እግዚኣብሔር ዝበሎ ንስዩ ዝኸውን፣ ኣምላኸይ ዝበሎ ጥራዩ ዝኸውን፣ ኣምላኸይ ዝበሎ ንስዩ ዝኸውን፣ ኣምላኸይ ዝበሎ ንስዩ ዝኸውን፣ ኣምላኸይ ዝበሎ ንስዩ ዝኸውን፣ እግዚኣብሔር ዝበሎ ንስዩ ዝኸውን፣ እግዚኣብሔር ዝበሎ ንስዩ ዝኸውን፣ እግዚኣብሔር ዝበሎ ንስዩ ዝኸውን፣ እግዚኣብሔር ዝበሎ ንስዩ ዝኸውን። ንሓሶት ሰይጣን ከይሰምዖም እዝነይ ሓቲመይ ዝበሎ ከም ዝገብሮ ኣምላኸይ ይኣምኖ እየ። ንሓሶት ሰይጣን ከይሰምዖም እዝነይ ሓቲመይ ዝበሎ ከም ዝገብሮ ኣምላኸይ ይኣምኖ እየ። ኣምላኸይ ከይሕሱ ከም ሰብ ኣይኮነን፣ ከይተዓስ ድማ ወዲ ሰብ ኣይኮነን፣ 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 ኣይኮነን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣምስ ኣይነብርን። የሱሰይ ከምቲ ዝበለኒ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ብዕድለይ ኣይነብርን። የሱሰይ ከምቲ ዝተዛረበኒ እምበር ብዕድለይ ኣይነብርን። ሃሌሉያ። ኢየሱስ ከምቲ ዝበለኒ እምበር ብዕድለይስ ኣይነብርን እየ። እግዚኣብሔር ከምቲ ዝበሎ እምበር ኣጋጣምስ ኣይነብርን እየ። ሃሌሉያ። ኣብ ህይወትና ኣጋጣሚ ዝበሃል ነገር የለን። እግዚኣብሔር ዝፈቐዶ ጥራይ ኩሉ ዝኸውን። ሃሌሉያ። ኩሉ ኣብ ህይወትና ዝከናወን፣ ኣብ ዘመንና ዝከናወን፣ ኣብ ናብራና ዝከናወን እግዚኣብሔር ይመስገን። ሃሌሉያ። እቲ ኣምላኽ ዝበሎ ጥራይ ዝፍጸም። ሃሌሉያ። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። የሱሰይ ከምቲ ዝበሎ እምበር ኣጋጣምስ ኣይነብርን። ኣምላኸይ ከም ተዛረቦ እምበር ብዕድለይ ኣይነብርን። የሱሰይ ከምቲ ዝበለኒ እምበር ብዕድለይስ ኣይነብርን። ሰሪዕካዮም፣ ኣብቲ መስመር ዛዚምካዮም፣ ዝተረፈ የልቦን እዩ እሞ መስግነካ። ስርሐይ ኩሉ ሰሪሕካዮም፣ ኣብቲ መስቀል ዛዚምካዮም፣ ዝተረፈ የልቦን እዩ እሞ መስግነካ። የመስግነካ ኣለኹ፣ የመስግነካ፣ የመስግነካ ኣለኹ፣ የመስግነካ፣ ይባርኸካ ኣለኹ፣ ይባርኸካ። መሰለይን ነገረይን ወዳእካ እሞ ጻድቅ ኮይንካ፣ ኣብ ዙፋንካ ዝተቐመጥካ። ኦ፣ መሰለይን ነገረይን ወዳእካ እሞ ጻድቅ ኮይንካ፣ ኣብቲ ዙፋንካ ዝተቐመጥካ። መስግነካ፣ የመስግነካ ኣለኹ፣ የመስግነካ፣ የመስግነካ ኣለኹ፣ የመስግነካ፣ ይባርኸካ ኣለኹ፣ ይባርኸካ። ኦ ኢየሱስ፣ ኢየሱስ፣ ሃሌሉያ። እግዚኣብሔር ዝበሎ ንሱ እዩ ዝኸውን። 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 እስኪ እግዚኣብሔር ዝበሎ፣ እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ብሓንሳብ። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ፣ እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። እስኪ ኣውጅ፣ እግዚኣብሔር ዝበሎ። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ፣ እግዚኣብሔር ዝበሎ ንሱ እዩ ዝኸውን። እወ እግዚኣብሔር ዝበሎ፣ እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ብሓንሳብ። እግዚኣብሔር ዝበሎ ንሱ እዩ ዝኸውን። እወ ንሱ እዩ ዝበሎ። እግዚኣብሔር ዝበሎ ንሱ እዩ ዝኸውን። ንሱ ዝበሎ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። እስኪ ብሓንሳብ እግዚኣብሔር። እግዚኣብሔር ዝበሎ ንሱ እዩ ዝኸውን። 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 ስለዚ ንሓሶት፣ ንሓሶት ሰይጣን ከይሰምዖ እዝነይ ሓቲመ፣ ዝበሎ ከም ዝገብሮ ኣምላኸይ። እስኪ ንሓሶት ብሓንሳብ። ንሓሶት ሰይጣን ከይሰምዖ እዝነይ ሓቲመ፣ ዝበሎ ከም ዝገብሮ ኣምላኸይ። እስኪ ንሓሶት ብሓንሳብ። ንሓሶት ሰይጣን ከይሰምዖ እዝነይ ሓቲመ፣ ዝበሎ ከም ዝገብሮ ኣምላኸይ። እስኪ ንሓሶት ብሓንሳብ። ንሓሶት ሰይጣን ከይሰምዖ እዝነይ ሓቲመ፣ ዝበሎ ከም ዝገብሮ ኣምላኸይ። ስለዚ ኣምላኸይ ከይሕሱ፣ ኣምላኸይ ከይሕሱ ከም ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ኣይኮነን፣ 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 ኣይኮነን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብር። ኣምላኸይ ኣምላኸይ ከም ተዛረቦ፣ ከም ተዛረቦ ኣጋጣሚ፣ ኣጋጣሚ ኣምላኸይ ከምቲ ዝበሎ፣ ኣምላኸይ ከምቲ ዝበሎ እምበር ብዕድለይ ኣይነብር። ኣምላኸይ ኣምላኸይ ከም ተዛረቦ እምበር ኣጋጣሚ ኣይነብር። ኣምላኸይ ኣምላኸይ ከምቲ ዝበሎ እምበር ብዕድለይ ኣይነብር። ኣምላኸይ፣ ኣምላኸይ ኣምላኸይ ከም ተዛረቦ እምበር ኣጋጣሚ ኣይነብር። ኣምላኸይ ኣምላኸይ ከምቲ ዝበሎ እምበር ብዕድለይ እስከ ኣምላኸይ በሉ። ኣምላኸይ ከም ተዛረቦ እምበር ኣጋጣሚ ሃሌሉያ። ኣይነብር። ኣምላኸይ ኣምላኸይ ከም ተዛረቦ እምበር ብዕድለይ ኣይነብር። ኣምላኸይ ከምቲ ዝበሎ፣ ኣምላኸይ ከም ተዛረቦ እምበር ኣጋጣሚ ኣይነብር። ኦ ኢየሱስ። ሰብ ከተጨኒቑ ኣብ ልዕሊ ቁመቱ እንታይ ዝውስኾ? እንታይ እስከ ሰብ ከተጨኒቑ በሉ። ሰብ ከተጨኒቑ ኣብ ልዕሊ ቁመቱ እንታይ ዝውስኾ? እንታይ ብኣምላኽካ ጽናዕ እስከ። ብኣምላኽካ ጽናዕ፣ ልብኻ ይሸበር፣ ንሱ ዝፍጸም ሓሳብ እግዚኣብሔር። እግዚኣብሔር፣ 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 እግዚኣብሔር ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣምስ ኣይነብርን። ኣምላኸይ ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ ከም ተዛረቦ ኣጋጣሚ ኣጋጣሚስ ኣይነብርን። ኣምላኸይ ኣምላኸይ ከምቲ ዝበሎ እምበር ብዕድለይ ኣምላኸይ ከም ተዛረቦ ኣምላኸይ ከም ተዛረቦ እምበር ኣጋጣሚ እስኪ ካብ ምድላይ ኣይኮነን፣ ካብ ምድላይ ኣይኮነን ወይ ካብ ብዝሒ ምጉያይ ኣሜን ምባል እዩ ፍቓዱ ምጽባይ። ካብ ምድላይ ኣይኮነን ወይ ካብ ብዝሒ ምጉያይ ኣሜን ምባል እዩ ፍቓዱ ምጽባይ። ንሱ ምጽምማም፣ ንሱ መስልዎ የለን፣ ምኽሩ ብዘይ ፍልጠት ዘጽልምቶ የለን። የለን፣ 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 ከቶ የለን። የለን፣ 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 ከቶ የለን። እግዚኣብሔር ከምቲ ዝበሎ እምበር ብዕድለይ ኣምላኸይ ኣምላኸይ ከም ተዛረቦ እምበር ኣጋጣሚስ እግዚኣብሔር እግዚኣብሔር ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚስ ኣይነብርን። እግዚኣብሔር ይመስገን። ሃሌሉያ። ንረድኤተይ፣ ብልዕልናኻ፣ ኣብ ሰማያት፣ ደመናታት፣ ዝተወጣሕካ፣ መን ይመስለካ? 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 ምሳኻ እየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻ እየ ካብ በልካኒ፣ እንታይ ኢኸ፣ እንታይ ኢኸ ዘስግኣኒ፣ ዘስግኣኒ? ስርሐይ ኩሉ ሰሪሕካዮ፣ መስቀል ዛዚምካዮ፣ ዝተረፈ የልቦን ኣሎ። ስርሐይ ኩሉ፣ ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን ኣሎ። የመስግነካ፣ እስከ የመስግነካ በሉ። የመስግነካ ኣለኹ፣ የመስግነካ፣ የመስግነካ ኣለኹ፣ የመስግነካ። ይባርኸካ። እባርኸካ ኣለኹ፣ እባርኸካ። የመስግነካ። የመስግነካ ኣለኹ፣ የመስግነካ። ይባርኸካ። እባርኸካ ኣለኹ፣ እባርኸካ። የመስግነካ። የመስግነካ ኣለኹ፣ የመስግነካ። እባርኸካ ኣለኹ፣ እባርኸካ። መሰለይን ነገረይን ወዳእካ እሞ ጻድቅ ኮይንካ ኣብ ዙፋንካ ዝተቐመጥካ። የመስግነካ። መሰለይን ነገረይን፣ መሰለይን ነገረይን ወዳእካ እሞ ጻድቅ ኮይንካ ኣብ ዙፋንካ ዝተቐመጥካ። የመስግነካ። መሰለይን ነገረይን፣ መሰለይን ነገረይን ወዳእካ እሞ ጻድቅ ኮይንካ ኣብ ዙፋንካ ዝተቐመጥካ። የመስግነካ። እስከ መሰለይን ብሓንሳብ። መሰለይን ነገረይን ወዳእካ እሞ ጻድቅ ኮይንካ ኣብ ዙፋንካ ዝተቐመጥካ። የመስግነካ፣ የመስግነካ ኣለኹ፣ የመስግነካ፣ የመስግነካ ኣለኹ፣ የመስግነካ። ይባርኸካ። እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ፣ እባርኸካ። እንታይ ይሕዘኒ ከይህቦ ምስጋና? እንታይ ይሕዘኒ ከይህቦ ምስጋና? እንታይ ይሕዘኒ ከይህቦ ኣምልኾ? እንታይ እወ ኣምልኾ። ይሕዘኒ ከይህቦ ኣምልኾ? እንታይ፣ እንታይ? እንታይ ይሕዘኒ ከይህቦ ሽብሸባ? ከይህቦ ሽብሸባ? እንታይ ሽብሸባ እውን። ይሕዘኒ ከይህቦ ሽብሸባ? እንታይ፣ እንታይ? እንታይ ይሕዘኒ ጣቕዒት። ከይህቦ ጣቕዒት? እንታይ ይሕዘኒ ከይህቦ ጣቕዒት? እንታይ፣ እንታይ? እንታይ ከይህቦ እልልታ? ከይህቦ እልልታ? እንታይ ይሕዘኒ? እንታይ ይሕዘኒ? ከይህቦ ሽብሸባ? ከይህቦ ሽብሸባ? እንታይ ሽብሸባ እውን። ይሕዘኒ ከይህቦ ሽብሸባ? እንታይ? እንታይ ይሕዘኒ ጣቕዒት። ከይህቦ ጣቕዒት? እንታይ ይሕዘኒ ከይህቦ ጣቕዒት እንታይ ይሕዘኒ? እልልታ። ከይህቦ እልልታ እንታይ ይሕዘኒ? ውዳሴ። እንታይ ይሕዘኒ? ከይህቦ ውዳሴ እንታይ ይሕዘኒ? ከይህቦ ምስጋና፣ ውዳሴ ምስጋና። እንታይ ይሕዘኒ? ከይህቦ ምስጋና እንታይ ይሕዘኒ? ከይህቦ ምስጋና እንታይ ሽብሸባ። ይሕዘኒ? ከይህቦ ሽብሸባ እንታይ ሽብሸባ ወ። ይሕዘኒ? ከይህቦ ሽብሸባ ጣቕዒት። እንታይ ጭብጨባ እስከ ይሕዘኒ? ንእግዚኣብሔር ሃሌሉያ። ከይህቦ ጣቕዒት እንታይ ይሕዘኒ? ከይህቦ እስከ እልልታ ብሓንሳብ። እንታይ ይሕዘኒ? ከይህቦ እልልታ እንታይ ይሕዘኒ? ከይህቦ እልልታይ እንታይ ይሕዘኒ? ከይህቦ እልልታይ እንታይ ይሕዘኒ? ከይህቦ ናብቲ ልዑል። እልልታይ እንታይ ይሕዘኒ? ከይህቦ ሽብሸባይ እንታይ ይሕዘኒ? ከይህቦ ኣምላኸይ ፍቕርኻ መዘና የብሉን ኣብዚ ዘላ ምድሪ ከምዚ ናትካ ገይሩ የለን፣ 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 የለን ዘዕረፈኒ ኣዝዩ ጥዒሙኒ ፍቕርኻ፣ ኣዝዩ ጥዒሙኒ ፍቕርኻ የሱሰይ፣ ኣዝዩ ጥዒሙኒ ፍቕርኻ፣ ኣዝዩ ጥዒሙኒ ፍቕርኻ የሱሰይ። ልበይ ኣንቂድዎ ዘምር ዘምር ይብለኒ ኣሎ። ፍቕርኻ የሱሰይ፣ ፍቕርኻ፣ ፍቕርኻ ኣምላኸይ፣ ፍቕርኻ መዘና የብሉን ኣብ ዘላ ምድሪ ከምዚ ናትካ ገይሩ የለን፣ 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 የለን ዘዕገበኒ። ኣዝዩ ጥዒሙኒ ፍቕርኻ፣ ኣዝዩ ጥዒሙኒ ፍቕርኻ የሱሰይ፣ ኣዝዩ ጥዒሙኒ ፍቕርኻ፣ ኣዝዩ ጥዒሙኒ ፍቕርኻ የሱሰይ። ልበይ ኣንቂድዎ ዘምር ዘምር ይብለኒ ኣሎ። ፍቕርኻ የሱሰይ። ዘምር ዘምር ይብለኒ ኣሎ። ፍቕርኻ የሱሰይ። መዘና የብሉን ኣብ ዘላ ምድሪ ከምዚ ናትካ ገይሩ የለን፣ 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 የለን ዘዕገበኒ። ኣዝዩ ጥዒሙኒ ፍቕርኻ፣ ኣዝዩ ጥዒሙኒ ፍቕርኻ የሱሰይ፣ ኣዝዩ ጥዒሙኒ ፍቕርኻ፣ ኣዝዩ ጥዒሙኒ ፍቕርኻ፣ ኣዝዩ ጥዒሙኒ ፍቕርኻ፣ ኣዝዩ ጥዒሙኒ ፍቕርኻ። ኦ ንረድኤተይ፣ ኦ ብልዕልናኻ፣ ኦ ኣብ ሰማያትን፣ ኦ ደመናታትን፣ ኦ ዝተወጣሕካ፣ ኦ መን ይመስለካ? ይመስለካ መን? መን፣ መን ይመስለካ መን? መን፣ መን ይመስለካ መን? መን፣ መን ይመስለካ መን? መን፣ መን ይመስለካ መን? ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻየ ወይ ምሳኻየ ካብ በልካኒ፣ ካብ በልካኒ፣ እንታይ ኸ ዘስጋኒ? እንታይ ኸ ዘስጋኒ? መሰለይ፣ መሰለይ ነገረይ ወዳእካ እሞ ጻድቅ ኮይንካ ኣብ ዙፋንካ ዝተቐመጥካ። ኣመስግነካ። እስከ መሰለይ ንበልዎ። መሰለይ ኣተረደኩም። ነገረይ ወዳእካ እሞ ጻድቅ ኮይንካ ኣብ ዙፋንካ ዝተቐመጥካ። እስከ መሰለይ ብሓንሳብ። መሰለይ ነገረይን ወዳእካ እሞ ጻድቅ ኮይንካ ኣብ ዙፋንካ ዝተቐመጥካ። እስከ መሰለይ ብሓንሳብ ናይ መጨረሻ። መሰለይ ነገረይ ወዳእካ እሞ ጻድቅ ኮይንካ ኣብ ዙፋንካ ዝተቐመጥካ። ኣመስግነካ። እስከ መስገንካ። የመስግነካ ኣለኹ፣ ኣመስግነካ። የመስግነካ ኣለኹ፣ ኣመስግነካ። ይባርኸካ። ይባርኸካ ኣለኹ፣ ይባርኸካ። እስኪ ይባርኸካ። ይባርኸካ ኣለኹ፣ ይባርኸካ። የመስግነካ። ኣመስግነካ ኣለኹ፣ ኣመስግነካ። መሰለይ ነገረይ፣ መሰለይ ነገረይ ወዳእካ እሞ ጻድቅ ኮይንካ ኣብ ዙፋንካ ዝተቐመጥካ። ኣመስግነካ። እስከ መሰለይ ብሓንሳብ። መሰለይ ነገረይ ወዳእካ እሞ ጻድቅ ኮይንካ ኣብ ዙፋንካ ዝተቐመጥካ። ኣመስግነካ። ስለዚ የመስግነካ። የመስግነካ ኣለኹ፣ ኣመስግነካ። እስከ የመስግነካ። ኣመስግነካ ኣለኹ፣ ኣመስግነካ። ይባርኸካ ወይ? ይባርኸካ ኣለኹ፣ ይባርኸካ። ይባርኸካ ኣለኹ፣ ይባርኸካ። የመስግነካ ኣለኹ፣ የመስግነካ። የመስግነካ። የመስግነካ ኣለኹ፣ የመስግነካ። ይዕልለልካ። ይዕልለልካ ኣለኹ፣ ይዕልለልካ። ይዕልለልካ። ይዕልለልካ ኣለኹ፣ ይዝምረልካ። ይዝምረልካ ኣለኹ፣ ይዝምረልካ። ይዝምረልካ ኣለኹ፣ ይዝምረልካ። የመስግነካ። የመስግነካ ኣለኹ፣ የመስግነካ። ኣመስግነካ ኣለኹ፣ ኣመስግነካ። ዕዳይ ኩሉ፣ ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን እሞ። ኣመስግነካ። ዕዳይ ኩሉ፣ ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን እሞ። እስከ ዕዳይ ኩሉ በሉ ብሓንሳብ። ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን እሞ። ኣመስግነካ። ዕዳይ፣ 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 ዕዳይ ኩሉ፣ ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን እሞ። ኣመስግነካ። የመስግነካ። የመስግነካ ኣለኹ፣ የመስግነካ። የመስግነካ ኣለኹ፣ የመስግነካ። ይባርኸካ። ይባርኸካ ኣለኹ፣ ይባርኸካ። ይባርኸካ ኣለኹ፣ ይባርኸካ። ይባርኸካ ኣለኹ፣ የመስግነካ። ኣመስግነካ ኣለኹ፣ ኣመስግነካ። Praise God። ቀጽል፣ ቀጽል እንዲ ወፂና ኣምልኾ። ኣምላኽ ዝተመስገነ ይኹን። እስኪ ኣእዳውኩም ኣልዒልኩም ንጎይታ ባርኹ። ሃሌሉያ። ባህ፣ ባህ ኢልኩም። ሕጉስ ወሃቢ እዩ ዝፈቱ እግዚኣብሔር። ኣሜን ዶኒ። ክገርመኩም እቲ ከፊልካለይ። ፕሬዝ ጋድ። ኣሜን እባኒ። ዕዳይ ከፊልካለይ። ተኸፊልለይ እስኪ ዝብል ሃሌሉያ። ርኢኹሞ ክንከፍሎ ዘይንኽእል። በቃ ብፍጹም በቃ ዝገበርካ ተገበርካ ክኽፈል ዘይከኣል ዕዳናስ ከፊልልና። ስራሕና ሰሪሕልና። እቶ ናብ መንግስቲ ኣምላኽ ኢለና። እቶ ናብ መንግስቲ ፍቑር ወዲ ኣምላኽ። ሃሌሉያ። ካብ ጸልማት ውጻእ ተናገፍ ኢለና። ተባረኽ በልዎ ንእግዚኣብሔር። ሕጂ ሓሳብና ካብዚ ምድራዊ ነገር ውጽእ ኢልናስ ናብ መስቀል ገጽና እስኪ ንኺድ። ኣብቲ መስቀል ዝተገብረልና ነገር ንርአ እስኪ። ሃሌሉያ። ንኡ እናሓሰብና ሎም መዓልቲ እግዚኣብሔር ኣምላኽ ዝተመስገነ ይኹን። ፋሲጋ ሰለብሬት ክንገብር ኢና። ፋሲጋ ማለት መዓት ዝሓለፈካ መዓልቲ እዩ። ኣሜን ዶኒ። መርገም ቤትካ ሰጊሩ ዝሓለፈሉ መዓልቲ። ሞት ንዓኻ ሓሊፉ ናብ ካልእ ዝኸደሉ መዓልቲ። እረ ኣሜን እባኒ። መቕጻዕቲ ንዓኻ ሓሊፍካ ናብ ካልእ ዝኸደሉ መዓልቲ። ኢየሱስ ክርስቶስ ጎይታ እዩ። ኣብ ቤትካ ግና ናይ እግዚኣብሔር በረኸት ዝኣተወሉ ምሸት። ኣብ ህይወትካ ጥዕና ዝኣተወሉ ምሸት። መለኮታዊ ጸጋ ዝተማቐልካሉ ምሸት። ናይ እግዚኣብሔር ክብሪ ዝረኸብካሉ ምሸት። ክብሪ ንጎይታ ይኹን። ኢየሱስ ጎይታ እዩ። ንሕሰብ እሞኒ ጎይታ ደሙ ስለ ዘፍሰሰ እዩ ኢና ደቂ መንግስቲ ኮይንና። ሎም መዓልቲ ኸዓ እዚ ደም እዚ ህያው እዩ። እዚ ደም እዚ ህያው እዩ ይብለኩም ኣለኹ። ሎሚ ናይ ክርስቶስ ስጋን ደምን ክንካፈል ከለና ኣብቲ ውሽጢ ሕብስቲ ፈውሲ ኣሎ። ኣብቲ ውሽጢ ወይኒ መለኮታዊ ናይ እግዚኣብሔር ናይ ኢየሱስ ክርስቶስ ደም ኣሎ። ከንጽሃና ዝኽእል ኣቦ ዘይተኸሎ ነገር ካብ ህይወትና ክምንቁሰና ዝኽእል። ሕጂ ሪቹዋል ነገር ኣይኮንና ንገብር ዘለና፣ ልምዲ ኣይኮነን። እዚ ምስቲ መለኮታዊ ናይ ክርስቶስ ስራሕ እንራኸበሉ ኣጋጣሚ እዩ። ኤክሳይትመንት ኣብ ውሽጥና የድልየና። ናይ ብሓቂ ኤክሳይትመንት ክንከውን ኣለና። ሎም መዓልትስ ገለ ነገር ዝፍለጠኒ ነገር ክማቐል እየ። ኣሜን ዶኒ። በቃ ወሲድና ክንከይድ ዘይኮነሲ በቃ ኣምላኽ ኣብ ህይወትና ዘይደልዮ ነገር ዘሸግረና ነገር ካብኡ ካብ ህይወትና ክምንቆስ፣ ፈውሲ ክንማቐል፣ ዝተዓጽወ ነገር ክኽፈተልና፣ ናይ እግዚኣብሔር ሓይሊ ኣብ ህይወትና ክበዝሕ፣ ከም ሕብረት ድማ በቃ ሕብረትና ክድልድል፣ ጸላኢ ቦታ ክስእን ኣብ ማእኸልና። እዚ እናጸለና ንጎይታ ክብሪ ንሃቦ። መስዋእቲ ሰዊእካ ኢኻ። ሃሌሉያ። በቲ ደምካ ዓዲግካኒ ኢኻ። ሃሌሉያ። ናብዚ ክመጽኦም ዲያቆናት ኣምላኽ ዝተመስገነ ይኹን። ክንጽሊ ኢና። መንፈስና ግን ይኺድ ናብቲ መስቀል። ሃሌሉያ። ኣዒንትና ግን ናብቲ መስቀል ይኺድ። ሃሌሉያ። ኣብ ምንታይ ኩነታት ኣለኺ ኣይፈልጥን ኣነ። ንስኺ ትፈልጢ፣ እግዚኣብሔር ድማ ይፈልጥ። ኣብ ምንታይ ኩነታት ኣለኻ ኣነ ኣይፈልጥን እየ። እግዚኣብሔር ይፈልጥ፣ ንስኻ ድማ ትፈልጥ። ግን ኣብ ዝኾነ ኩነታት ኮንካ ናብ መስቀል ምጥማት ይከኣል ኣሕዋተይ። ሎሚ ሓይሊ ጎይታ ናብ ህይወትኪ ክመጽእ፣ ሎሚ ሓይሊ ጎይታ ናብ ህይወተይ ክመጽእ፣ ሎሚ ሓይሊ ጎይታ ናብ ቤትካ ክመጽእ፣ ሎሚ በቃ ተማቐልቲ ናይ እግዚኣብሔር ሓይሊ ክንከውን። ሎም መዓልቲ ቃል ኣምላኽ ዘካፍለኩም እግዚኣብሔር ዝጠዓም ነገር ኣለዎ። ኣሜን ዶኒ። እግዚኣብሔር ዝጠዓም ነገር ኣለዎ። ኣሜን ዶኒ። እስኪ በቃ ሓይሊ ናይቲ መስቀል ኣጥዕመኒ ጎይታ ሕጂ በልዎ። ሃሌሉያ። በረኸት ናይቲ መስቀል ኣጥዕመኒ። ሃሌሉያ። ካብቲ ናይ መስቀል በረኸት ሎሚ ክማቐል እደሊ ኣለኹ። ሃሌሉያ። ንጽሊ ኣለና። ነፍሲ ወከፍ ሰብ ይጸሊ እስኪ። ሎሚ ገለ ነገር ክማቐል ካብ ህይወተይ። ሃሌሉያ። ሳምባዲ ገለ ነገር ሒዙ ክኸይድ። ብነፍሳ ተፈለጣ። እስኪ ብነፍሳ ተፈለጣ በሉ ዓዊልኩም። ነማለትኩም ኮይኑ ብነፍሳ እንታይ ገበራ? እስከ ዓዊልኩም ብነፍሳ ተፈለጣ። ሃሌሉያ። ነኖ ካብዚ ንላዕሊ በልዎ ነቲ ቃል። ሃሌሉያ። ብነፍሳ እንታይ ኮና? ተፈለጣ። ብነፍሳ ተፈለጣ። ሰይ በሉ ክብለኩም ከለኹ በሉ እቶም ኣሕዋት። ብነፍሳ ተፈለጣ እስከ በሉ። ዓዊልኩም ብነፍሳ ተፈለጣ እስከ በሉ። ሃሌሉያ። ጎይታ በልዎ። ሃሌሉያ። ብነፍሰይ ዝፍለጠኒ ናትካ ጥዒመ ተማቒለ ክወፅእ ካብዚ ቦታ ይደሊ ኣለኹ። ሃሌሉያ። ዝፍለጠካ ነገር ናይ ጎይታ ዝፍለጠክ ነገር ብውሽጥኻ ዝፍለጠካ ሎሚ ዝወድቕ ነገር ክህሉ። ሃሌሉያ። ቃንዛ ክወድቕ፣ ቱመር ክወድቕ፣ ቁስሊ ክሓዊ፣ ደም ክፍወስ፣ ዓጻጽምቲ ክጥዒ፣ ኣዒንቲ ክፍወሳ፣ ማህፀን ክፍወስ፣ ነሚት ሽኮር ዘበለ ክጥዒ፣ ዝፍለጠኒ ነገር ኣብ ማእኸለይ ክኸውን። ሃሌሉያ። ኣብ ቤትካ ዝፍለጠካ ነገር ናይ እግዚኣብሔር ነገር ክኸውን። ሃሌሉያ። እዚ ሪችዋል ናይ ሪሊጅን ነገር ኣይኮና ንገብር ዘለና። ጎይታ ግበርዎ ዝበለና ነገር ንገብር ኣለና። ጎይታ ኸዓ ግበርዎ ተይሉ ምስ በለ ይኸውን እዩ። ምስ ኣዘዘ ይቐውም እዩ። ሃሌሉያ። ክብሪ ንህበካ ኣለና። ኣእዳው ይለዓላ ንጎይታ። ሃሌሉያ። ባርኽዎ። ስርሐይ ኩሉ ሰሪሕካለይ ኢኻ በልዎ። ሃሌሉያ። ዕዳይ ከፊልካለይ ኢኻ በልዎ። ሃሌሉያ። መርገመይ ወሲድካለይ ኢኻ። ሎሚ በቃ በዚ ኣቢለ ናብቲ መስቀል ገጸይ ክኣቱ። ሃሌሉያ። ናብቲ በረኸተይ ክኣቱ፣ ናብቲ ፈውሰይ ክኣቱ፣ ናብ ጥዕናይ ክኣቱ። ሜዶስ ኣፕራዲያና ማሻ ፓራዲያና ማንታ። ንጽሊ ኣለና። እግዚኣብሔር ኣምላኸይ፣ መስቀልሲ ናይ ሰብ ሓሳብ፣ ናይ ሰብ ምኽሪ ኣይነበረን፣ ናትካ ምኽሪ እዩ ነይሩ። ኣዝዩ ቃንዛ ዘለዎ ዋጋ ዘኽፍል፣ ግናኸ ንበረኸትና ዝኸውን ምኽርኻ እዩ እሞ፣ ስለ መስቀል ነመስግነካ ኣለና። ስለቲ ኣብ መስቀል ዝተሰርሐ ስራሕ ንባርኸካ ኣለና። ሳላ ደም ኢየሱስ፣ ሳላ እቲ ዝተሰቕለ ስጋ ናይ ክርስቶስ፣ ዕዳታትና ተኸፊሉ፣ መርገምና ተሰይሩ፣ ሕማምና ተፈዊሱ፣ በረኸት ሓድሽ ኪዳን ኣቬይለብል ኮይኑ ንዓና እግዚኣብሔር ተመስገን ንብለካ ኣለና። ሎሚ ኸዓ በቲ መለኮታዊ ዝኾነ ምትንኻይ ክህልዎ ፖይንት ኦፍ ኮንታክት ኮይኑ ምስቲ ደም ዘራኸበና፣ ምስቲ ስጋ ዘራኸበና ሓድሽ ደገ ኣብ ሓድሽ ኪዳን ስለ ዝኸፈትካልና፣ ስለዚ ደገ እዚ ነመስግነካ ኣለና። ስለዚ ናይ ጸጋ መገዲ ነመስግነካ ኣለና። ስለዚ ናይ በረኸት መገዲ ነመስግነካ ኣለና። ስለዚ ናይ ፈውሲ መገዲ ነመስግነካ ኣለና። ስለዚ ሓይሊ ዝርከቦ መገዲ ነመስግነካ ኣለና። በታ ተሓዝካላ ለይቲ ውሰድዎ ኢልካና። ሎሚ ኸዓ ነፍሲ ወከፍና ክንወስድ ተዳሊና ኣለና። ንሓጢኣትና ምንጻህን ስርየትን ክበና፣ ንድኻምና ብርታዐ ክበና፣ ንሕማምና ፈውሲ ክኾነና፣ ዝተዓጽወ ደጌታት ክኸፍተልና፣ ካባኻ ዝኾነ በረኸት ተማቐልቲ ክገብረና፣ ንስኻ ዘይተኸልካዮ ነገር ድማ ክንቀል ካብ ህይወትና። እዚ ስለ ዝገበርካ ጎይታ ነመስግነካ ኣለና። ብስም ጎይታና ኢየሱስ ነዚ ኣብ ቅድሜና ዘሎ ጽዋእ ንባርኾ ኣለና። ነዚ ኣብ ቅድሜና ዘሎ ሕብስቲ ንባርኾ ኣለና። ምስቲ ኣብ መስቀል ተሰቒሉ ዝወዓለ ስጋ ኢየሱስ ምስኡ ሕብረት ክህልዎ ንጽሊ ኣለና። ምስቲ ኣብ መስቀል ቀራንዮ ኮይኑ ሸውዓተ ግዜ ዝተነጽገን ዝፈሰሰን ደም ኢየሱስ ምስኡ ሕብረት ክህልዎ ንጽሊ ኣለና። በዚ ድማ ንዓኻ ክብሪ ነምጽእ። ተሓሪድካ ዓዲግካና ኢኻ ኢልና ክብሪ ንህበካ ኣለና። ብኢየሱስ ስም ኣሜን። ኩላትና ክንካፈል ኢና። ከም ዝብለኩም ብእምነት ናብቲ መስቀል ገጽና ንኸድ ኢና። ሃሌሉያ። ንተንክዮ፣ ንተንክዮ፣ ንተንክዮ ነቲ ዝኾነልና ነገር። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተገብረ የለን። መስግነካ ዕዳይ ኩሉ ኸፊልካዮ፣ ኣብቲ መስቀል ዛዚምካዮ፣ ዘይተረፈ የለን። መስግነካ። ስርሐይ በልዎ እስኪ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተረፈ የለን። መስግነካ። ዕዳይ ኩሉ፣ ዕዳይ ኩሉ ከፊልካዮ፣ ዘመት ዘመት ኢልካዮ፣ ዝተረፈ የለን። መስግነካ። ዕዳይ ኩሉ፣ ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ፣ ዝተረፈ የለን። ስርሐይ በልዎ እስኪ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተረፈ የለን። መስግነካ። መርገመይ ዝወሰድካ ጎይታ። መስግነካ ኣለኹ፣ መስግነካ፣ መስግነካ ኣለኹ። የመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ። ርባጋና ሞሴ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። የሱስ በታ ዝተታሕዘላ ለይቲ ከምዚ ኢልዎም፣ "እዚ ስጋይ እዩ" ኢልዎም። "ብትወስድዎ መጠን ኩሉ ግዜ ንመዘከርታ ይግበርዎ።" ኩላትና ናብቲ ዝኾነ ነገር እናኣተና ብሕብረት ኮይንና ክንወስድ ኢና። ድሕሪ መኣዲ ነታ ጽዋእ ኣልዒልዋ፣ "እዚ ናይ ሓድሽ ኪዳን ደመይ እዩ" ኢሉ። ናይ ሓድሽ ኪዳን ደም፣ ስርየት ሓጢኣት ዝሃበና ደም፣ ንህያው ኣምላኽ ከነገልግል ዝገበረና ደም፣ ኣብ ቅድሚ ኣምላኽ ክንቀርብ ደገ ዝኸፈተልና ደም፣ መርገምና፣ ሓጢኣትና፣ ኩሉ ካብ ጸላኢ ዝወሰድናዮ ነገር ሰበረልና ደም፣ ምንጻሕ ሕልና፣ ስርየት ሓጢኣት ዝሃበና ደም፣ ሎሚ እውን ህያው ዝኾነ ደም እዩ። ብእምነት ክንካፈል ኢና። ጸሓፊ ናይ ዕብራውያን ከምዚ ኢሉ፣ "ንስኻትኩም በጺሕኩምዎ ዘለኹም" ኢሉ፣ ናብቲ ካብ ደም ኣቤል፣ ካብ ደም ኣቤል ንላዕሊ ኣብሊጹ ስሌኺ ዝዛረብ፣ ስሌኻ ዝዛረብ ደም የሱስ በጺሕካ ኣለኻ። ኣሜን ዶኒ? ደም ኣቤል እንታይ ኢሉ እዩ ዝዛረብ ነይሩ? "ሕነ ፍደየለይ፣ ብዘይ በደል እየ ተቐቲለ፣ ሓወይ ዓሚጹኒ እዩ፣ ስለይ ሕነ ፍደ" እንዳበለ እዩ ኣብ ቅድሚ እግዚኣብሔር ዝጠርዕ ነይሩ። ደም የሱስ ክርስቶስ ድማ እንታይ ኢሉ ይዛረብ? "ዕድኦም ከፊለሎም እየ፣ ኣበሳኦም ገዲፈሎም እየ።" ሃሌሉያ። ዋጋ ከፊለሎም እየ። ሃሌሉያ። እስኪ ዋጋ ከፊልካለይ ኢኻ በልዎ። ሃሌሉያ። ዋጋ ከፊልካ ዓዲግካኒ ኢኻ በልዎ ንጎይታ። ዋጋ ከፊልካ ዓዲግካኒ ኢኻ። ሃሌሉያ። ጎይታ ነመስግነካ ኣለና። ክብሪ ንህበካ ኣለና። ተመስገን ንብለካ ኣለና። ዋጋ ከፊልካ ስለ ዝዓደግካና። እዛ ሰዓት እዚኣ ኣብ ህልውናኻ ኮይንና ኣብ ኤርትራ ዘለዉ ኣቦታት እምነት፣ ኣዴታት እምነት፣ መንእሰያት፣ ጎራዙ፣ ህፃውንቲ፣ ሽማግለታት ዝተኣስሩ ስለ ወንጌል ስሊኣቶም ንጽሊ ኣለና። ነቶም መከራ ይጸግቡ ዘለዉ ምስኣታቶም መከራ ትጸግቡ ከም ዘለኹም ኮንኩም ጸሊሎም ተባሂሉ ተጻሒፉ ኣሎ እሞ፣ ስለቶም ብመከራ ዝሓልፉ ዘለዉ ኣቦታትና፣ ኣዴታትና፣ ናይ እምነት ኣሕዋትና ስሊኦም ንጽሊ ኣለና። ኣብ ኤርትራ ስለ ዘለዉ ኩላቶም እሱራት ንጽሊ ኣለና። እግዚኣብሔር ንእሱር ይፈትሖ። እግዚኣብሔር ንስደተኛ የዕቑቦ። እግዚኣብሔር ንመበለት ይጣበቐላ ተባሂሉ ኣሎ እሞ፣ እግዚኣብሔር ኣምላኸይ ንእሱራት ንዝክሮም ኣለና። ወእግዚኣብሔር ኣምላኸይ ብዛዕባ ኢትዮጵያ፣ ብዛዕባ ኤርትራ ጸሊና ኣለና። ሕጂ ኸኣ ስለቲኦም ትሽዓተ ብሔራትና ንጽሊ ኣለና። ስለ ራሻይዳ ንጽሊ ኣለና። ስለ ሕዳርብ ንጽሊ ኣለና። ስለ ሳሆ ንጽሊ ኣለና። ስለ ናራ ንጽሊ ኣለና። ስለ ኩናማ ንጽሊ ኣለና። ስለ ብሌን ንጽሊ ኣለና። ስለ ትግረ ንጽሊ ኣለና። ስለ ትግርኛ ንጽሊ ኣለና። ስለቶም ዘይዘከርናዮም ብሔራትና ኩላቶም ንጽሊ ኣለና። ናብ ምድሓን ክመጹ ማሕበር ክርስቶስ ኣብዞም ብሔራት እዚኣቶም ክትከል ንጽሊ ኣለና። ኣገልገልቲ ካብ ማእኸሎም ክትንስኡ ብኢየሱስ ስም ንጽሊ ኣለና። ብቋንቋኦም መጽሓፍ ቅዱስ ክትርጎም እግዚኣብሔር ኣምላኸይ ንጽሊ ኣለና። ወንጌል ናባታቶም ክበጽሕ ንጽሊ ኣለና። ብኹሉ ነገር ሰናይ ክትገብር ንኤርትራ ንጽሊ ኣለና። እዚ ትገብር ኣምላኽ ኢኻ እሞ ነመስግነካ ኣለና። ነዛ ንነብረላ ዘለና ሃገር ንኣሜሪካ ንጽልየላ ኣለና። እግዚኣብሔር ኣምላኸይ ኣብ ከመይ ዓይነት እዋን ከም ዘለና ንስኻ ትርእዮ ኣለኻ እሞ ብስም ኢየሱስ ክርስቶስ ንኹሎም ኣብ ስልጣናት ዘለዉ እግዚኣብሔር ኣምላኸይ ካባኻ እናረሓቑ ኸዱ ኣለዉ እሞ እግዚኣብሔር ኣምላኸይ ልቦም ክትንክዮም ናባኻ ክትመልሶም ንጽሊ ኣለና። ናይ እምነት ሰባት ናብ መሪሕነት ከተምጽእ ንጽሊ ኣለና። እግዚኣብሔር ኣምላኸይ ንኣኻ ዝፈርሁ ሰባት እግዚኣብሔር ኣምላኸይ ኣብ ኩሉ ጽፍሕታት ክኣትዉ ንጽሊ ኣለና። እግዚኣብሔር ጎይታ ሰራዊት ሰላም ናይዛ ምድሪ እዚኣ ንጽሊ ኣለና። ልዕሊ ኩሉ ድማ ኣብ ኣሜሪካ ዘላ ማሕበር ሪቫይቫል ክኾነላ ንጽሊ ኣለና። ትንሳኤ ክኾነላ ንጽሊ ኣለና። በዚ ነገር እዚ ንስኻ ክትከብር፣ ህዝብኻ ክባረኽ፣ ጥፉኣት ክድሕኑ ብስም ኢየሱስ ለመና። ኢየሱስ ያው ሽም ኣሜን። እግዚኣብሔር ይባረኽ። ናብ ቤት ኣምላኽ እንቋዕ ደሓን መጻኹም። እስኪ ጥቓኹም ዘሎ ሰብ እንቋዕ ደሓን መጻኻ በልዎ። እንቋዕ ደሓን መጻኻ እስከ በልዎ። ክብሪ ንጎይታ ይኹን። ክብሪ ንኢየሱስ ይኹን። እግዚኣብሔር ኣምላኽ ዝተመስገነ ይኹን። ገለ ክልተ ዝኾና መተንባህታታት ኣለዋኒ፣ ንሳተን ክዛረቡ እሞ ብድሕሪኡ ናብ መባእን ዕሽርን ክንከይድ ኢና። ኣምላኽ ዝተመስገነ ይኹን። ዕለት 25 እታ ክሪስማስ ትውዕለላ ዘላ መዓልቲ፣ ብፍላይ ሰላም ክሰምዓኒ፣ ሰላም ኣብ ማእኸልና ተትህሉ ጽቡቕ ነይረ። ንገራ ኢኻ ንሰላም። ናይ ትሪኒቲ ሰርቪስ የብሎምን። 1 ኣዋር ሰርቪስ ጥራይ ስለ ዘላቶም ናይ ቆልዑ ኣገልግሎት የብሎምን። ካብ ንኣሽቱ ስጋብ ዓበይቲ ቆልዑ ብምሉኦም ንሕና ኢና ክንሕዞም ማለት ኢና። ስለዚ ንዓኣ ተዳሊና ክንመጽእ ማለት እዩ። ኣብኡ ከም ዘሎ ፕሮግራም ጌርና ከይንመጽእ። እዚ ኩላቶም ደንቅና ወይ ኣብኡ ድዩ ወይ ኣብዚ ላዕሊ ድዩ ወይ ምሳና ድዩ፣ ምሳና ክኾኑ እዮም። ሰብ ክንምድበሎም ኢና ማለት እዩ። ሓደ ሰብ ኣይኣኽሎምን እዩ። ስለዚ ንዓታቶም ሒዝናያ ንምጻእ። ኣምላኽ ዝተመስገነ ይኹን። ኣሜን ዶኒ። ኒው ይር ይመጽእ ኣሎ። ኤክሳይትድ ዝኾነ ምሸት እዩ። ኣምላኽ ዝተመስገነ ይኹን። ስለዚ ኒው ይር ስለ ዝመጽእ ዘሎ ካብ ጽባሕ ዘሎ ሰንበት ሄኖክ ሓውና የዳልወልና ይኸውን ኢለ ይሓስብ። ገለገለ ጊፍት ክትገዝኡ ተደሊኹም ማለት እዩ። ህያባት ንለዋወጠላ ኩሉ ካብዚ ክትገዝእዎ ኣይንደልን። መጽሓፍትን ሲድን ከይከውን ኩሉ ማለት እዩ። ትረዲኹምን ኣለኹም? ሳም ውሑዳት ካብዚ ቸርች ከነዳሉ ኢና። ክትገዝኡ ትደልዩ ካብዚ ክንገዝእ ኢና። ግን ኩላትና ቆልዓ ይኹን፣ ኦኬ፣ እንቋዕ ደሓን መጻእካ እስኪ በሎ ነዞ ሓውና፣ እንቋዕ ደሓን መጻእካ በልዋ። ዌልካም፣ ዌልካም፣ ዌልካም። ስም እግዚኣብሔር ዝተመስገነ ይኹን። ባህ ይብለና ኣብ ማእኸልና ስለ ዝተረኸብኩም። ኣብታ ጽብቕቲ ኣጋይሽ ነፋልጠላ ሰዓት ስለ ዝመጻኹም ድማ እግዚኣብሔር ይመስገን። ብስመይን ብስም እዚ ማሕበርን እንቋዕ ደሓን መጻኹም እብለኩም። መን ኢኻ፣ መን ኢኺ ንገሩና እስኪ። ኦ፣ ፕሬዝ ጋድ። ካብ ስዊዘርላንድ። ስዊዘርላንድ ኣበየነይቲ ከተማ ኣለኺ? በርን። እግዚኣብሔር ኣምላኽ ዝተመስገነ ይኹን። በርን ናይ ሎሚ 4 ዓመት መጽየ ነይረ። እግዚኣብሔር ኣምላኽ ዝተመስገነ ይኹን። ሽም ኣምላኽ ዝተባረኸ ይኹን። ክብሪ ንጎይታ ይኹን። ባህ ኢልና ኣብ ማእኸልና ስለ ዘለኹም፣ ኣይ ሆፕ ላስ ቬጋስን እዚ ቸርችናን ክትፈትውዎ፣ ፎርም ቀልጢፍኩም ክትመልኡ ኣባላትና ክትኮኑ። ክብሪ ንጎይታ ይኹን። ስለዚ እንታይ ኢና ንገብር ዘለና? ካብ ጽባሕ ሰንበት ጊፍት እቶም ትገዝኡ ጊፍት ክትገዝኡ ኢኹም ካብዚ ቸርች፣ እቶም ካልኦት ድማ ከካብቲ ዘለናዮ ጊፍት ክንገዝእ ኢና። እዛ ዓመት እዚኣ ቀዳም ለይቲ እያ ትውዕል ዘላ፣ ኒው ይር ማለት እዩ። ስለዚ ሰንበት ኣገልግሎት የብልናን። ኣብዚ ሓዲርና ናብዚ ክንመጽእ ኣይንኽእልን ኢና። ሰንበት ሽዕኡ ኣብ ገዛና ኢና ክንውዕል፣ ግን ለይቲ ሰዓት 9 ጀሚርና ቀዳም ስጋብ ሰዓት 2 ድዩ ገለ ኣለና ኣብዚ ማለት እዩ። ስለዚ ብሓንሳብ ኮይንና ነቲ ሓድሽ ዓመት ክንቅበሎ ኢና። ናይ በረኸት ዓመት፣ ናይ ጸጋ ዓመት፣ ናይ ፈውሲ ዓመት ክኾነልና እንዳጸለና፣ ከምቲ ኩሉ ግዜ ንገብሮ ድማ ንጽብጽበሉ መዓልትታት እዩ እዘን ዘለዋና ግዜ። እዚ ዓመት እዚ እንታይ እየ ከሲበ፣ እንታይ እየ ከሲረ፣ ኣብ ምንታይ እየ ተዓዊተ፣ ኣብ ምንታይ ኣይተዓወትኩን፣ እንታይ ክገድፍ ኣለኒ፣ እንታይ ክውስኽ ኣለኒ ኢልና እንጽብጽበሉ ግዜታት እዩ ማለት እዩ። ስለዚ ንጸብጽብ፣ ናብቲ ሓድሽ ዓመት ድማ ብሓድሽ መንፈስ፣ ብሓድሽ ራእይ፣ ብሓድሽ ዝኾነ ነገር ክንኣቱ ኢና። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ኣማን፣ ናብዚ መጺኻ ክትጽልየልና ስለ መባእን ዕሽርን፣ ብድሕሪኡ ናብ ቃል ኣምላኽ ክንከይድ ኢና። ኣሜን። ኣምላኸይ ንጉሰይ ንጉሰይ ተመስገን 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 ተመስገን። ተባረኺ ተባረኺ። ሽም ኣምላኽ ዝተመስገነ ይኹን። መጽሓፍ ቅዱስና ናብ ቀዳማይ ጴጥሮስ ካልኣይ ምዕራፍ ፍቕዲ 2 እንግንጽል ኢና እሞ መንፈስ ኣምላኽ ዝብለና ክንሰምዕ ኢና። ቃሉ ልኢኹ ፈወሶም፣ ካብ ኩሉ ጎዳጉዶም ድማ እንታይ ገበሮም? ኣናገፎም። እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። እግዚኣብሔር ቃሉ ይኽፈተልና። እግዚኣብሔር ኣምላኽ ዝተመስገነ ይኹን። ሰለስተ ኣገደስቲ ሓሳባት ኣብዚ ክንርኢ ኢና። እቲ ቀንዲ መልእኽትና ንምዕባይ ዝሕግዘና ነገራት ካብ መጽሓፍ ቅዱስ ገለገለ ሓሳባት ክንርኢ ኢና። ኣምላኽ ዝተመስገነ ይኹን። ሃዋርያ ጴጥሮስ እንታይ እዩ ዝብል ዘሎ? እግዚኣብሔር ይጠዓም እዩ። እግዚኣብሔር እንታይ ይኸውን እዩ? እግዚኣብሔር እንታይ ይኸውን እዩ? እስኪ ጥቓኹም ዘሎ ሰብ ብሓቂ እግዚኣብሔር ይጠዓም ይበልዎ። ኣብ ህይወትና እግዚኣብሔር ዘይጠዓምናዮ እንድሕር ኮይንና ነዊሕ ክንከይድ ኣይንኽእልን ኢና ምስ ጎይታ። ኣለኹም ዶ ምሳይ? ብተመክሮ እግዚኣብሔር ዝጠዓም ኣምላኽ ስለ ዝኾነ፣ ኢንካውንተር ተደይ ገይሩ እግዚኣብሔር ማለት ሕያውነቱ፣ ፍቕሩ፣ ለውሃቱ ኣብ ህይወትና እንተዘይጥዒምናዮ፣ ምስ ኣምላኽ ምኻድ ከጸግመና እዩ። ብዙሕ ካልእ ዝጠዓም ነገር ስለ ዘሎ ከምዚ ጌርና ከነቐምጦ፣ እግዚኣብሔር ባዕሉ ብቐንዱ ሕያውነቱን ፍቕሩን ይጠዓም እዩ። ኣሜን ዶኒ? ንኣምላኽ እንታይ ክትገብሮ ትኽእል ኢኻ? ኣብ ህይወትካ ብተመክሮ ጥዒምካ ክትፈልጦ ትኽእል ኢኻ። ካብ ምንባብ ዝሓለፈ፣ ካብ ምዝማር ዝሓለፈ፣ ካብ ምስባኽ ዝሓለፈ ብቋንቋ ክግለጽ ብዘይከኣል መገዲ፣ ኣንተ ወይ ኣብቲ ቅዱስ ቁርባን እናወሰድና ከለና ብነፍሳ እንታይ ገበራ? ሕጂ ዝፍለጠካ ኣሉ ዘይትብሎ ነገር ኣብ ህይወትካ ዝተርፍ ነገር። ኣምላኽ ብኸምዚ ዓይነት ምጥዓም ምስኡ ሕብረት እንተዘይጀሚርና፣ ብዙሕ ንልብና ክወስዶ ዝኽእል ነገራት፣ ብዙሕ ንኣቓልቦና ክስሕቦ ዝኽእል ነገራት ኣሎ። ኣሕዋተይ፣ ሰባት እንድሕር ጽቡቕ ዝኾነ ነገር ገይሮም፣ ንኣብነት ሬስቶራንት ጽቡቕ ምግቢ እንድሕር ገይሮም፣ ከይገዛእካ ከለኻ እንታይ ግበር ይብሉኻ? ጣዕም እዮም ዝብሉኻ። ረኣዮ፣ እዚ ምግብና ጣዕሞ፣ ጥዒምካ እንታይ ትገብሮን ኢኻ? ኣይትገድፎን ኢኻ እብሉኻ። ኣምላኽ ድማ ብተመክሮ ዝጠዓም ሕያውነት ኣምላኽ ጥዒምኩም እንተ ትብል ቃል ኣስተብህሉላ ኢኹም። እንተ ትብል ዘላ ቃል፣ ኢፍ ክብል ከሎ ክትጥዕሞ ትኽእል ኢኻ፣ ዘይጠዓምካዮ እውን ክትከውን ትኽእል ኢኻ። ስለዚ ኣብ ህይወትና ንኣምላኽ ተመኪረዮ እየ፣ ብግለይ ንኣምላኽ ጥዒመዮ እየ፣ ለውሃቱ ኣብ ውሽጠይ ዝፍለጠኒ። እዚ ኸኣ ብኣእምሮና ዝኸውን ነገር ኣይኮነን። ንኣምላኽ ክንጥዕሞ ዝገብረና ነገር ክልተ ነገር እዩ ኣብ ህይወትና። ቃል ኣምላኽ ሰሚዕና ልብና ምስ ተሰብረ፣ መንፈስ ቅዱስ ድማ ኣብ ውሽጥና ኦፕሬሽን ምስ ገበረ ኢና ንኣምላኽ ንጥዕሞ። ኣሜን ዶኒ? ምስ ተነግረና ቃል ኣምላኽሲ ልብና ይርታዕ። ሓጢኣተኛታት ምዃንና፣ ኣበሰኛታት ምዃንና፣ ሰላም ከም ዘድልየና፣ ዕረፍቲ ከም ዘድልየና፣ ሃጓፍ ከም ዘለና ይርድኣና እሞ፣ ደን ንመንፈስ ቅዱስ ኣላው ምስ ገበርናዮ፣ መንፈስ ቅዱስ ድማ ኣብ ውሽጥና ሓድሽ ነገር ይገብር። ጥዒምናዮ ዘይንፈልጥ ነገር ኣብ ህይወትና ይገብር። ናይ ዕብራውያን ጸሓፊ እንታይ ኢልዎም መሲልኩም? ኣብቲ ክሪቲካል ዝኾነ መዓልትታት፣ እተን ቀዳሞት መዓልትታት እንታይ ግበርወን ኢኹም? ዘክርወን ኢኹም። ኣብ ህይወትኩም ሓድሽ ጣዕሚ ዝጠዓምኩመን መዓልትታት ዘክርወን ኢኹም። እዚ እግዚኣብሄር ብቐንዱ ይጠዓም እዩ። ሓይሊ ኣምላኽ ክትጥዕሞ ትኽእል ኢኻ። እቲ መለኮታዊ ሓይሊ ኣምላኽ፣ ብፍላይ ድማ ኣብዚ ዘመን እዚ ዘለና መንእሰያት፣ እቲ ናይ እግዚኣብሄር ካብ ዓቕሚ ናይ ሰብ፣ ካብ ክእለት ናይ ሰብ፣ ካብ ኣእምሮ ናይ ሰብ ንላዕሊ ዝኾነ መለኮታዊ ናይ እግዚኣብሄር ሓይሊ ክትጥዕሞ ትኽእል ኢኻ። ኣሜን ዶኒ? እዚ ሓይሊ እዚ ብኣእምሮኻን ብዓቕምኻን ክትገብሮ ዘይትኽእል ነገር ክትገብር ዝገብረካ፣ ኣብ መንፈሳዊ ዓለም ክትገዝእ ዝገብረካ፣ ንሓይልታት ጸልማት፣ ንሰይጣንን ነጋንንትን ንጭፍርኡን ኣብ ልዕሊኡ ሰልጢንካ ክትከይድ ዝገብረካ ሓይሊ እዩ። ስም ኣምላኽ ዝተመስገነ ይኹን። መብዛሕቶም ናብ ኒው ኤጅ ሙቭመንት፣ ናብዚ ናይ ሴታኒዝም ሃይማኖት፣ ሕጂ ሃቢቡ ዘሎ ድማ፣ እዞም ኩሎም ሃሊውድ ድማ ኣድቨርታይዝ ዝገብርሉ ዘለዉ ድማ ናብዚ ዓይነት ሪሊጅን ዝኣትዉ ዘለዉ ዝበዝሑ መንእሰያት እዮም። ስለምንታይ ተልካ፣ ሱፐር ፓወር ኤክሰርሳይዝ ክገብር ስለ ዝብሉ፣ ተፈራሒ ክኸውን፣ ኣብ ህይወተይ በቃ ሱፐር ዝኾነ ኤነርጂ ክህልወኒ ይብሉ። ካብቲ ኣብኡ ዘሎ ሓይሊ ንላዕሊ እግዚኣብሔር ሓይሊ ኣለዎ። ሕጂ እንታይ ኢና ንገብር ዘለና? መሰረት ኢና ነቐምጥ ዘለና። ኣምላኽ እንተዘይጥዒምናዮ ኮይንና ዓለም ከተቕንኣና እያ። ኣለኹም ነምሳይ? ናይ ዓለም ነገር እንታይ ክኾነና እዩ? ጥዑም ኮይኑ ክስምዓና እዩ። እቲ ኣብ ዓለም ዝኸውን ዘሎ ነገራት ብምሉኡ ዝበለጸ ኮይኑ ይረኣየና። ንኣምላኽ ምስ ጠዓምካዮ፣ ናይ ኣምላኽ ፍቕሪ፣ ናይ ኣምላኽ ምሕረት ምስ ጠዓምካዮ ግን ንዓለምን ነቲ ኣብ ዓለምን ዘሎ ነገር ዘንዕቕ ነገር ስለ ዝጠዓምካ ንዓለም እንታይ ክትገብራ ትጅምር? ክትንዕቓ ትጅምር። ዓለም ንዓይ ኣይትበቅዕን እያ ትብል ከም ሃዋርያ ጳውሎስ። ኣሜን ዶኒ? ዓለም ንዓይ እንታይ ኣይትኸውንን እያ? ኣይትበቅዕን እያ። ዓለም ንዓይ ኣይትበቅዕን እያ። እቲ ብመንፈስ ቅዱስ ኣቢልካ እትለማመዶ ሓይሊ ኣምላኽ ድማ ንስኻ ሰብ ጥራይ ዘይኮንካስ መለኮት ዝጸርካ ሰብ ይገብረካ። ኣሜን ዶኒ? ከማን፣ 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 ከማን። እዚ ዝብለኩም ዘለኹ ሰሚዕኩም ኣለኹም? ሰብ ጥራይ ዘይኮንካ፣ ስጋ ጥራይ ዘይኮንካ፣ ሓደ ማለት ሰራሕተኛ ኣብ ገለ ትሰርሕ ዘለኻ ሰብ ጥራይ ዘይኮንካስ መለኮት ዝጸርካ ሰብ። መለኮት እንታይ ዝገበርካ? ብመለኮት ዝተመላእካ ሰብ። ኣብ ውሽጥኻሲ ዓብዪ ነገር ዝተሸከምካ ሰብ ይገብረካ። ዝሓለፈ ቁሩብ ትንክፍ ኣቢለ ኣለኹ ነዚ ሓሳብ እዚ። ኣብ ዝኾነ ይኹን ቦታ ሲ መፍትሒ ኣባኻ ከም ዘሎ ሰባት ይፈልጡ ማለት እዩ። ኣለኹም ዶ ምሳይ? ንጉስ ሕልሚ ሓሊሙ ሲ ኩሎም ጠንቆልቲ መፍትሑ ምስ ሰኣኑ ሲ መለኮት ዝፀረ ሰብ ጥራይ ከም ዝፈትሖ ይፈልጡ። Come on, guys. ሓደ ሰብ ተሸጊሩ፣ ጀነራል ተሸጊሩ ስኒ ኣብ ብዙሕ ቦታታት ከይዱ ሲ መለኮት ዝፀረ ሰብ ጥራይ ኣብ ገዝኡ ዕረፍቲ ከም ዘምፃሉ ይፈልጥ ማለት እዩ። ብኣዲክሽን፣ ብጭንቀት፣ ብመከራ፣ ብኻልእ ዓይነት ዝተሸገሩ ሰባት ሲ ኣባኻ መፍትሒ ሓይሊ ኣምላኽ፣ ሓይሊ ኣምላኽ እስከ በሉ። ሓይሊ ኣምላኽ እንታይ ይኸውን እዩ ማለት እዩ? ይጠዓም እዩ ማለት እዩ። ሳልሳይ፣ መንግስቲ ኣምላኽ ትጠዓም እያ። መንግስቲ ኣምላኽ እንታይ ትኸውን እያ? ኧረ፣ እዚኣ መንግስቲ ኣምላኽ ትጠዓም እያ እስከ በሉ። ኣብዚ ኾንካ እንታይ ክትገብራ ትኽእል ኢኻ? መንግስቲ ኣምላኽ ክትጥዕማ ትኽእል ኢኻ። ጣዕሚ ናይታ ትመጽእ መንግስቲ እንታይ ዝገበሩ? ዝጠዓሙ። ናይታ ትመጽእ መንግስቲ፣ መንግስቲ ኣምላኽ እንታይ ጣዕሚ ከም ዘለዋ፣ እንታይ ዓይነት ሰላም ከም ዘለዋ፣ እንታይ ዓይነት ዕረፍቲ ከም ዘለዋ፣ እንታይ ዓይነት ህይወት ከም ዘሎ ሲ ኣምላኽ ንእሽተይ ነገር የጥዕመካ። እንታይ ከም ትኸውን ትፈልጡ ዲኹም? ሽዑ ተጥዒምካያ መንግስቲ ኣምላኽ ምኻድ ይሕሸኒ፣ ምንባር ኣብዚ ምቕናይ ኣይደልን ኢኻ ትብል። ኣለኹም ዶ ምሳይ? ንዓይ ኣብቲ ዝጠዓምክዎ ምንባር ይሕሸኒ ኢኻ ትብል። ኣብ ምንታይ ምንባር ይሕሸኒ? ኣብቲ ዝጠዓምክዎ፣ ኣብቲ ጭንቀት ዘይብሉ፣ ቃንዛ ዘይብሉ፣ ስቓይ ዘይብሉ፣ ኣብኡ ምንባር ይሕሸኒ። ዝነብረሉ ምኽንያት ሓንትን ሓንትን እያ። ኣብዛ ዓለም እዚኣ ክነብር ተኾይነ ምኽንያት ሓንቲ ጥራይ እያ። ንኻልኦት ሰባት እንታይ ክኸውን ምእንቲ? ክጠቅም ምእንቲ። ንኻልኦት ሰባት እንታይ ክገብር ምእንቲ? ሰርቭ ክገብር ምእንቲ። ንኻልኦት ሰባት ከገልግል ምእንቲ። ምድሓን ዘይረኸቡ ናብ ምድሓን ከምጽእ ምእንቲ። በቲ ዘለኒ ጸጋ ነቶም ኣብ ምድሓን ዘለዉ ክዓብዩ ክኽእሉ ምእንቲ። ማሕበር ኣምላኽ ክትዕጠቕ ምእንቲ። እምበር ኣብቲ ዝጠዓምክዎ ምንባር ይሕሸኒ። ኣብ ምንታይ ምንባር ይሕሸኒ? ኣብቲ ሃዋርያ ጳውሎስ ከምኡ ኢሉ፣ ንዓይ እቲ ዝሓሸ፣ እቲ ዝበለጸ ኣብቲ ዝጠዓምክዎ ጥዑም ከተማ ኣምላኽ፣ ሰማያዊት የሩሳሌም ኣብኡ። ስለዚ እንታይ ኢና ንብል ዘለና? ኣምላኽ ይሙከር እዩ። ንብዙሓት ናይዛ ዓለም እዚኣ ፈላስፋታት፣ ንብዙሓት ናይዛ ዓለም እዚኣ ጠቢባናት ክምልስዎ ዘይከኣሉ ሕቶ እንታይ ይመሲልኩም? ሓደ ንኣምላኽ ዝተመኮረ ሰብ ከ እናተቐትለ ከሎ፣ ብሓዊ እንዳደልዎ ከለውስ እንዳመስገነ ይኸይድ። ክምልስዎ ዘይክእሉ ሕቶ ይኾነሎም። ንኣምላኽ ዝጠዓሞ ሰብሲ ብብዙሕ ቻለንጅ ገይሮሞ ስኒ ህይወቱ ንምሃብ ተደይ ኮይኑሲ ካብ ኣምላኽ ንምርሓቕ ዘይውስን ሰብ ይኸውን። ሕጂ እንታይ ዝብለና ዘሎ ሃዋርያ ጴጥሮስ መሲልኩም? ኣምላኽ ይጠዓም ስለ ዝኾነ፣ ሓይሊ ኣምላኽ ይጠዓም ስለ ዝኾነ፣ መንግስቲ ኣምላኽ ትጠዓም ስለ ዝኾነት፣ ንዓኣ እናጠዓምና፣ ንኣምላኽ እንዳተመኮርና፣ ሓይሉ እንዳተመኮርና ምኻድ ይሕሸና። ኣሜን ዶኒ? ኣሜን ዶ ትብሉ ኢኹም? ብርግጽ በዚ ኸኣ ሰምዑኒ ስለ ዘለዉ፣ ኣምላኽ ኤክስፐሪንስ ተደይ ጌርናዮ፣ ሓይሊ ኣምላኽ እንተ ዘይተላሚድናዮ፣ መንግስቲ ኣምላኽ እንተ ዘይጥዒምናዮስ፣ መሰኻኽር ክንከውን ብቑዓት ኣይኮናን። ኣለኹም ዶ ምሳይ? እንታይ ኣይኮናን? ኳሊፋይ ኣይኮናን። ኳሊፋይ ክትከውን ኣይትኽእልን ኢኻ። ዮሃንስ እንታይ ኢሉ መሲልኩም? ኣነ ዝረኤኽዎ፣ ዝረምሰስክዎ፣ ዝጠዓምክዎ፣ ኤክስፐሪንስ ዝገበርክዎ ነገር እየ እንታይ ዝገብረልኩም ዘለኹ? ዝምስክረልኩም ዘለኹ። ክብሪ ንጎይታ ይኹን። ስለዚ ኩሉ ግዜ ንኣምላኽ እናጠዓምናዮ፣ ንዑ ብምጥዓም፣ ሓይሉ ብምጥዓም፣ መንግስቱ ብምጥዓም ክንዓቢ። እሱ እቲ መልእኽተይ ሎም መዓልቲ ጎይታ ዝዛረበና ዘሎ። ምኽንያቱ ዝኾንካ ክትከውን ትኽእል ኢኻ፣ ዓለም ግን ተቕንኣካ እያ ሓደ ሓደ ግዜ። ኣለኹም ዶ ምሳይ? ኣሳፍ ኣቕኒኦምን ኢሉ ዶ ኣይበለን? ኩሎም ክቐንዖም ምስ ረኣኹ፣ ኩሎም ክጽብቐሎም ምስ ረኣኹ፣ ኩሉ ነገር ክጽብቐሎም ምስ ረኣኹ ሲ እንታይ ኮይነ ኢሉ? በቃ ቀኒኤ። ተጓዩ ግን ናበይ ኣትዩ ሽዑ? ናብ መቕደስ እዩ ኣትዩ። ተጓዩ ናብቲ መቕደስ ምስ ኣተወ ግን በቃ ንዓሲ ኣብ ድሕሬኻ ምጥባቕ ይሕሸኒ፣ ምሳኻ ምዃን ይሕሸኒ፣ ንዓኻ እንዳስተማቐርኩ ምንባር ይሕሸኒ። ስለዚ ብቐጻሊ ንኣምላኽ እንዳጠዓምናዮ ክንከይድ፣ ብኡ ድማ ንምድሓን እናዓበና ክንከይድ እያ ትብል ዘላ። እንታይ እንዳገበርና ክንከይድ? እታ ካልኣይቲ ሓሳበይ ኣብ ምጥዓም ዘይኮነሲ ኣብ ምዕባይ ኣተኩር በልዎ እስኪ። ኣብ ምንታይ ኣተኩር ኢኻ ሕጂ? እወ። ኣሜን ዶኒ። ኣብ ምንታይ ኣተኩር ኢኻ? ኣብ ምዕባይ። ወለዲ ዝኾንኩም ምዕባይ ከመይ ከም ዘሐጉስ ትፈልጥዎ ኢኹም። ኣለኹም ዶ ምሳይ? መጀመርታ በቃ ሰበይቲ ክትረክብ ኢኻ ሃረር ትብል። ሰበይቲ ምስ ረኸብካ ኸዓ ውላድ ኢኻ ትደሊ። ውላድ ምስ ወለድካ ኸዓኒ እቲ ውላድ እንታይ ክገብረልካ ኢኻ ትደሊ? ክዓብየልካ ኢኻ ትደሊ። ኤቭሪ ስቴፕ ክዓቢ ከሎ እቲ ቆልዓ ልብኻ እንታይ እዩ ዝኸውን? ብሓጎስ መልእ። እግዚኣብሔር ከኣ ወላዲ እዩ። እግዚኣብሔር እንታይ እዩ? ወላዲ እዩ። ንዓይ ንዓኻትኩም ካብ ዘይጠፍእ ዘርኢ ብቓል ሓቂ እንታይ ገይርና እዩ? ወሊድና እዩ። ሕጂ ኣምላኽ ናትና ምዕባይ እዩ እንታይ ዝገብሮ? ዘሐጉሶ። ምዕባይና ኩሉ ግዜ ሲ በቃ ባህ ረኣይዎ እሞ ደቀይ እናበለ ብደቁ እናተሓጎሰ ክነብር ዝደሊ ኣምላኽ እዩ። እዚ ንእግዚኣብሔር ብምዕባይና ከነሐጉሶ። ክብሪ ንጎይታ ይኹን። ናይ ሎሚ ዓመትን 6 ወርሕን ሓንቲ መልእኽቲ ጎይታ ሂብኒ ብዚ ሰቢኸኩም ኣለኹ። ሽምካ ወራሲ እዩ። ዝክርዋ ዲኹም? ሽምካ እንታይ እዩ? ሽምካ እንታይ እዩ? ከምኡ በልዎ ጥቓኹም ዘሎ እስኪ። ኣብ ሓድሽ ኪዳን ሓደ ካብቲ ናይ ኣማኒ ሽም እንታይ እዩ? ወራሲ እዩ። ኣሜን ዶኒ። ሽምካ እንታይ እዩ? ሽግርካ ኸ በልዎ። ቁልዕነት እዩ። ንወራሲ ሽግሩ እንታይ እዩ? ቁልዕነት እዩ። ወሪስካ ከይትነብር፣ እኹል ሰብኣይ ኮንካ ከይትነብር፣ እቲ ኣምላኽ ዝበለካ ነገር ኣብ ህይወትካ ኣካምፕሊሽ ኮይኑ ከይትርኢ ዝገብረካ ስኒ ሰይጣን ኣይኮነን እቲ ጸገም። ሰይጣን ደኣ ብስም የሱስ ከተባረሮ እንዲኻ። እቲ ሓይሊ ጥራይ ስኡልካ ተመላእ እምበረይ፣ እቲ ሓይሊ ጥራይ ተመላእ። ኢየሱስ ክርስቶስ ጎይታ እዩ። ሓደ መዓልቲ እንታይ ኢሉ ሓደ ሓውና፣ ኣነ እኮ በቃ ብሓይሊ ኣምላኽ ዝተመላእኩ እንድዩ፣ ጠንቋሊ ከመይ ገይሩ ከፍርሐኒ? ኣብ ገዛውትና ኣላ ሓንቲ ጠንቋሊት፣ ንዓኣ ሎሚ ከጨንቓ እየ ኢሉ። ባሊና ኣብዛ ኣፉ ይእትዋ፣ ናብታ እንዳ ጠንቋሊት ከይዱ። ኣብዚኣተይሲ ገለላትኒ ፍለጥለይ ኢልዋ። ሕጂ ክትዛረብ ምስ ጀመረት ፈጥፈጥ ክትብል ጀሚራ። ፈጥፈጥ ክትብል ጀሚራ። ኣታ ሓሳዊ መንፈስ ባሊና እየ ኣብዚ ገይረ ዘለኹ ኢሎም ነዛ ጠንቋሊት ቁልዕነት ኣሎ። ኡይ ክሳብ ትብል ጎረባብቲ ስጋብ ትእከብ ገይሮማ። ኣለኹም ዶ ምሳይ? እንታይ ኢና ንብል ዘለና? ሰይጣን ስኒ ብሓይሊ ተተመሊእካ ሰይጣን ሓያል ኣይኮነን። ኣለኹም ዶ ምሳይ? ዓብ ሽግር ኣይኮነን ማለት እዩ። እቲ ሽግር ኣባና እዩ ዘሎ። ዳሽዋይ እዩ። እዚ ናይ ኣምላኽ ሰብ እንታይ ዝብሎም ዘሎ ብመንፈስ ቅዱስ ኮይኑ መታን ናይ እግዚኣብሔር ነገር ብኣኻትኩም ክዕየ፣ መታን ኣብ ህይወትኩም ናይ ኣምላኽ ነገር እንዳስተማቐርኩም ክትነብሩ ሲ ንምድሓን ክትዓብዩ። ንምድሓን እንታይ ክትገብሩ? ክትዓብዩ። ሕጂ ኣብቲ ናይ ወንጌላውያን ቤተ ክርስቲያን ሰለስተ ኣገደስቲ መምርሒታት ኣለዋ። እዚአን ስምዑኒ ኢኹም፣ ኣብ ምድሓን ማለት እዩ። ብዙሕ ነገራት እንድዮም ዝዛረቡ ብዛዕባ ምድሓን። እቶም ወንጌላውያን ንኣምነሉ ዘለና ሰለስተ ነገራት ኣለዉ። ምድሓን ሓንቲ መገዲ ጥራይ እያ ዘላታ። ኣሜን ዶኒ? ኮምፕሮማይዝ ዘይንገብረሉ ናይ ምድሓን መገዲ ሓንቲ ጥራይ እያ። ብዙሓት ኮምፕሮማይዝ ይገብሩ ኣለዉ። ብዙሕ ብጀካ ብየሱስ ብኻልእ እንታይ የለን? ምድሓን የለን። ብጀካ ብየሱስ እንታይ የለን? ምድሓን የለን። እታ ካልኣይቲ ደረጃ ኸዓ ምድሓን ክልተ ገጽ ኣለዎ። እምነትን ጸጋን ተደሚሮም እዮም እንታይ ዝገብራኻ? ዘድሕናኻ። ጸጋ ተዳልዩ ኣሎ፣ እምነት ተደይ ሃልዩ ሰብ እንታይ ክገብር ኣይክእልን እዩ? ክድሕን ኣይክእልን እዩ። ዳትስ ዋይ ኢና ሰብ ናብ እምነት ክመጽእ እንታይ ክንገብሮ ዘለና? ክንምስክረሉ ዘለና። ጸጋ ተደመሮ እምነት እዩ ንሰብ እንታይ ከምጻሉ ዝኽእል? ምድሓን ከምጻሉ ዝኽእል። እታ ሳልሰይቲ መምርሒት ብዛዕባ ምድሓን ከዓ ሰለስተ ደረጃታት ኣለዎ። ሕሉፍ፣ ህልው፣ መጻኢ። መንፈሳዊ ምድሓን፣ ነፍሳዊ ምድሓን፣ ስጋዊ ምድሓን። ሕሉፍ ማለት ካብ ዝሓለፈ ሓጢኣትና ልክዕ ጎይታ ምስ ተቐበልና ቅጽበታዊ ዝኾነ ምድሓን ረኺብና ኢና። ኣሜን ዶኒ? ዘየማትእ ነገር በቃ ተወዲኡ፣ ዝተወደአ ዝተረጋገጸ ነገር። እቲ ካልኣይ ከዓ ነፍስና ምስ መዓት ጓሓፍ ስለ ዝመጽእ፣ ምስ ብዙሕ ሽግር፣ ምስ ብዙሕ ነገራት ስለ ዝመጽእ ክንነጽጎ፣ ንኣእምሮና ከነጽሪ ኢና ንነብር። ዘመንና ኩሉ ኣብ ምንታይ ኢና ነጥፍኦ? ነፍስና ኣብ ምድሓን ኢና ነጥፍእ። ኣተሓሳስባና ኣብ ምልዋጥ፣ ካብ ዘርእና፣ ካብ ዓሌትና፣ ካብ ሃይማኖትና፣ ካብ ቤትና፣ ካብ ኣዕሩኽትና፣ ካብ ዘንበብናዮ፣ ካብ ዝሰማዕናዮ፣ ካብ ሙቪ ዝረኣናዮ መዓት ጓሓፍ እዩ መሊኡ ዘሎ ኣብቲ ኣእምሮና። ሕጂ ዝዓበየ ስራሕና ነዚ ነፍስና ኣብ ምጽራይ ኢና ንነብር። ቅድሚ ክልተ መዓልቲ ሓደ ዳክተር ይሰምዖ ነይረ፣ ዶክተር ማይልስ ማለት እዩ። ብጣዕሚ ተንከፈትና ሓንቲ ዘረባ ተዛሪቡ። ኣምላኽ ኢሉ እቲ ዝበለጸ the best gift ንሰብ ዝሃቦ ፍቓድ እዩ ኢሉ። ኣለኹም ለምሳሌ እቲ ዝበለጸ ውህበት ካብ ኣምላኽ ዝተዋሃብናዮ ሲ ፍቓድ ዝበሃል ነገር እዩ። ምኽንያቱ ፍቓድ ልክዕ ከም ኣምላኽ ክትገብር ዝገብረካ እዩ። ብዘይ ገለ ነገር ሲ ኣምላኽ ድሌቱ እንዲ ዝገብር፣ ድሌትካ ክትውስን እግዚኣብሔር ዝህያብ እዚ ሂብካ ኣሎ። ኣሜን ዶኒ? ግን ከዓ ኢሉ at the same time ድማ the most danger gift ድማ እዩ ፍቓድ። The most ማለት እዩ። እቲ ሓደገኛ ዝኾነ፣ ዝሓደገኛ ዝኾነ፣ ከጥፍኣካ ድዩ ከልምዓካ ሓደገኛ ዝኾነ ህያብ እዩ። ፍቓድካ እንተዘይጥዕዩ፣ ፍቓድካ ተዘይተስተኻኺሉ ሲ ኣንጻር ኣምላኽ እንታይ ክትገብር ትኽእል ኢኻ? ክትስእ ትኽእል ኢኻ። ኣንጻር ቃሉ ክትከይድ ትኽእል ኢኻ። ኣንጻር ሓሳቡ ክትከይድ ትኽእል ኢኻ። ስለዚ እንታይ እዩ? ነቲ ኣብ ውሽጥና ዘለዉ ነፍሳዊ ክፍልና ብቐጻልነት ምሕዳስ የድልየና። ብቐጻሊ ነፍሲ ብፍልጠት ስለ ትድሕን፣ ነፍሲ ብቃል ኣምላኽ ስለ ትድሕን፣ ብቐጻሊ ነፍስና እንዳድሓና ንነብር። ኣብ ቅድሜና ኩላትና ንጽበዮ ዘለና ምድሓን ስጋና ድማ ክብሪ ንለብሰሉ፣ ንክርስቶስ ንመስለሉ። ክብሪ ንጎይታ እዩ። እዚ መዋቲ፣ እዚ በስባሲ፣ እዚ ዝሓምም ስጋ፣ ዘይሓምም ስጋ ንለብሰሉ፣ ናይ ክብሪ ስጋ ንለብሰሉ፣ ከም መላእኽቲ ኣምላኽ ኮይና ንነግሰሉ ድማ ሰለስተ ደረጃታት ማለት እዩ። ሓደ መገዲ፣ ክልተ ገጽ፣ ሰለስተ ደረጃታት። ኣለኹም ዶ ምሳይ? እዚ ማለት ድጉማ ዝኾነ መምርሒ ስለ ዝኾነ ኮምፕሮማይዝ ክንገብሮ ዘይግባኣና ነገር እዩ። ሓደ መገዲ፣ ክልተ ገጽ፣ ሰለስተ ደረጃታት። እዚ ሃዋርያ ጴጥሮስ እንታይ ዝብል ዘሎ? ብምድሓን ክትዓብዩ። ክብሪ ንጎይታ ይኹን። ትጥዕም፣ ትዓቢ። ነዚ ነገር እዚ ትገብረካ ነገር ግን ሓንቲ ነገር ኣብቲ ሳልሳይ ተኣሚጡ ኣሎ። እታ ሳልሰይቲ ሓሳብ ክሪኣ። ሽዑ ሸውዓተ ኣገደስቲ ነጥብታት ክዛረብ እየ። ኣምላኽ ዝተመስገነ ይኹን። ከምቶም ሕጂ እተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። ሕዋስ ዘይብሉ እስከ በሉ። ኖ፣ ኖ፣ ብደንብ ከምኡ በልዎ እስከ። ሕዋስ ዘይብሉ ኢየሱስ ክርስቶስ ጎይታ እዩ። ክትዓቢ ሲ፣ ንክትዓቢ ካልእ፣ ካልእ፣ ካልእ ፊዚክስ፣ ማትስ ዋላ ኬሚስትሪ ምውሳኽ ኣየድልየካን እዩ። ሕዋስ ዘይብሉ ቃል ኣምላኽ እኹል እዩ ንክትዓቢ። ከምዚ በሉኒ። ፊዚክስ ኣጽኒዕካ ገንዘብ ከተምጽእ ትኽእል ኢኻ። ክራይ ገዛኻ ክትከፍል ትኽእል ኢኻ። ገዛ እውን ክትገዝእ ትኽእል ኢኻ። ግን ኣየዕብየካን እዩ መንፈሳውነት። ኣለኹም ዶ ምሳይ? ኮራፕትድ ዘይኮነ ቃል ኣምላኽ፣ ምስ ዝኾነ ይኹን ነገር ዘይተሓወሰ፣ ዘይተሓወሰ እስኪ በሉ። ንዘይተሓወሰ ቃል ኣምላኽ ሲ ምንም ነገር ከይሓወስናሉ፣ ምስ ባህልና፣ ምስ ሃይማኖትና፣ ምስ ካልእ ዓይነት ነገራት ከይሓወስናሉ ሲ ንምዕባይና ፖተንሻል ኣለዎ። ኣለኹም ዶ ምሳይ? ምስ ምንታይ የመሳስሎ ኣሎ መሲልኩም? ህፃን ውልድ ምስ በለ ዝምነዮ ትምኒት እንታይ እዩ? ዘይተሓወሰ፣ ኮራፕትድ ዘይኮነ ጸባ እዩ ዝደሊ። ኣለኹም ዶ ምሳይ? ህፃን እኳ ፈሊጡ ኣምላኽ ነቲ ኣብ ናይ ኣዲኡ ዘሎ ጡብሲ ንዕኡ ዘድሊ ነገር ኣብኡ ከም ዘቐመጠ ፈሊጡ ሲ ችቾቶ ይደልን እዩ። ህፃን ምስ ተወልደ ብሓይሊ ኢና ችቾቶ ነልምዶ ኣለኹም። ነብሳይ ብሓይሊ ኢና ኣርቲፊሻል ጸባ ነልምዶ። ብሓይሊ ኢና ካብ ደገ እምበር ውልድ ምስ በለ ኣምላኽ እቲ ኔቸር ከም ገይሩ ስለ ዝፈጠሮ ሲ ኣብቲ ናይ ኣደ ጡብ ሲ ነቲ ቆልዓ ነድሊ ዓይነት ኑትሪሽን። That's why እዩ ምስቲ ማዕቢልና ክበሃል ብዙሕ ሕማማት ዝመጽእ ዘሎ ኣለኹም። ነምሳይ ሕዋስ ዘይብሉ እስከ በሉ። ስለዚ እታ ቀዳመይቲ ንቓል ኣምላኽ ምስ ዝኾነ ይኹን ነገር፣ ምስ ዝኾነ ይኹን ነገር ሎም መዓልቲ መነጽራትና ክነውርዶ ኣለና። እታ ናይ መጀመርታ መልእኽተይ እምነትና ክሕይል ተኾይኑ ብዙሕ መነጽራት ሰኹዕና እንዲና ቃል ኣምላኽ ነንብቦ፣ ፍንትት ክንብል ከ ኣይገብረናን እዩ ዘሎ። ኣለኹም ደምሳይ ናይ ሃይማኖት መነጽር ኣሎ፣ ናይ ሂዩማኒዝም መነጽር ኣሎ፣ ናይ ካልእ ካልእ ፍልስፍናታት መነጽር ኣሎ። ኣለኹም ደምሳይ ብብዙሕ ዓይነት መነጽራት ንሪኦ እሞ ነቲ ቃል ኣምላኽ ክነንብቦ ከለና ፈርዩ በቲ ዝረኣናዮ መነጽር እዩ ዝረኣየና። ሕዋስ ዘይብሉ እስከ በሉ። That's good enough ማለት እዩ። ንዓይ ንዓኻትኩም ሲ ኣብዚ ምድሪ እዚ ሲ በቃ ንዓና ኮይንና ንኻልእ ክንከውን ዝገብረና። ሲምፕል እንዶ ረኣይዎ ሃዋርያት ስኒ ጀስት ቃል ኣምላኽ ይመጽእ ኣሎ። ቃል እዩ ናብኣታቶም መጽዩ። ቃል ምስ መጸ ነቲ ቃል ኣምላኽ ድማ በቃ ኮምፕሮማይዝ ከይገበሩ ምስ ብዙሕ ካልእ ነገራት ከይወሃሃዱ ከይተሓዙ ንዑ ሰቢኾም ንዑ ኣሚኖም ንዑ ተዛሪቦም ንዓለሞም ኣንቀጥቂጦም ሓሊፎም። ክብሪ ንጎይታ ይኹን። ኣብኣ ሓንቲ ነገር ክዛረብ፣ እዚኣ ብዙሕ ግዜ ቃል ኣምላኽ ጎይታ ተዛሪበና እንድዩ፣ ሕጂ ኸዓ ይደግመና ኣሎ። ኣብ ገጽ ምድሪ እስከ በልዎ፣ ትትብህጎ ኢኻ ትረክብ በልዎ። ኣለኹም ደምሳይ ኣብዛ ምድሪ እዚኣ ክሳብ ዘለኻ እቲ ትብህጎ እቲ ትምነዮ ነገር ኢኻ እንታይ ትገብር ትረክብ። ስለዚ እቲ ናይ ውሽጢ ባህግና እቲ ናይ ውሽጢ ድሌትና ንዑ ኢና ክንቃንዮ ዘለና። ድሌታትና ኢና ክንቃንዮ ዘለና። እንታይ እዩ ብሓቂ ዝደሊ ዘለኹ? እንታይ እዩ ድሌተይ? ሃርታ ልብናስ ብሓቂ እንታይ እዩ? ዳዊት ከምዚ ኢሉ፣ ብልበይሲ ኢሉ፣ ብዙሕ ነገር ኣባላሽየ ጎይታ፣ ብዙሕ ነገር ኣባላሽየ፣ ብልበይ ግና ሕማቕ ክገብር ሓቂነን ደልየን ኣይፈልጥን እየ። ልበይ ትፈልጦ ኢኻ። ሕጂ እንታይ ዘቐምጥ ዘሎ? ሃረር በልዎ። መንፈሳዊ ነገር ሃረር ኢልካ እዩ ዝጅመር። መንፈሳዊ ነገር ካብ ውሽጥኻ ብዝነድድ ባህግን ቅንኣትን ትምኒትን እዩ ዝጅመር። ተዘይኮይኑ ሰንበት መጸ ኣቐዲስና ክንከይድ ኢና። ኣለኹም ንምሳይ? That's our በቃ ካልቸርና ከምኡ ይኸውን። ሰንበት ትመጽእ፣ ክዳንካ ትቕይር፣ ትቐድስ፣ ትዝምር፣ ተብል፣ ትኸይድ። ሰሙን ሙሉእ ኸዓ በቃ ኣብ ገለ ገልጠምጠም ጠምጠም ጠምጠም ክትብል ትቐኒ፣ ሰንበት ከዓ ትመጽእ። ሞቲቬት ዝገብረካ ድሌትን ባህግን ንጎይታ ተደይሃልዩ ከምኡ እዩ ዝኸውን። ኤክስትራ ነገር ክትገብር ኣይገብረካን እዩ። ሕጂ ጴጥሮስ እንታይ ዝብሎም ዘሎ? ኣምላኽ ጥዒምኩሞ እንድሕር ኮንኩም ነቲ ዝጠዓምኩሞ ኣምላኽ ብኡ ንምዕባይ ሃረር በሉ። ጎይታ ንዓይ ይደግፍ፣ ንዓኻትኩም ድማ ይደግፍ። ስለዚ ብዙሕ ግዜ ክሰብኽ ከለኹ ከምዚ ይብለኩም፣ ሓድሽ ነገር ኣይኮንኩን ዝሰብኽ። ንሓደ ሓድሽ ክርስትያን ዘይፈልጦ ነገር ንኸተፍልጦ maybe ተበዝሐ 3 ዓመት እዩ ዝወስደልካ። ኣለኹም ንምሳይ? ድሕሪኡ ዘመንካ ብምሉኡ ግን ነቲ ሓቂ ኢኻ ንዑ እንዳወቓዕካ ኢኻ ትኸይድ። ንዑ ኢኻ ሃመር ትገብሮ። ባክ እንዳመጻና ንድሕሪት እንዳመጻና ናብቲ ሓቂ ጥራይ ኢና ሃመር ንገብር። ነቲ ግሩህ ኣእምሮና ናሓደስናዮ፣ ነቲ ግሩህ ኣእምሮና እንዳንቃሕናዮ ናብ ገለ ክኸደና ከሎ እዚ እዩ እቲ ሓቂ እንዳበልና ኢና ንኸይድ። ኣሜን ዶ? ስለዚ ኣብቲ ፕራክቲካል ህይወትና ንርኣዮ። ናይ ብሕቲ ናይ ጸሎት ህይወትና ከመይ ኣሎ? ፐርሰናል ፕሬየር ላይፍና ከመይ ኣሎ? ሰይጣን ዝፈርሆም ሰባት ኣብ ገጽ ምድሪ መን ምዃኖም ዶ ትፈልጡ? ጸለይቲ ሰባት እዩ ዝፈርህ። ብጣዕሚ እዩ ዝፈርህ ጸለይቲ ሰባት። ምስ ህልውና ኣምላኽ ግዜ ዝወስዱ፣ ምስ ኣምላኽ ተጣቢቖም ዝኸዱ ሰይጣን ብጣዕሚ እዩ ዝፈርሆም። ኣብ ጥቕኦም ክቐርብ እውን ኣይደልን እዩ። ሕጂ እቲ ቀዳማይ ንምዕባይ መሰረት ክኾነና ዝደሊ ሓደ ነገር ስታብሊሽ ክንገብር ኣብ ህይወትና። ከም ንኣምላኽ ዝጠዓመ ሰብ፣ ሓይሊ ኣምላኽ ዝጠዓመ ሰብ፣ መንግስቲ ኣምላኽ ዝጠዓመ ሰብሲ ፕራዮሪቲ ንጸሎትና ክንህቦ። ፐርሰናል ናይ ጸሎት ህይወት ከነማዕብል። ክብሪ ንጎይታ ይኹን። ከምዚ ኢሉ ጳውሎስ ንሰብ ሮሜ ክምዕዶም ከሎ፣ ብተስፋ ተሓጎሱ ኢኹም። ኣሜን ዶኒ? ብተስፋ እንታይ ግበሩ ኢኹም? ሕጂ ኩሉ ግዜ ተስፋ እንታይ ይገብረካ እዩ? ሓጎስ ይህበካ እዩ። ግን ኣብ ገጽ ምድሪ ተስፋ ጥራይ ኣይኮነን ዘሎ። ጸበባ ኸ ኣሎ። ኣብ ገጽ ምድሪ ኸ እንታይ ኣሎ? እወ፣ ሕጂ እንታይ ዝብለና ዘሎ? ተስፋ ጥራይ እናሰማዓካ ጸሎት ዘይተዘውትር እንድሕር ኮንካስ ብጸበባ እንታይ ክትገብርን ኢኻ? ኣይክትሳገርን ኢኻ። ዘሐጉስ ነገር፣ ተስፋ ዘለዎ ነገር ክትሰምዑ ከለኹም ትስተሓጎሱ፣ ቢ ሃፒ። ግን ላይፍ ንሱ ጥራይ ኣይኮነን፣ ጸበባ ድማ ኣለዎ ላይፍ። መግደራ ድማ ኣለዎ። ዘይተጸበኻዮ ነገር ድማ ይመጽእ እዩ። ኣብ ጸበባ ኸኣ እንታይ ግበሩ ኢኹም? ተዓገሱ ኢኹም። ልዕሊ ኩሉ ግን ጸሎት ኣዘውትሩ። ልዕሊ ኩሉ ግና እንታይ ግበሩ? ጸሎት ኣዘውትሩ። ላይፍ ስታይል ይኹን። ያዕቆብ ሓው ጎይታና ኢየሱስ ክርስቶስ ናይታ ኣብ ኢየሩሳሌም ዝነበረ ሊድ ፓስተር እዩ ይብሉ እቶም ተምሃሮ። ጎይታ ምስ ከደ እዩ ጎይታ ተቐቢሉ። ካብቶም መላገጽቲ እዩ ነይሩ። ኣለኹም ዶ ምሳይ? እዚ ሰብ እዚ ግን እታ ናይ ኢየሩሳሌም ቤተ ክርስቲያን ከባቢ 50,000 ኣባላት ነይሮማ ይበሃሉ ኣብቲ ሽዑ እዋን። ክንደይ ይብለኩም ኣለኹ? Around 50,000። ብክልተ ነገር ሰብኣይ እዚ ይፍለጥ ነይሩ። ያዕቆብ ብክልተ ነገር ይፍለጥ ነይሩ። እቲ ቀዳማይ እቲ ጻድቕ ተባሂሉ ይጽዋዕ ነይሩ። ንያዕቆብ ዝፈልጥዎ ሰባት እንታይ እንዳበሉ እዮም ዝጽውዕዎ ነይሮም? እቲ ጻድቕ እንዳበሉ እዮም ዝጽውዕዎ ነይሮም። ካልኣይ እግሪ ግመል ተባሂሉ ይጽዋዕ ነይሩ። እግሪ ግመል ትፈልጥዎ ዲኹም ኣብዚ? እንታይ ኣለዎ? እወ፣ ነዊሕ ግዜ ብምንብርካኽ ስለ ዘሕልፎ ዝነበረ ኣብዚ ኢቱ ጽዖት ኣቐሚጡሉ ነይሩ። ጸላያይ ሰብ እዩ ነይሩ። ገለገለቶም ታሪኽ ዝዛረቡ ክኸይድ ከሎ ተንበርኪኹ ከሎ እዩ ናብ ጎይታ ከይዱ እዮም ዝብሉ። ይሃበና። ሕጂ ረኣይዎ እሞኒ፣ ካብቲ ናይ ጸሎት ላይፍ ውጽእ ክንብል ከለና ነፍስና ሃተውተው እያ ትብል። ሓቀይ ዶኒ? ፕሊስ ከምዚኣ ዋላ በሉኒ። ተዕገርግር እያ። ተዕገርግር እያ። ነፍስና ትሃድእን ትረግእን፣ ነቲ ናይ ኣምላኽ ነገር ተሰማቕርን፣ በቃ ኣብቲ ሕልፍኝ ክትኣቱ ከላ ጥራይ። Somehow ኣብ ህይወትና እዚ ነገር እዚ ከም ካልቸር ደቨሎፕ ክንገብሮ። ናይ ኮርያ ቤተ ክርስቲያን ምስጢር ምዕባያ እንታይ እዩ ኢሎም ሓደ ግዜ ይዛረቡ ነይሮም። ናይ ኮርያ ቤተ ክርስቲያን ኣብዚ ሕጂ እዋን ኣይፈልጥን፣ ኣብ ሓደ እዋን ግን ኣብ ዓለም እታ ዝዓበየት ቤተ ክርስቲያን እያ ነይራ። ክጅምርዋ ከለዉ ኣሜሪካውያን ሓንቲ ናይ ወታደራት ቀዳድ ቴንዳ ገዲፎማ ከይዶም፣ እታ ቸርች ኣብታ ቀዳድ ቴንዳ እያ ተጀሚራ። ኣለኹም ዶ ምሳይ? ያንግቹ ዝበሃል ሰብኣይ እዩ ጀሚርዋ። ኣብ ሓደ እዋን ቸርች ግሮው ዝበሃል መጽሓፍ ይሰዱ ነይሮም። ኣብኡ ዘንበብክዎ ኣብቲ ሽዑ እዋን 90s ማለት እዩ። 3000 ፓስተራት ነይሮም ኣብቲ ቤተ ክርስቲያን። ክንደይ ይብለኩም ኣለኹ? ክንደይ ዲያቆናት ነይሮም? 60,000 ዲያቆናት ነይሮም። መዘምራን ክንደይ ነይሮም? 200,000 መዘምራን። ናይ ጸሎት ግሩፕ ናይታ ቤተ ክርስቲያን 600,000 ነይሮም። ሰራሕተኛታት ብደሞዝ ተቖጺሮም ኣብታ ቸርች ዝሰርሑ 3000 ሰራሕተኛታት ነይሮም። ክልተ ዓበይቲ ነገር ለውጢ ከም ዘምጸ ኣብቲ ቤተ ክርስቲያን ይዛረቡ። እታ ቀዳመይቲ፣ እቲ ፓስተር እግዚኣብሔር ክምህሮ ከሎ ኣብቲ መጀመርታ በርንኣውት ስጋብ ዝኸውን እዩ ዘገልግል ነይሩ። ብጣዕሚ ካብ መጠን ንላዕሊ በርንኣውት ክሳብ ዝኸውን። ድሓር ኣብ መድረኽ ሓደ መዓልቲ እንዳገልገለ ከሎ ወዲቑ። ሽዑኡ ብጣዕሚ ሂምለይት ኮይኑ ክጽሊ ጀሚሩ ብጎይታ። እታ ናይ ሃዋርያት ቤተ ክርስቲያን ኣብ ሰንበት ጥራይ ኣይኮነትን ትእከብ ነይርዋ፣ ኣብ ኣባይቲ እያ ትእከብ ነይራ ኢሉ ጎይታ። ሆም ሴል ዝበሃል ኣገልግሎት ጀመርዎ ኮርያውያን እዮም። እዚ 12G ዝብል ሲስተም ናብ ዓለም ዘምጽዎ ናይ ሆም ሴል ግሩፕ ኣገልግሎት ካብ ኮርያ እዩ ተበጊሱ። ናይ ኣባይቲ ኣገልግሎት ጀሚሮም። እታ ቤተ ክርስቲያን ብኸምዚ ኣብዛ ፓላሶ እዚኣ እንድሕር ጀሚራ፣ ድሕሪ 3 ዓመት እዛ ፓላሶ ብምልኣስ ኣመንቲ ይኾኑ። እታ ካልኣይቲ፣ እቲ መጀመርታ ናይ ጸሎት ካልቸር ኣይነበረናን። ናይ ጸሎት ካልቸር ኣይነበረናን። ደሓር ግን እግዚኣብሔር ናብ ጸሎት ይእትየና። ሰንሰለታዊ ጸሎት ከምዚ ቅድሚ ሕጂ ንገብሮ ነርና፣ 24 ኣዋርስ ትዝክርዎ ኢኹም። ዘየቋርጽ ሰዓት፣ ሰዓት፣ ሰዓት እንዳበልና ናይ 24 ኣዋርስ ናይ ጸሎት በብግዜኡ ንገብር ኢና። ናይ ማውንቴን ጸሎት፣ ተራእዩ ዘይፈልጥ ናይ ማውንቴን ጸሎት ዝጀመሩ ንሳቶም እዮም። ማውንቴን ፕሬየር ዝበሃል። ኣብቲ ማውንቴንስ ንኣሽቱ ንኣሽቱ ገዛውቲ ሃኒጾም። ሰብ በቃ ላቫጆ ክወስድ እንድሕር ደልዩ ናብኡ እዩ ዝኸይድ። ክልተ መዓልቲ ጾምን ጸሎትን ወሲዱ ኣብታ ኸረን ይቕኒ። ካልቸር ናይታ ቤተ ክርስቲያን ተለዊጡ። ሕጂ ሰብሲ ካብ ጎይታ ደኺሙ መንፈሳዊ ህይወቱ ተበላሽዩ ኢሎም ዝሓስብዎ ኣብቲ ቤተ ክርስቲያን ኣብ ጸሎት ተደይ ተረኺቡ እዩ። ሓደ ግዜ ክምስክር ከሎ እንታይ ኢሉ? ንጃፓን ኬድና ወንጌል ክንሰብኽ ኢሉ። ኣብ ጃፓን ኬድና ቸርች ፕላንት ክንገብር ደሊናሲ ሰማያት ናይ ጃፓን ብጣዕሚ ዲሞኒክ ስለ ዝኾነ ምንም ነገር ክንገብር ኣይከኣልናን ኢሉ። ነቶም ዝደልዩ ካብ ጃፓን ናይ ኣየር ትኬቶም ከፊልና ናብ ኮርያ መስ ኣምጻእናዮም፣ ኣብቲ ቸርችና the same ስብከት ኣብ ጃፓን ሰበኽናዮ ሲ ኣብቲ ቸርችና ክሰብኮ ከለናስ እንዳበኸዩ ኩሎም ጎይታ ተቐቢሎም። ፍልልዩ እንታይ እዩ? ኣጽሪናዮ ሰማያትና ኢሎም። ጸላያይ ህዝቢ ስለ ዘሎ፣ ናይ ጸሎት ካልቸር ስለ ዘሎ፣ ብድሕሪኡ ንዕኦም ኣዕጢቕና ምሂርና ብኸምኡ ኢና ነታ ቸርች ኣብ ጃፓን ጀሚርናያ ኢሎም። እንታይ ክብል ደልየ ዘለኹ? ብናይ ግሩፕ ኣይኮነን እቲ መልእኽተይ። ፐርሰናል ናይ ጸሎት ህይወት ተደየማዕቢልና ንኣምላኽ ብምጥዓም ኣይንዓብን ኢና። ኣምላኽ ትረኽቦ፣ ኣምላኽ ዝረኽበካ፣ ኣምላኽ ድምፁ ዘሰምዓካ፣ ኣምላኽ ራእይ ዝህበካ፣ ኣምላኽ ሕሹኽ ዝብለካ፣ ኣምላኽ ብዙሕ ነገር ዘርእየካ ኣብ ምንታይ እዩ? ኣብ ብሕትኻ። ክብሪ ንጎይታ ይኹን። ዓንተወይ ትንክፍ ኣቢለያ ነይረ። ካልኣይ፣ ንቓል ኣምላኽ ብመነጽር እቲ ኣምላኽ ዝደልዮ ነገር ንርኣዮ። ኣለኹም ለምሳይ? ኣብ ገለ እዋን መጽሓፍ ቅዱሰይ ብዙሕ ግዜ ይጽሕፈሉ እየ ነይረ። መጽሓፍ ቅዱስኩም ትጽሕፉሉ ተስምሩሉ ዶ ነይርኩም? ያ፣ ኣብ ገለ እዋን ግን ሽግር እንዳኾነኒ መጺኡ ንሱ። ካልኣይ ከተንብቦ ከለኻ በታ ዝጸሓፍካዮ ኢኻ ነታ ቃል እንታይ ትገብራ? ትርዳእ። ኦልሬዲ ነታ ቃልሲ በዚኣ እንታይ ገይረያ በሪሃትለይ ኢኻ ስለ ትብል። እዚ መጽሓፍ ቅዱስና ብወርቂ ዝተመልአ መጽሓፍ እዩ። ንእምነትና ቡስት ክገብር ዝኽእል፣ ንእምነትና ክዕቢ ዝኽእል፣ ብጣዕሚ ኤክሳይትመንት ሃልየና ወርቅታት ዘለዎ፣ በረኸታት ዘለዎ፣ ክርከብ ዘለዎ ነገር ብዙሕ ነገራት ኣሎ መጽሓፍ ቅዱስ። ንእግዚኣብሔር ሲ ኣብ ቃልካ ተኣምራት መታን ክርኢ ኣዒንተይ ክፈተለይ እናበልና ሲ ናብቲ ዲፕ ንእቶ። ኣሜን ዶ? ሓደ ናይ ስኮላር ሲ ከምዚ ኢሉ፣ ንቓል ኣምላኽ ሱቕ ኢሉ ሲምፕሊ በቃ እንዳደለኻ እንዳደለኻ ክተንብቦ ከለኻ ኢሉ፣ ብፍላይ ብናይ ጸሎት መንፈስ ከተንብቦ ከለኻ ሲ ኣብ ገለ እዋን ሲ እቲ ቃል ይዕድመካ፣ ክፍት ኣቢሉ ማዕጾስ የእትወካ እሞኒ በቃ ኣብ ካልእ ዓለም ይወስደካ ኢሉ። ይጎ በቃ ብዙሕ ዓለማት ርኢኻ ስኒ ትምለስ፣ ሽዑ ትቕጽል ከኣ ንባብካ። ኣለኹም ዶ ምሳይ? ስለዚ እግዚኣብሔር ይርድኣና። እዛ ዓመት እዚኣ ከመይ ሓሊፍና ኣይፈልጥን እየ። ኢቭን ንነብሰይ እየ ዝዛረብ ዘለኹ። ስለዚ ንቓል እግዚኣብሔር፣ ንቓል እግዚኣብሔር ኣብኡ ዕንቁ ክንረክብ፣ ኣብኡ ፈውሲ ክንረክብ፣ ኣብኡ ተኣምራት ክንረክብ፣ ኣብኡ ሓይሊ ክንረክብ፣ በቲ ኣምላኽ ዘሪኦ። ብፍላይ ንሕና ካልቸር ኣለና፣ ካብ ሪሊጅን ኢና መጺና። ብብዙሕ ነገር ነቲ ቃል ኣምላኽ ብዓይኒ ሪሊጅን ኢና ንርድኦ። ይትርጉመልና ኣእምሮና ባዕሉ። እዚ ቃል እዚስ ከምዚ ማለት እዩ ይብለና። ኣለኹም ዶ ምሳይ? ቅድሚ ሕጂ መስኪረልኩም ኣለኹ። እቲ ዝበዝሐ ኣብዚ ሕጂ እዋን እቲ ሪቫይቫል ናይ ነፍሳት ምድሓን ኣብ ኢራን እዩ ዘሎ። ዓለም በቃ ደቂሳ ከላ ጎይታ ኣብ ኢራን ይሰርሕ ኣሎ። ብዙሓት ናብ ጎይታ ዝመጹ ዘለዉ ኣብ ኢራን እዮም ኣብዚ ሕጂ እዋን። ናይ ሎሚ 5 ዓመት ኣብ ቻይና እዩ ነይሩ ሰብ ናብ ጎይታ ዝመጽእ። እንታይ ይገብሩ ናብኡ? ቶታሊ ፓጋን እዮም። ቶታሊ ናይ ኣምላኽ ነገር ኣይፈልጡን እዮም። ሕጂ እቲ ናይ ጎይታ ነገር ምስ ፈለጡ ሲ እንታይ እዮም ዝገብሩ ዝምስክሩ? ይብልዎ እሞ የሱስ መድሓኒ እዩ ኢሎም ምስ መስከሩሉ ፍቓደኛ ምስ ኮነ በል ይብልዎ። እዚ ጎይታ እዚ መድሓኒኻ እዩ። መምርሒ ዝሃበካ ድማ እዚኣ መጽሓፍ እዚኣ እያ። እዚኣ እታ ቃል እዚኣ ትብለካ ግበር፣ እዚኣ ትብለካ ኸኣ ኣይትግበር። መንግስቲ ማኦ እንድሕር ረኺብካ ኸኣ እንታይ ክገብረካ ክእል እዩ? ክኣስረካ ክእል እዩ። ዋላ እንታይ ክገብረካ ክእል እዩ? ክቐትለካ ክእል እዩ። ሕጂ እቲ ሓድሽ ነፍሲ በቃ ማንዋል ሒዙ ይኸይድ ገዝኡ። የንብብ እሞኒ፣ ዋዕ፣ ምስ ኣንበቦስ ሕሙም ተረኺብኩምሲ ኣእዳውኩም ከተንብሩሉ ኢኹም፣ እቲ ሕሙም ድማ ክፍወስ እዩ ይብል የንብብ። ውለይ፣ ከምኡ ድዩ እቲ መምርሒ? ከይዱ ነቲ ሕሙም እንታይ ይገብረሉ? ኢዱ የንብረሉ እሞኒ፣ እቲ ሕሙም ብድድ ይብል፣ ንሱ ይስንብድ፣ እቲ ሓደ ይስንብድ። ከመይ ኮይኑ? ኣታ የሱስ እዩ ረኺበዮ፣ መምርሒ እዚኣ ሂብኒ እሞ ነዚኣ ትንብባ፣ እዚኣ ዝበለትካ፣ እሱ ኸዓ ከምኡ ገብር። ምኽንያቱ ሪሊጅን የለን ኣብቲ ኣእምሮ። ኣለኹም ዶ ምሳይ? የለን ካልእ ነገር ኣብቲ ኣእምሮ። ስለዚ ብሓድሽ ኣእምሮ፣ ብናይ ቆልዓ መንፈስ ብርሃን ከም ዘለዎ፣ ኣምላኽ ክዛረበና ከም ዝደለየ ጌርና ንቓል እግዚኣብሔር ነንብቦ። ኣሜን ዶኒ? ንዓና ኣብ ህይወትና እዩ ለውጢ ክገብር ቃል እግዚኣብሔር። ንዓና ክልውጠናን ክሰርሓናን ክጅምር እዩ። ክብሪ ንጎይታ ይኹን። ክብሪ ንጎይታ ይኹን። ዴሪክ ፕሪንስ ዝበሃል ናይ ኣምላኽ ሰብ ኣዝየ ዝፈትዎ ዘኽብሮ፣ ካብቶም ኣብ ህይወተይ ዓቢ ኢንፍሉወንስ ዝገበሩ፣ ረኺበዮ ኣይፈልጥን እየ ብኣካል፣ ግን ከባቢ 30 ዝኾኑ መጽሓፍትን ቪድዮታትን ናቱ ኣለኒ። ክመሃር ተኾይነ ኣብ ትሕቲኡ ኮይነ እየ ዝመሃር። እንታይ ኢሉ? ለምጻም እዩ ነይሩ ሓደ እዋን። ሕጂ እምነት ተሊካስ ክትፍወስ ትኽእል ኢኻ ኢላቶ ሓንቲ ሓፍቲ። እምነት ግን የብሉን። እምነት የብለይን ኢሉ። ክፍውስ ዝኽእል እምነት የብለይን ኢሉ። ደሓር ሓደ መዓልቲ እንዳንበብኩ ከለኹ ሮሜ 10:17 ኣንቢበያ ኢሉ። እምነትሲ ካብ ምንታይ እያ ትመጽእ? ካብ ምስማዕ። ምስማዕ ከኣ ካብ ምንታይ? ኣብ ውሽጠይ ዝተሓጎስክዎ ሓጎስ ከምዚኣ ተሓጒሰ ኣይፈልጥን እየ። ተስፋ ኣለኒ ማለት እየ ኢለ ሽዑ። ስለዚ እምነት ዘይብልካ ምኹናትሲ ሽግር ኣይኮነን። እምነት ክርከብ ይከኣል እዩ። እምነት እንታይ ክገብር ትኽእል ኢኻ? ከተጥሪ። ብእምነት ሓያል ክትከውን ትኽእል ኢኻ። እስኪ በልዎ። ብእምነት ኣኽራን ከተግዕዝ ትኽእል ኢኻ። እዚ ምስ ተረድኣኒ ኢሉ፣ ኩሉ ነገር ገዲፈዮ ኢሉ። ሓዳሽ መጽሓፍ ቅዱስ ገዚኤ ብዛዕባ ፈውሲ፣ ብዛዕባ ጽድቂ፣ ብዛዕባ ምሕረት ኣምላኽ እንታይ ይዛረብ መጽሓፍ ቅዱስ ኢለ እንዳስመርኩ 6 ወርሒ ወሲድለይ ነታ መጽሓፍ ቅዱስ ብሙሉኣ ኮፍ ኢለ እንታይ ክገብራ ከም ብኻልእ ነገር ገዲፈ ኢና። ሕጂ ብዛዕባ ፈውሲ ዝምንብብ የስምሮ፣ ብዛዕባ ተስፋ መጽሓፍ ቅዱሰይ ናብ ብሉ ተለዊጣ ኢሎም። ሕጂ the whole Bible ሲ ብዛዕባ እንታይ ይዛረብ ማለት እዩ? ብዛዕባ ሰላምካ። The whole Bible ሲ ብዛዕባ ጽድቅኻ፣ ብዛዕባ ደሓንካ፣ ብዛዕባ በረኸትካ ይዛረብ። ኣምላኽ ዝተመስገነ ይኹን። ብድሕሪኡ ሓንቲ ቃል ካብዘን ኩለን መጺኣትኒ ኢሉ። "እታ ወደይ፣ እዝንኻ ናብ ምስምዐይ ይድንን ይበል፣ ኣቕሊብካ ኸኣ ስምዓኒ። ንዝረኸበኒ ህይወቱ ንብዘሎ ስግኡ ኸኣ ፈውሲ እየን እሞ ኣባኻ እንታይ ይኾና?" ነዛ ቃል እዚኣ ን6 ወርሒ ሙሉእ ኸኣ ኢሉ ኮንፈስ እናገበርኩ ከም መድሃኒት ንግሆ ፋዱስ ምሸት ከምዛ ኸኒና እንዳበላዕኩ ንግሆ ፋዱስ ምሸት ተኣሚነ እያ። ድሕሪ 6 ወርሒ ለምጺ ዝነበረኒ ብምሉኡ ካባይ ጠፊኡ እዩ። ሕጂ እንታይ እዩ ጸገምና? ናይዚ ወለዶ እዚ ጸገም ናተይ ወሲኽኩም። ምኽንያቱ ኣብቲ ናይ መወዳእታ ዘመን እንዲና ንነብር ዘለና። ለውጥታት ኣብ መወዳእታ ዘመን ኣብ ሰለስተ ነገራት ዓበይቲ ለውጥታት ከም ዝመጽእ መጽሓፍ ቅዱስ ይዛረብ እዩ። ኣብ ባህሪ ናይ ሰብ፣ ኣብ ተፈጥሮ፣ ኣብ መንግስታት። እቲ ዓበይቲ ምልክታት ኣብ ባህሪ ናይ ሰብ ካብቲ ለውጢ ዝመጽእ ሓደ እንታይ ይብለና ጢሞቴዎስ? ሰብ ኣብቲ መወዳእታ እዚ ግዜ ህውኽ ክኸውን እዩ። እንታይ ክኸውን? ኣብዚ በሉ እንዳሓን ኣርኪብልና ዶ? ኣብ ናይ ማይክሮቭ ዘመን እንዲና በጺሕና ኣለኹም ዶ ምሳይ? ኣርኪብልና ሓቀይ ምሽ? ሕጂ ክርስትና ግን ብታህዋኽ ኣይኮነን። It's a process። ኮፍ ኢልካ ግዜ ወሲድካ እቲ ቃል ኣባኻ ክሰርሕ ዳይጀስት ጌርካ፣ ሜዲቴት ጌርካ፣ ጸሊኻ፣ ኣጽኒዕካ። It take time። ኦቨርናይት ኣይኮነን። ኦቨርናይት ኣይኮነን። ኣብ ህይወትና ክሰርሕ it take time። ዘርኢ እዩ ቃል ኣምላኽ። ዘርኢ እዩ ቃል ኣምላኽ እስከ በሉ። ሕጂ ብቲ ቃል ኣምላኽ እቲ ዘድሊ ዓይነት ፖቴንሻል ኣብኡ እዩ ዘሎ። ግን ሎሚ ዘሪእካያ ጽባሕ ፍረ ትበካ ድያ? ከምዚ ናይ ሎሚ እንድሕር ክንገብሮ ደሊና ማለት እዩ። 21 መዓልቲ ተሓቂፋ እንቋቑሖ እያ ደርሆ ክትከውን ዝግባኣ። ሓቀይ ምሽ? ብ24 ሰከንድ ደርሆ ይቕይርዎ እዮም ሕጂ። ሓቀይ ዶኒ? ንሱ ነቲ ስጋ በሊዕካ ኸዓ ንስኻ ኣብ ዓመታት ከተምጽኦ ዝግባኣካ ግጅፍ እዚ ኣብ ሰዓታት እንታይ ትገብሮ ማለት እዩ? ናቹራል ኣይኮነን። ኣለኹም ነምሳይ? ናቹራል ኣይኮነን። It take time ማለት እዩ። ስለዚ ምስ ቃል ኣምላኽ ግዜ ምውሳድ፣ ንቃል ኣምላኽ ሜዲቴት ምግባር፣ መነጽራትና ኩሉ ኣውሪድና ከም ህፃናት ኮይንና ንቃል ኣምላኽ ምንባብ ከድልየና እዩ። ክብሪ ንየሱስ ይኹን። ቃል ኣምላኽ ምእዛዝ። ተፍቅሩኒ እንተኾንኩም ሲ እንታይ ግበሩ ኢኹም? ትእዛዛት ይሓልዉ። ርእስኹም እናጠበርኩም ንቃል ኣምላኽ ኣይትብልዎ ኢሉ። እስኪ ከም ዝበልዎ ጥቓ ከም ዘሎ ሰብ ንቃል ኣምላኽ በልዎ። ክትእዘዞ ኢልካ ስምዓዮ፣ ክትእዘዞ ኢልካ ኣጽንዓዮ እምበር ንኢንፎርሜሽን ኣይትስምዓዮ። ኣለኹም ዶ ምሳይ? መስትያት እዩ ቃል ኣምላኽ። ዘጥዕየና፣ ሸፕ ዝገብረና፣ መልክዕና፣ ጽባቐና ዝኾነ ቃል እዩ። ኣሜን ዶኒ? ደሞር ንቃል ኣምላኽ ክንእዘዞ ምስ ጀመርና፣ ደሞር ንቃል ኣምላኽ ኤክሰርሳይዝ ክንገብሮ ምስ ጀመርና፣ ህይወትና እንዳተለወጠ ክመጽእ እዩ። እዚኣ ኸዓ ጣልያናውያን ከምዚ ይብሉ፣ ቀዳመይቲ ውድቀት ንኻልኣይቲ ውድቀት ትሕግዛ ኢሎም። ቀዳመይቲ ውድቀት ንምንታይ ትሕግዛ? እወ፣ ቀዳመይቲ ዓወት ከዓ ነታ ካልኣይቲ ዓወት እንታይ ትገብራ? ትሕግዛ። ስለዚ እታ ቀዳመይቲ ምእዛዝ ነታ ካልኣይቲ ምእዛዝ እንታይ ትገብራ? ሓይሊ ትህባ። እታ ቀዳመይቲ ዘይምእዛዝ ከዓ ነታ ካልኣይቲ ዘይምእዛዝ እንታይ ትገብራ? ሓይሊ ትህባ። መስትያትና እዩ ቃል እግዚኣብሔር። ኣሜን ዶኒ? ግበርዎ ዝብለና ክንገብር ከለና ከመልክዓልና ከጸብቐልና እዩ። ኣምዳ ማርያም ተዋስኦ ይግበር ነይሩ ቀደም። እዚ ተዋስኦ ክግበር ከሎ ሸይጣን ኮይኑ ዝዓይ ሰብ ነይሩ። ሕጂ ሸይጣን ኮይኑ ዝዓይ ሰብ ጸሊም ኮምብላሴን እዮም ዝገብሩሉ። ሕጂ ኣብ ኣፍሪቃ ክንስእሎ ከለና ሰይጣን ጸፋር ጭራ ዘለዎ፣ እወ፣ ኣብዚ ኸዓ ከራባት ዝገበረ ከመይ ዝኣመሰለ ፈላስፋ፣ በቃ ከመይ ዝኣመሰለ፣ በቃ ዓቢ እዩ እዚ ዘሎ። ምዕቡል እዩ። ምዕቡል እዩ። ዓው ኢሉ ይዛረብን እዩ ናይዚ ዓዲ ሰይጣን። ጽፍሪ የብሉን። ኩምብላሴነ ካብ ሓደ ወዲ ለሚኖሞ፣ እንዳ ድኳን ዝነበሩ ሓዊ እዩ። ነታ ኩምብላሴነ ብድሕሪኣ እንታይ ኣልጊቦምላ? ጭራ ኣልጊቦምላ። ምኽንያቱ ናይ ምንታይ ክትመስል ምእንቲ? ናይ ሰይጣን ክትመስል ምእንቲ። ሽዑ በቃ ሰንበት ተዋስኦ ተሰሪሑ፣ በቃ ምስ ጭራኣ እዛ ኩምብላሴነ ኣገልጊላ። ምሸት ኣብ ፌስታል እተው ኣቢሎም ንዋናኣ ሂቦሞ። ሕጂ ድኳን ስለ ዘለዎ እቲ ሓዊ ንግሆ እንዳ ፎርኖ ክኸይድ ኣለዎ ባኒ ከምጽእ። ኣለኹም ዶ ምሳይ? ኣንጊሁ ናበይ ክኸይድ ዘለዎ? እንዳ ፎርኖ። ምኽንያቱ ባኒ ከምጽእ እዩ ድኳኑ። ትስእ ኢሉ ብሽክለቱ ኣልዒሉ፣ ብሽክለታ ገይሩ ኢኻ ዝኸይድ። ብሽክለቱ ኣልዒሉ መስትያት ኣይረኣየ ይኸይድ። ብድሕሪኡ ኸ እንታይ ይገብር ኣሎ ማለት እዩ? ከተማ በቃ ብጭራ ተገይርዋ ማለት እዩ። እንዳ ፎርኖ ኣቲኹም ኢሉ። ሕጂ በቃ ሰባት ክርእይዎ ምስ ጀመሩ፣ ሲ ክስሕጩ ጀሚሮም። ሓደ ሕያዋይ ሰብ ተረኺቡ፣ "ኣታ ሰብ ተጸሊልካ ዲኻ ሎምስ ጭራ ገይሮምልካ፣ ምስ ጭራኻ?" ድሓር ርእይ መሰበሉ፣ "እዋይ መስትያት ከይረኣኹ ወፅየ እዚኒ" ኢሉ ነዛ ጭራ በንጥስ ኣበልካ። በቃ ምስ ጭራና ኮለል ክንብል ንውዕል ዘለና መስትያት ስለ ዘይንርኢ ኢና። መሲልካ እንታይ ኣምፂኻ እዩ? ሓቀይ ምሽ? ብዙሓት ሰባት ክስሕቑና ክኽእሉ እዮም። ንሕና ከዓ ምስ ጭራና እንታይ ንገብር? መስትያት። እግዚኣብሔር ይደግፈና። ኣሜን ዶኒ። ራብዐይቲ፣ ምስክር ኩን ንጎይታ። ኣሜን ዶኒ። ሓደ ካብቲ እግዚኣብሔር ዝጠዓም ክህበካ እንድሕር ኮይኑ ዝጠዓምካዮ መስክር። ከምኡ በልዎ፣ ዝጠዓም ትደሊ ዲኻ በልዎ። ዝጠዓም ትደሊ ዲኻ? ዝጠዓምካዮ መስክር መጀመርያ። ኣለኹም ዶ ምሳይ? ጳውሎስ መጀመርታ ብዛዕባ እንታይ መስኪሩ መሲልኩም? ኣብ መገዲ ደማስቆ ዝረኸበኒ ጎይታ ከሳጉግ ከለኹ ከምዚኣ ገይሩ ረኺብኒ ኢሉ። ስቕ ኢሉ በቃ ኣብ ዝኣተዋ ከተማ ይመስክር ይመስክር ነይሩ ስኒ። ድሓር ከኣ እምበኣር ካልእ ዝጠዓምክዎ ኣሎ፣ ብዛዕባኡ እንድሕር ነጊረኩም፣ ብዛዕባ ሕልምታትን ራእይታትን ብዛዕባ ሰማያዊት ኣይርድኣኩምን እዩ፣ ግን ብዙሕ ጥዒመ እየ ኢሉ። ኣሜን ዶኒ። እስኪ ዝጠዓምካዮ መስክር ክትጥዕም ኢኻ በሉ ሃና። ክብሪ ንጎይታ ይኹን። ብዒንትና ዝረኣናዮ፣ ሕጂ ሰባት ጥዒመዮ እየ ክትብል ከለኻ ፓወርፉል እዩ ኣሕዋት። ክትምስክሩ ከለኹም ዝጠዓምኩሞ ተዛረቡ። ኣብ ህይወትኩም ኤክስፐሪንስ ዝገበርኩሞ ነገር ተዛረቡ። ቨሪ ፓወርፉል እዩ። ኣብ ሓደ ቦታ ኬድና ከለና፣ ኣብዚ ዳላስ ከይደ ከለኹ ስኒ፣ ኣብቲ ኣቲናዮ ዝነበርና ቤት ምግቢ ማለት እዩ፣ ሓደ ቻይናዊ መፂኡ እዩ ተዓጣቒ ኣገልጊልና። ሕጂ እቲ ቻይናዊ ምስ መፀ፣ ኣነ ኸዓ በቃ እታ ካስተመር ክቡር እዩ ትብል ይጥቀመላ እየ ብዙሕ ግዜ። ካስተመር ድሌት እንታይ ይገብር እዩ? ይዛረብ፣ ይምስክር እየ። ሕጂ ነዚ ቻይናዊ የሱስ እፈትወካ እዩ፣ የሱስ የፍቅረካ እዩ ኢለ ኢለኒ። ኣይተረድኦን። ድሓር ከይዱ መሊሹ ከዓ ተመፅዩ። "Let me ask you a question. Did you know anything about Jesus?" ኢለዮ። "Never, I never heard." ሰሚዐ ኣይፈልጥን እየ። ዋ! በል ኢለዮ። ሓደ ነገር ክነግረካ። ቀደም ኣነ ኢለዮ፣ ኣብዚ ውሽጠይ ሃጓፍ ነይሩኒ። ኢምፕትነስ ነይሩኒ ስኒ፣ ብገንዘብ ክመልኦ ፈቲነ፣ ብዋሌት ክመልኦ ፈቲነ፣ ፓርክ ክኸይድ ደልየ፣ ገለ ገይረ ሲ፣ ብፍጹም ከምኡ ደለካ ኢለ፣ "Yes, yes, I have something inside me." ነዚኣ ክመልኣ ዝኽእል የሱስ ጥራይ እዩ፣ ኣነ ጥዒመ። "Really?" ኢልኒ። "Really?" ኢልኒ። "Yes." ዝጠዓምካዮ። ዝጠዓምካዮ። ኣሜን ዶኒ። እስኪ ዝጠዓምካዮ በሉ። በቃ ኣምላኽካ ብምጥዓም ናብ መንፈሳዊ ዓለም ክወስደና። ኣሜን ዶኒ። ርኢኹሞ እንዶኒ። ማለት ስኒ ኢፌክቲቭሊ ጎይታ ምሳና ኮይኑ ክዓይ እንድሕር ኮይኑ፣ ኣዛጦን እውን እኮ ክወስደካ ክደሊ እዩ። ፕሌን እውን ዘይተድልየካ እዋን እኳ ክትመጽእ እያ። ኣለኹም ዶ ምሳይ? ከይዱ በቃ ዝጠዓሞ እንዳነገረ ከሎ ስርሑ ምስ ወደአሲ፣ በል ካልእ ስራሕ ኣለካ፣ ንዓና ባዛጦን እንታይ ክገብረካ እየ ክስርበካ ኢልዎ። ከይዱ። ክንደይ ደቂቕ ወሲዳ ሃሉ ኣይንፈልጥን ኢና። ሓደ ናይ ኣምላኽ ሰብ ካብ ኣስመራ ናብ ኢትዮጵያ ተነጢቑ ክኸይድ ነይሩ። ኣብ ሆስፒታላት ሕጂ ናብ ጎይታ ከይዱ ኣሎ። ኣለኹም ዶ ምሳይ? ይወስደካ፣ ኣዛጦን ይወስደካ መንፈስ ቅዱስ። መንፈሳዊ ዓለም የርእየካ። ግን በቲ ዝጠዓምካዮ ነገር እንታይ ክትከውን ኣለካ? ፌስፉል ክትከውን ኣለካ። ኣሜን እባኒ። እስኪ ዝጠዓምክዎ ኣለኒ ብኣኻ በሉ። ክብሪ ንጎይታ ይኹን። ክልተ ነገር ተዛሪበ ክውዲ፣ ኣምላኽ ይመስገን። እታ ሓምሸይቲ፣ እቲ ሓደገኛነቱ ኣብ ቤት ኣምላኽ ነዊሕ ግዜ እናገበርካ ክትከይድ ከለኻ፣ እንታይ እዩ ሓደግኡ? ክንፈልጦ ጽቡቕ እዩ። ምኽንያቱ ኣብ ቤት ኣምላኽ መጀመርታ ክንመጽእ ከለና ምስቲ ዘለና ቅንኣትን ኤክሳይትመንት ኢና ንመጽእ። ተመሃራይ ልቢ ሒዝና ኢና ንመጽእ። ብዙሕ ነገር ክንረክብ ኢልና ኢና ንመጽእ። ሕጂ ኣብቲ ቤተ ክርስቲያን ምስ መጻኻ ግን እቲ ካልቸር ተጽንዖ። ከመይ ጌርካ ከም ዝጽለ ማለት ጥቕስታት እንዳገበርካ ኣጥዕም ኣቢልካ ንውሕ ተቢልካዮ፣ ድምጽኻ ርጉድ ተቢልካዮ፣ ኣቕጥን ተቢልካዮ ክትጽሊ ከለኻ ነቕነቕ ተኢልካ ገለ መለታት ኣሎ። እቲ ጴንጠ ዘምጻናዮ መዓት ካልቸራት። መንፈሳዊ ዘይኮነስ መንፈሳዊ እንታይ ዝገብር ዘምስል። ትፈልጦ እቲ ካልቸር። ምስ ሰብ ክትዘራረብ ከለኻ፣ "ሄይ፣ ከመይ ኣለኻ? ደሓን ዶ ኣለኻ? ጎይታ ባርካ ጸጋ።" ሕጂ ኣሎ ብዙሕ ካባታት። ብዙሕ፣ ብዙሕ መዓት ገልጠምጠማት ኣለና ኣሕዋተይ። ሕጂ እቲ ካልቸር ብምሉእ መሰ ጽናዕካዮ ማስተር ትገብሮ እንዲኻ፣ ምውሳኽ ዘድልየካ ኮይኑ ኣይስምዓካን። ቁልዕነት ኣብ ውሽጥኻ ይጠፍእ። ዝሓለፈ ዓመት ትዝክርዎ ኢኹም፣ ናብ ቁልዕነት ንዕበ ዝብል ኣርእስቲ ምሂረኩም ነይረ። ትዝክርዋ ዲኹም? ናብ ምንታይ ንዕበ? ናብ ምንታይ ንዕበ? ናብ ቁልዕነት ንዕበ። ናብ ማቹርነት ዘይኮንኩሲ ግልብጥ እየ ሰብ እየ ሽዑ። ናብ ምንታይ ንዕበ? ናብ ቁልዕነት። ጎይታ ኸኣ ኢሉ፣ ተደይ ተመሊስኩም፣ ከምዚ ቆልዓ እዚ ኮይንኩም ተደይ ዓቢኹም፣ ንመንግስቲ ኣምላኽ እንታይ ትገብርዋ? ስለዚ ናብ ቁልዕነት፣ ናብቲ ግርህነት ትምለሰሉ እዋን ኣሎ። ሕጂ ቨሪ ዳንጀር እዩ። መጽሓፍ ቅዱስ ቁሩብ ምስ ፈለጥካዮ፣ ኣብ ቅድሚ ኣምላኽ ኣነ ክነግረኩም፣ ኣብ ህይወተይ ክሰብኽ ኢለ ተሸጊረ ይፈልጥን እየ። ምኽንያቱ ህያብ ስለ ዝኾነ። ኣለኹም ዶ ምሳይ? ሕጂ ከምኡ ትኸውን፣ መዝሙር ከምኡ ኮነልካ፣ ካልእ ካልእ ከምኡ ኮነልካ። ሽዑ እቲ ኣብ ኣምላኽ ምውካል እንታይ ትገብሮ ማለት እዩ? ትገድፎ። ካብ ኣምላኽ ምውካል ትገድፎ። ኣብቲ ዘጽናዕካዮ፣ ኣብቲ ዝፈለጥካዮ፣ ኣብቲ ካልቸር ትፈልጦ፣ ኣብኡ ትውከል። ኣምላኽ ከኣ ነቲ ልቢ እዩ ዝደሊ። ንኣምላኽ ተወኪልካዮ ዲኻ ኣይተወከልካዮ ንዑ እዩ ዝደሊ። ክብሪ ንጎይታ ይኹን። በይንኻ ትውጻእ እስኪ በልዎ። ኣይሰልጠካን ይበልዎ። That's why እዩ ኣብ ልቦናኻ እንታይ ትግበር ኢሉ? ኣይትጸጋዕ። ባዕለይ ይፈልጥ ኣይትበል። On daily basis ኣብ ኣምላኽ እንታይ ግበር ኢኻ? ተወከል ኢኻ። ወላ ትፈልጦ ኹን። ኣለኹም ዶ ምሳይ? ንፈልጦ ነገር ጌርና ዘጣዕሰና ግዜ ብዙሕ ድዩ ኣይኮነን? ያ፣ ብዙሕ ግዜ እምበረ። ትፈልጦ ነገር። ሕጂ ክንዓቢ ተኾይኑሲ ንኣምላኽ ብምሉእ ልብና ኣብ ምውካል ክንዓቢ። ደሞር ናብኡ ክንዲ ዝቐረብና ስኒ ደሞር እግዚኣብሔር ሓደሽ እንዳኾነና። እቲ መገዲ ዘይንፈልጦ ኣብኡ እንዳተወከልና። እንታይ ክገብር? ናበይ ክኸይድ? እንታይ ክስጉም? እንታይ ክዛረብ? ክቐንዓካ። ኣሜን ደኒ። እስኪ ኣብ ኣምላኽ ተወከል በልዎ። ከምዚ ኢሉ ቃል እግዚኣብሔር፣ ብምሉእ ልብኻ ብእግዚኣብሔር እንታይ ግበር ኢኻ? ተኣመን ኢኻ። ኣብ ልቦናኻ ኣይትጸጋዕ። ኣብ ኩሉ መገድኻ ንዕኡ ሕሰብ። ንሱ ኸኣ ኣኻይዳኻ እንታይ ክገብረልካ እዩ? ከቕንዓልካ እዩ። ባዕለይ ይፈልጥ ኣይትበል። ንእግዚኣብሔር ፍራህ፣ ካብ ክፉእ ረሓቕ። እዚ ንሕምብርትኻ ፈውሲ፣ ንዕጽምትኻ ድማ ኣንጉዕ ክኾነልካ እዩ። ክብሪ ንጎይታ ይኹን። ክብሪ ንጎይታ ይኹን። ዴይሊ ቤዝ ማለት እዩ። በቃ ደሞር ንኣምላኽ ክንዲ ዝተወከልናዮ ንሕና እንዳጠፋእና ንሱ እንዳወፀ ክኸይድ። ክብሪ ንጎይታ ይኹን። ቅድሚ ሕጂ እዚኣ ሻድሸይቲ በቲ ሓይሊ ተመላእ ትብል ቅድሚ ሕጂ ኣገልጊለኩም ኣለኹ። ዝሓለፈ እውን ኩሉ ግዜ ቻርጅ ግበር ኢኻ። ኩሉ ግዜ እንታይ ግበር ኢኻ? መሊስካ ሪቻርጅ ግበር፣ ሓይሊ ተመላእ። ኣሜን ንባል። ኩሉ ግዜ እንታይ ግበር ኢኻ? ሓይሊ ተመላእ። ኩሉ ግዜ፣ ኩሉ ግዜ። ቴሌፎንና ምሉእ መዓልቲ ምስ ተጠቀምናሉ ምሸት ረሲዕናያ ንድቅስ ዲና? ኖ፣ ምስቲ ሓይሊ ኢና ንራኸባ። ቻርጅ ገይራ ትሓድር። ንጽባሒቱ ከዓ እንታይ ትገብረና? ተገልግለና። ኩሉ ግዜ ቻርጅ ንግበር ናይ መንፈስ ቅዱስ ሓይሊ። ኣሜን ዶኒ። ናይ መወዳእታ ሻብዐይቲ ከዓኒ ሓውኻ የድልየካ እዩ፣ ሓፍትኻ የድልየካ እዩ። ክትዓቢ እንታይ የድልየካ እዩ? ሓውኻ፣ ሰብ የድልየካ እዩ። Very important። ሰብሲ very important እዩ። ብሓደ ምዕባይ ዝመስልዎ ነገር የለን። ብምድግጋፍ ምዕባይ ዝመስልዎ የለን። ኣብ ህይወት ሓውና፣ ኣብ ህይወት ሓፍትና ኣቲኻ ተደጋጊፍካ ከም ምዕባይ ዝመስልዎ ነገር የለን። ስለዚ ምሳኹም ዘሎ ሰብ ተድልየኒ ኢኻ በልዎ እስኪ። ንኽዓቢ ንስኻ ወሳኒ ተራ ኣለካ ኣብ ህይወተይ እስከ በልዎ። ዋላ ሽግርካ በልዎ፣ ዋላ እቲ ሕማቕ ጠባይካ ንኽዓቢ የበርክት እዩ፣ ኣበርክቶ። ኣሜን ዶ? ኣለኹም ዶ ምሳይ? ሓደ ሓደ ግዜ ከሸግረካ ከሎ ሓዊ ዓቕልኻ ክዓቢ እዩ ዝገብሮ። ኣለኹም ዶ ምሳይ? ይዓቢ፣ ትዓቢ ምስ ሓዊ። ስለዚ እዘን ሸውዓተ ነገራት ሒዝና ኣለና። ንዐን ትዝርባ ኣቢለ ክውድእ እየ። መዓልታዊ ናይ ጸሎት ካልቸር ንዐቢ። ብጉባኤ ኣይኮንኩን ዝብል ዘለኹ፣ ኢንዲቪዥዋል ዝኾነ ብግልና ሰብኣይን ሰበይትን እንተኾይንና ናይ ሰብኣይን ሰበይትን ክንገብር ቨሪ ኢምፖርታንት እዩ። ኣለኹም ዶ ምሳይ? ንመጀመርታ ፀሓይ ምስ ከደት ካብዚ እንታይ ደኣ ክንገብር ኢና ኢለ ቁርብ ክሳይ ኮይነ ነይረ። ብሓንስ ኮንካ ከም ትጽልዮ ኣይከውንን፣ ግን ልክዕ ኣብታ ንጽልየላ ግዜ ብቴሌፎን ብሓንሳብ ንጽሊ። ብዙሕ ነገራት እዩ ዘቕልለልካ። ኣለኹም ዶ ምሳይ? ብዙሕ ነገራት የቕልለልካ እዩ። ብጀክኡ ከዓኒ፣ ብጀካ ምስ ሰብኣይካ ምስ ሰበይትኻ ከዓ ብግልኻ ኣምላኽ ከዓ ስለ ትፈልጦ፣ ብግልኻ ከዓ ስለ ዝሓተካ ናይ በይንኻ ምስ ኣምላኽ ግዜ ይሃለውካ። ኣሜን ዶኒ? ናይ ቃል ኣምላኽ መነጽርና ንዐርዮ፣ ንቃል ኣምላኽ ዘለና ኣናብባ ንዐርዮ፣ ንቃል ኣምላኽ ምእዛዝ ዘለና፣ ንቃል ኣምላኽ ተወፋይነት ዘለና፣ ምስክር ኮንካ ንኻልኦት ሰባት፣ ስፔሻሊ እዚኣ ሕዝዋ ኢኹም፣ ጥዒመዮ። ኣሜን ዶኒ? የሱስ እንታይ ገይረዮ? ሕጂ ሕሰብዎ እሞ፣ ሓደ ሰብ ብኣዲክሽን ይሳቐ እንድሕር ሃልዩ፣ ንስኻ ካብ ኣዲክሽን ነፃ እንድሕር ገይርካ ጎይታ፣ I was like you፣ ኣነ ኣዲክት ነይረ እየ። ጎይታ ካብ ኣዲክሽን ነፃ ከም ዝገብር እንታይ ገይረ እየ? ጥዒመ እየ ክትብሎ ከለኻ ዓብ ነገር እዩ። ስለዚ ዝጠዓምካዮ፣ ሽም እግዚኣብሔር ዝተመስገነ ይኹን። ዴይሊ ቤዝ ኣብ ኣምላኽ ምውካል፣ መዓልታዊ በቲ ሓይሊ መንፈስ ቅዱስ እንታይ ግበር ኢኻ? ተመላእ ኢኻ። ኣብ መወዳእታ ከዓ ሓውኻን ሓፍትኻን የድልየካ እዩ። ሓውኻ ደጋፊኻ እዩ። ንኽትዓቢ እንታይ ገብር እዩ? ኣብ ኣበርክቶ ኣለዎ። እግዚኣብሔር ይመስገን። ኣምላኽ ጥዒምናዮ ተኾይንና ንምድሓን ክንዓቢ እግዚኣብሔር ይደግፈና። ተሲእና ንጎይታ ከነመስግኖ ኢና። እስኪ ጥቓኹም ዘሎ ሰብ እግዚኣብሔር ኣምላኽ ዝተመስገነ ይኹን። ሪሊ ከም ዘድልየኩም ረኣይዎ። ተድልየኒ ኢኻ በልዎ እስኪ በጃኻትኩም። ሰብ ክቡር እዩ ኣሕዋተይ፣ ሰብ ኣበይ ትረኽቦ? ሰብ ኣይርከብን እዩ። ብፍላይ ሰባት እግዚኣብሔር ኣብ ህይወትና ዘምጾም ሰባት ኣለዉ። ዝተወሰነ ሞመንት ዘምጾም ሰባት ኣለዉ። ሰባት ኣይትኽሰሩ ኣሕዋተይ። ሃሌሉያ። ተመስገን። ጥዒመዮ፣ ጥዒመዮ፣ ኣዝዩ ጥዑም ኮይኑ ረኺበዮ። ጥዒመዮ፣ ጥዒመዮ፣ ኣዝዩ ጥዑም ኮይኑ ረኺበዮ። ጥዒመዮ የሱሰይ፣ ጥዒመዮ፣ ኣዝዩ ጥዑም ኮይኑ ረኺበዮ። ጥዒመዮ፣ ጥዒመዮ፣ ኣዝዩ ጥዑም ኮይኑ ረኺበዮ። ጥዒመዮ፣ ጥዒመዮ፣ ኣዝዩ ጥዑም ኮይኑ ረኺበዮ። ጥዒመዮ፣ ጥዒመዮ፣ ኣዝዩ ጥዑም ኮይኑ ረኺበዮ። ሃሌሉያ፣ ሃሌሉያ። ኣታ ጥዑም ጎይታ፣ ኣታ ካብ ጥዑም ትጥዕም ጎይታ፣ ኣታ ካብ ኩሉ ዝበለጽካ ጎይታ፣ ሎሚ ኸዓ ሰናይካ መሊስና ክንጥዕሞ ጎይታ፣ ሎሚ ኸዓ ብሰናይካ ክንጸግብ ጎይታ፣ ሎሚ ኸዓ ብሓይልኻ ክንጥዕም፣ ሓይልኻ መሊስና እግዚኣብሔር ከነስተማቕሮ ጎይታ፣ ሎሚ ኸዓ ጣዕሚ ናይታ ትመጽእ መንግስቲ ኣብ ህይወትና ከነስተማቕር፣ ነገር እዛ ዓለም እዚኣ ዘንዕቕ ናትካ ጣዕሚ፣ ነገር ናይዛ ዓለም እዚኣ ዘንዕቕ እግዚኣብሔር ኣምላኸይ ናይ ህልውናኻ ጣዕሚ ይብዛሕ ኢልና ንጽሊ ኣለና። ነፍሲ ወከፍ እግዚኣብሔር ኣምላኸይ በቲ ዝጠዓሞ፣ በቲ ካባኻ ዝተመኮሮ ንምድሓን ምዕባይ ክኸውን ይጽሊ ኣለኹ። ብኢየሱስ ክርስቶስ ህያው ስም እዚ ቃል እዚ ኣብቶም ሰምዕዎ ዘበሉ እግዚኣብሔር ኣምላኸይ ናትካ ጣዕሚ ይወስኽ፣ ናትካ ሓይሊ ይወስኽ፣ ናትካ ጸጋ ይወስኽ። እዚ ትገብር ህያው ኣምላኽ ኢኻ እሞ ብስም ኢየሱስ ነመስግነካ ኣለና። ብፍልጠት ጎይታና ኢየሱስ ክርስቶስ ኣብ ውሽጢ መንፈስኩም ጸጋን ሰላምን ይወስኸልኩም። ኣብ ነፍስኹም ፍልጠትን ምሕዳስን ምልዋጥን ይወስኸልኩም። ኣብ ሰብነትኩም ሓይልን ጥዕናን ጉልበትን ዕድመን ይወስኸልኩም። ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን ይወስኸልኩም። ኣብ መደባትኩም፣ ኣብ ምእታውኩም፣ ኣብ ምውጻእኩም፣ ኣብ ስራሕኩም ኣሳልጦን ዓወትን ይወስኸልኩም። እግዚኣብሔር መግለጺ ክብሩ ይግበርኩም። ብኢየሱስ ክርስቶስ ህያው ስም ተባረኹ። እግዚኣብሔር ይባርኩም።